ለእግዚአብሔር እስመየ እስመ ለዓለም ምሕረቱ ሃሌሉያ ዛቴ ዕለት ተገብረ እግዚአብሔር ንትፈሳህ ወንታሰይባቲ ስብሐት ለአብ ወወልድ ወመንፈስ ቅዱስ ለዓለም ወላ ሃሌሉያ ዛቴ ዕለት ተገብረ እግዚአብሔር ንትፈሳህ ወነታሰይባቲ ወካዕበ ናይ ሰኒ ሊጦን ከም በሓድሽ ኩልን ዝሕግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣለና ንውሓት ለይ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቢ ከዓ ብሓይሊ መላእክቲ ክሓፅርን ልምኖ ኣለና ነዚ ኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ ዘለኩሉ ግብረ በረከት ስልጣን በቱ እግዚአብሔር
ይቀድም ግዝትኻ ትምጻእ ፈቃድካ ኣብ ሰማይ ከም ድማ ምድሪ ይኹን ንዕለት እንጀራና ሎምና ንሕና ንዝበደሉና በደሎም ከም ዝሃደግናሎም በደልና በሳና ህደገልና ተኩናንበር ናብ ፈተና ይተእትወና መንግስትን ሓይልን ክብርን ዘላለም ናትካ አሜን። ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕርያኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዋንስ ብርኽቲ ኢኺ ፍረ ከርስኹም ብሩኽ እዩ ምልተ ጸጋ እግዚአብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ሰሪየልና ነፍስና ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ንኹሉ እትሕዝ ጎይታ ንውሓት ለይስሓላ ስለ ዝሓለኻና ነመስግነካ ኣለና ምሉእ መዓልቲ ድማ ብኩሉ ሰላም ምድሓንን ከም እንውዕል ግበረና። ንኹሉ እትሕዝ ጎይታ ሩሩሕ መርሓ መላካ ስደደልና ከም ዕት ፍቅራ ቅረበለና ከም ዝመረትካ ድማ ኣበሳና ደምስስ ካባና ንሓደ ካብ ፀጋኻ ውፅን ፍሉይ ናይቲ ወር ምእንቲ ኣብ ሌላን ሰማይ ዓብይ ስምካ ኢልካ ቅረበለና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክባበና ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም አሜን አሜን። ንትፈሳህ ንትፈሳህ በእግዚአብሔር ንትፈሳህ በእግዚአብሔር ከመ ይበውኡ ውስተ ዕረፍት ንስግድ ወንግነይ ሎቱ ወንብች ቅድመ እግዚአብሔር ዘውቱ ፈጠረነ ለአብ ወወልድ ወመንፈስ ቅዱስ ለዓለም ወለዓለመ ንስግድ ወንግነይ ሎቱ
أخيخان أخمسكم كاي ما بسمايتنا مدرن زلو كلهم نابخاين كعرور لو عالم زحاز كاي جابير أملاخنا نسغاخا زي عالم أبهر أملاكنا كدر مستوى تمسا فقد كاهم تاب شماي تمام مدريخون نعلة انجرانا لبها بدلنا بسانا هدقلنا لنا خير كهون أملك ኢየሱስ ክርስቶስ ምእንታና ምሕረት ለምንና አሜን። ኦ አምላኽና አምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድሮ ቤተ መቕደስካ ኸባኻ ስሬትን ህይወትን ኩሉ ምንጻም እዮም ዝመፁ ሰቡትና ንስምባረትካ ጸሎቶም ተቐበል ኣበሳኦም ይቕረበለል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይተጠምት ንስሖም ተቐበል ጸሎቶም ከም ጥዑም መዓዛብ ቅድሚኻ ይብጻሕ እወ ጐይትና ኣምላኽና እንትርኢ እምበር ኣይትረአን ኢኻ መሓሪ ጠምተና ተመለሰናኻ ኣብ ዘለዓለምን ኣብ ዝመጽእን ክንሰግደልካ ንስምካ ብሕብረት ከነመስግንን ክንውድስን በአሃዱ ወልድ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሂ ይእዜኒ ወዘልፈኒ ወለዓለመ ዓለም አሜን። አኖ ውእቱ ገብርኄር ወሚመን ዘይረክቦ እግዚኦ በምግባረ ሰናይ ወይሰይሞ ዲበ ኩሉ ንዋዩ ካይበ ይቤሎ እግዚአብሔር ገብርኄር ወሚመን ዘበውእድ ሚመን ኮንከ ዲበ ብዙኅ ሰይመከ ባእ ውስተ ፍስሓሁ ለእግዚእከ መኑ ውእቱ ገብርኄር ወሚመን ረክቦ እግዚኦ በምግባር ሰናይ ወይሰይሞ ዲበ ኩሉ ንዋዩ ካይበ ይቤሎ እግዚአብሔር
ዘበውድ ምእመነ ኮንከ ዲበ ብዙኅ ሰይመከ ውስተ ፍስሓሁ ሃሌሉያ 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 መኑ ውእቱ ገብርኄር ወምእመን ዘይረክቦ እግዚኦ በምግባረ ሰናይ ወይሰይሞ ዲበ ኩሉ ንዋዮ ካበ ይቤሎ እግዚአብሔር ገብርኄር ወምእመን ዘበውድ ምእመነ ኮንከ ዲበ ብዙኅ ሰይመከ ውስተ ፍስሓሁ ለእግዚእከ ሃሌሉያ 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 መኑ ውእቱ ገብርኄር ወምእመን ዘይረክቦ እግዚኦ በምግባረ ሰናይ ወይሰይሞ ዲበ ኩሉ ንዋዮ ካይበ ይቤሎ እግዚአብሔር ገብርኄር ወምእመን
በብዙ ሰይመከ ውስተ ፍስሓሁ ዘይረክቦ እግዚኦ በምግባረ ስና ወይሰይሞ ዲበ ኩሉ ዋዮ ካይበ ይቤሎ እግዚአብሔር ገብርኄር ወምእመንህ ዘበውእድ ምእመንኮ ሆንከ ዲበ ብዙ ሰይመከ ውስተ ፍስሓሁ ለእግዚእ ተሳሃልከ እግዚኦ ምድረከ ገብርኄር ወገብር ምእመን ዘበውእድ ምእመነ ኮን
ببዙህ እሰይመከ ባእ ውስተ ፍስሓሁ ለእግዚእ በሰላም ተቤዞከ ህዝበከ ለዕረፍት ሰንበተ ሰራይከ ወመኑ መሐሪ ዘከማከ ሰንበትየ ይቤላ እግዚእነ እምኩሉ አክብራ ተስካረ ስሙ ዘከለላ ወይቤሎሙ ባኡ ቤትየ ወህድር አክብርተ እግዚአብሔር እግዚአብሔር አምላክና ከምቶም እሙናት ባርያ በዓል 5 በዓል 2 لإكايوم زربحو لإكايوم ما تلقوهم زفتصمون احنا دما إجابير عملخنا تلقونا خنفتصم كمتم بعل كلتن بعل 5 كنربح سخ حجزنا هبت بعل حدا أبع ورقن ممكن ورقن نتحننا بس إجابير عملخنا كما عقمنا هيب كنا أخمون تعقمنا ذهب كنا دما فريت كبرنا نفسات أكبرتك أيماتك قبر كريستوس ولا تشروس قبر مريم ولت تنساء ولت نبيات ولت سلاسي ولت مدهن ولت هايمانوت ولت هيوت أسكال مريم قدس حنا ولت مريم نفس كلهم سماتات إرتراني نفس عرفتها بلنا حزينا مزلو كلهم دما أتصانا نعلنا كم تنهور يازم هاركايوم أبسمايات نبرابونا عندولنا نسوا أكالنا تمكاي قدس መንግሥትህ ትምጻእ ወአድካ አምሳለ ሰማይ ወድማ ምድሪ ይኹን ንዕለት እንጀራና ሎሚ ሃበና በደሎን ከም ዝሓደግናሎም በደልና አበሳና ሕደገልና መንግሥትን ኃይልን ክብርን ንዘላለሙ ሕሊናኺ ድንግል ስጋኹ ድንግል خير بنس برخي وملئت ጸጋ እግዚአብሔር ምሳፈዩ ኃጢአትና ስር የልና ነፍት ወደኸ እንታና ምሕረት ለምንልና አሜን አብ ወልድ ወመንፈስ ቅዱስ አሐዱ አምላክ ስሙ ነገረኩም ያዌ በቃውን ደብተ ክርስቲያን እግዚአብሔር ባርኩም በአርባዕን ታልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘይኩሉ ሰማያዊነ ምድራዊያን ፈጽመ ውዳሴሃ ጸሎታ በረከታ ምሕረተ ፍቅር ወልዳ ይሐሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ቅድመ ተአምሪት ነብብ ወይስሙ ህዝመ ዘልቦና ሙባይዛኒኩም አንብሩ በልብኩም እበያ ወክብራ ወዳሴሃ ለእግዝእትነ ማርያም በዕብራይስጥ ማርያም ይህል መርህ ለመንግሥተ ሰማያት እግዝእትነ ማርያም ነውርና ዕልም በላ አምላክ በእንትግድ ማርያም ተገብረ ኩሉ ዓለም በእንትግድ ማርያም ተፈጥረ አዳም ወሔዋን ሕይወቴ በላ አዳም ለብእሲቱ አእምሮ ከመ ትወፅእ እግዝእትነ ማሕቁሁ መምከር ሰብእሲቱ ምክርታ ዘይጸውሮ በእግዝእትነ ማርያም ሰበተት በኩሉ አይ እዝነ ዘይሰሚዐቶ አይ ልብ ዘይክራክ መለቶ አይና ዘይክላለቶ አብጽሖቶ ወባሕቲ ንስተ ነግረቁ መጠነ ተክለ ነግነ ማርያም ተነግረት ማዳም እስከ አብርሃም ወአብርሃም እስከ ሙሴ ወሙሴስ ከዳዊት ወልደ እሴይ በብዙ አምሳለ አሠራቱ ወለደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማሱማ አቡሃ እያጨም
واسم ولادتها أن لمن توبوت رنقل اللام لسب لمناكتي يتكلم قال لنا اسمع عباس وتورور مدرب بمعرزك أدامي منو كمكت مريم زكون مرافع ومنو كمكت مريم زكون مهدر ولد ومنو كمكت مريم زكون بيت لمنفس قدوس يتكهلون نبل مداتيات البوز صرصات والبوز قبر اتياته تن ولا اجتنا مريم باهتي تاكن مريم تنص ملا اجتنا مريم تابم كلنا انس ان حالك مريم لا املاك وكل ملك عليك مريم ملك املاك اجتنا مريم قصبت الاملاك بنصنها اجتنا مريم كنت الاملاك ما يدير فساق مريم ولدت الاملاك ودنقلنها اجتنا مريم نقرت بنبيات اجتنا مريم سبكت وعبرات اجتنا مريم ودس بلسانه كل فترات አኩርዋ ወልደ ቤተክርስቲያን ስመ ይዝቤዳኩም ለሃጣነ ሆይ ተጸጋይት ለዘይት ላካሰና መልእክተ ተአመንዋ በኩል በኩመን ዘይትናፈቁ ስመ ይድመላይቱኩም ወቅድመ ስዕላ ስግዱ ወይ በሉ ኩለ መላእክተ ሰማይ ሰግድለች ወድሰች ኦግዝት የማርያም በከመደሰች ዮሐንስ አፈወርቅ በደሳም ዘይብል ተፈሲ ኦግዝት የማርያም ቅድስት ድንግል ዘተሰጎ እምነች እግዚአብሔር ቃል ወጻ እምነች ተፈሲ ኦግዝት የማርያም ዘወጻ እምነች نلاوي هرز بأمان زهاسوسل بقرو صورة قوص ردي بمات كفتو تفسي أقزتي مريم نقل تبيتش تبت كما أسر هيوان نعم من تقر فاق جعرو صدين تفسي أقزتي مريم قدس نقل ميدرك قدس تبت عيش زيابير زيتيان بدا منابرو وبعو شتيش تفسي أقزتي مريم زا سلام نيشي زيابير قاد زياربا قدساني تفسي أقزتي مريم نقل زا سمر بيشي زيابير تولد منيشي قاد زن سقل لتم مسلاب ومنفس قدوس تفسي أوقتي مريم أمو أنت لزهواريا أنا تفسي أوقتي مريم زول شلا أمانيل ذاك أبا ما يتك ملاك الملم سنام درل لتو سلام لك أوقتي مريم تولك أملاكه إنزا يتنسى تمترات ما يتعنيك سلام لك أوقتي مريم تولك نقصه إنزا يتراه وإنزا يتولد أنكس ما يتك ملاك وتسمع إما وأمته بلدة من عين قدوس سلام لك أوقتي مريم سمرة كوش مقصك جابير مثلك تصلي وسألنا مرتا قرول لك يسوس كرسوس كما يسرى إلنا تاوينه أمرها لأجزتنا قدس نقل بكلية مريم ولايت أملاك صلوتا وبركتا ومرت فقر والدا يحلو مثل كلنا زبا كريستيان سماعيان وأنبابيان لعلم أعلم أمين سمويتشا كلكم دقيقة بيت كريستيان زين حال أجزتنا مريم سبب رأيت مريم زكا ما قبرت بهايل وتأمر بألة ولدت لجينا ومدعنا يذكر ساس بيت لهم زي هدا اسمك ما هو صحب نبي وأنتني بيتلهم مدر يهودا اتتهاتي امنك سيودا اسم منيش وصنقوس عبي زير يوم لحزب إسرائيل وكايبه يبه لقاس وانجلاوي زي جنة يوكا زكا مولدت أجزتنا الدسن قلبك ليه مريم ولايت أملاك بقوت مؤل وسعت ذات ما بك أسار نقوس كما يتصحف كله ويسيفني عارق امقل إلام هاجر نازيت من قال يهودا لهاجر داويت انت سما بيتلهم وهو يصحاب مثل مريم انزل نسي اتي وامز انك انزها لو هي بس هالت ولدتها وولدت ولد زبكرا وان بين زنت نجار ام ولدته اجزتنا الدسن قلبك ليه مريم ولا يتاملاك المدهني علام انز يعره ما يتمدنلنها ايبا وئتو وايبا وصيتو وسو سرق صحي صدق ام انقص دنگلنها انزهتهم قربت مولدت كما تكسسال اجزتنا مريم زي مسلا كما سرعت أنسى علام اللي ولدا بزبرك كابيه وسبلا كفت مولديت ما تسأل دنقل ويا ورسنا أسرت أصعب أدويها وكنا أمواتها كما أنت كرتاز زبع وسات ودنقصت مولديت بفرحات وبرعاد وكانت كما بدن أمدنقاسية أنت كنا لعليها وسوى قبعة لبا أمدنقاسية أرأيتها لأجزتنا مريم إيت مولديت أنت ويا أصعب أدويها وقصصت أجزتنا مريم لمولديت كما منتني إنك فرشي لشفتو لزئيت لكف ولا زئيت قصص وإيا إمرشينو لزيت سنس كما كنا ببسرات ملآك أبي زئن ولا زرع بيسي وسور لدتو من لنهم لفطران ويزيانين إيشاك ربها به وسبهي وسجد لتو لزولد كوة بدنقلنا وقصصية بألون أصعب إيشي وإيات ورسنات كما تأمري هايلو وترأي تأمراتهم كراتا زي تكبر يوم بذاتي إلات وبجزيهات إيات وحيوة إيت مولديت أصعب أدويها إلا وإيا سوى ستو بسقا لهس آنا دنقل ورؤيوات أودكك ونقل وأكبروا لذاتي تأمر اسم بقسيسة سقا مريتا وإيا أصعب إيها لمولديت وكائبة عدي بقسيسة سات ملكوت عوي إيات وتفوست أصعب إيها وأنفر أصعب صبيها يئتي مولديت بأنت زتيت امدويها
ويوم عقوبات يتاسل ميزة تفسا وتتحسي بذات إلات الله كله علام يتفسو بأنت زتولده مريم قدس نجل زوجتم أملاك بروك بهاجر داويت وبذات إلات زي يتفسا ويتحسي وتشك على أوله رسر قوم زادن قصت نفسه وسمع زينا لدتو لما هذه أنم اسك عزز يقتلو كله حصانات زبيت الإهم وزس تفسا وتحسي يكون زوجهم لأسيا ولا سلمي ولا سبع سجل إلا أمسو ورق وكربية وسينا لكبر لدتو لأملاك أبيه اسم ذاتي إتي قدام يتأمر زجورت إجزئتنا مريم لا إلى أصابها لمولدت أم ساعته لدتو لنقص السبحات صلتا بركتا ومرت بقر والدا يحل مثل كل ناس بكريستيان سماعيان وأنبابيان لا علم علم آمين بركات على ذاتي قدس عليا ولادي هللويا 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 هلو ليلة كلنا هللويا بسائل مرتج مرام عدنا بتامرج وهاي لو رزقنا مريم ومعالج تسونا بلي معالسان ومريم تسفى لكم بسان رجي صلوت وتهجنسو قرآن ولادي تاملاك مريم بين زاقرب كل شيء تتقالب باقي بركة وجمع زاقرب ولا زرقه من دافيه فلقو ملايك زاريا فلقو صادقان زقدا فلقو ردتو لزنا لتعمرك يوم وبتعمرك تفسا كل عالم أخذت ردي أخم تمسكوا زخم كيف نحن دم سأقعون الناس أمنا بارخلنا قدسلنا مدحنا صوم حرات كبرلنا أودته سعينا خبرهنا تنسى خادمة بسلامة بصحنا تاتا أقبرتك أيماتك قبر كريستوس ولد كيروس قبر مريم ولدت تنسى ولدت نبيات ولدت سلاسي ولدت مدهن ولدت هيمانوت ولدت هيوت أسكال مريم قدسهنا ولدت مريم نفس كلهم سماعتات إرترانا نفس عرفتها بلنا حزنان كلهم دما أتصعنانا علنا كم تنهوري الزمهار كايم أب سمايات تنبر ربنا ندولنا نسوى أكالنا قدس كانت أب سمايكم دما ومدما سمايكم كمان نجي عبس لنا إجابة هاي لو سؤال العالم والعالم عالم سلام القدس جبريل ملاك مريم انجل وليناش ودنجل بس قاعد في بيابير سلام فسي قوم لتتقى بيابير مشاعري وتلي مهرت من ديانا هايلك ونادنن ميكائيل ردان بصلوتك تميزن أرجو يوم ويمسكن من جنته زهدو العدامون مريحو لقدس ميكائيل لك ملائك دمو تسؤول ولد أساد تيسيل مهرته لكل كنا من مرول طباوات الناس لأن ملات اتشتو لكلنا ولدت مكات فكل جديد وكل ساعات وكل ليليت وكل مالت وكل أزمان وكل أمتات لأن ولا سرعات وهاتشات بيزي واسكد هاريت إليت العالم عالم أمين تبهلا كما الله هارو بيسي أيهوداوي بهاجر رومي وبيسي
وبئسه بقال تك بنوايا زنتو ألم حلافي ورق وبرر وبزوه انسسا بوتو وبأهاتي إلات دا يحور وستمسقادو بكم هق أبويه وانذها اللوبة في نوت راكبة سلاهادو بئسي كريستياناوي ووتني كريستياناوي بقال تك بنوايا قديمو وكنا داعي وهذا أسيسا إلات وذا يلبس وتتنس فالفادة وتبئسي ومدرز وفرع واستقرايت كما يتقبر بأفراد إذا ما أرى إكل ذي هاسس كما يركب سسيتا ما بوا ذي وهو وركوا ذكو أيهوداوي بفنوت لوت كريستياناوي ويبيلو ناتك أنا وأنا أهبك أسرتني نار ورك كما تنقد وتربه واتو وبهتو نهر ها بيت كريستيانو ذا قدوس ميكائيل كملاي وما ليت كما يتعمص ويتعطف نوايه وهارو كل يوم ها بيت كريستيان لقدوس ميكائيل كملاي وأمهالو أيهوداوي لوتو كريستياناوي فكما فقد وأمز وهابو دمسيس وهابو ورقة ووتو أيهوداوي ونسيو ووتو كريستياناوي هورو هكا بهيرة تنسى بهيرة وتهدأ ووتو أيهوداوي ونبر عند ينبر ونبر عند ينقد فهي بزوها موائلة وأمدهرة ميتة ووتو كريستياناوي وقبع حقر رومي سما أيهوداوي كما تميت كريستياناوي وهاسسورة كبوي بيلو لمنتي وهابكني ورقية زوها كوكا كما تعرفه وتنقر بوتو ويبيلو ووتو كريستياناوي اللي تسا منتني وهابكني قمرا ويبيلو ووتو أيهوداوي وهابكوكا نو أنسى أسرتني نار ورق كما تنقر بوتو وتعرفه اللي وترفو يكون لك كما تهيو أنت وتسيسي وكهدا وتكريستياناوي ويبيلو يعمركو وإريكو نوعيك هاتني وإمزي كعبي بيلو أيهوداوي قديمو أيمركو كما أماتي وكهدي أنت يوكا وأما وهابكو أميرية أمهالكو بتابوت ميكائيل لكملاي ويزيني نا أمهال دقما كما وهابكو وأنا هادقك تهور هذا فكرك وبهتو تأمنوا لقدوس ميكائيل كملايت كما يري هايلو لا إليك اسمه يأمر كبؤاتيك كما أنت هساوي اسمه ملآك منفساوي ملآك برهاناوي وزنت به له هورو وبورة هذا بيت كريستيان هذا بيت كريستيانو لقدوس ميكائيل كملايت ووت أيهوداوي قام بأنت بأنصاره ويبوا ووت السكريستياناوي فتصاعي مرو وهتو ألبنا وأها بيت كريستيانو لقدوس ميكائيل كملايت ومهالة بحسد بتاوت قدوس ميكائيل وأمها يتعمير سوى وطع بيت كريستيان وبطها بديديه يبسا دويو أجريه وكنا كما ابن وسئنا أنساسه وعويه بأبي قالوا يبيه أول يقوم لملائكة ملاك سائل ومرد سري أبساي وهدياتيه معنا قبركو أبي أبسا وتعدوكو وبوكو سمقدسك ومهالكو بسمك وبسمك ذي أبيهر أملاكك سئلك وأسوقعك ذيك متمارني وتسهلني وتسري كله أبساي وهاتياتي اسمعنا ووكو بدفرات السبيت مقدسك ومهالكو بهاسات يتفديني بكما أبساي ويتذكر بكما هاتياتي اسمما تنبيل أنت لازم أقول أمها وسألي مرات لكل فترات وأما سفا واسكني امزنتو دويه يتميت كما اقبر ذا كما ذي قبره ويمهل بهالست وسبدهنكو
وركبك طينا كما قدامي أنا اتقني لبيت كريستيانك وكلهم وعلى هوتي كألة موتي وإن كما ذي يبل وإن كما ذي يبل يبكي أنواع مريرة ويقد انقداه إن يتمهلل بتبو لب ويسبق هذا እግዚአብሔር وهذا ቅዱስ ሚካኤል ከመላእክት ወእምዝ መጽኦ ድቃስ ወኖማ በጊዜ መንፈቀ ሌሊት ከዊኖ አሰራዮ ቅዱስ ሚካኤል ሊቀ መላእክት ዳውቱ ድውይ ወይቤሎ ኦ ብእሲ ህርቱም ለምንት ይፈርሃኮ ለእግዚአብሔር ስቡህ ወቦከ በፍርሃት ወቦከ በድፍረት ومحلك سمو بحسد تبعكو እግዚአብሔር ደብረ ትዕግስት وباهر مهرت እምአህጐለከ ግብተ ወእምአጥፍአከ በቅጽበት ومድርኒ ዘጽረተከ ከመዳታን ወአቤሮን እምወሃጠተከ ወኩሉ ዘይምህል በስመ እግዚአብሔር በሐሰት እይነጽህ እምኃጢአት ይሰማዕከኑ ዘይቤ መጽሐፍ ይትዝክር ስሞ ለልዑል ሶበትምህል ወይቤሎ ውእቱ ድውይ አበስኩ ወጀገይኩ እግዚእየ በሰማይኒ ወበምድርኒ ወበቅድሜከኒ ወበህቱ መሃረኒ ወፈውሰኒ እምዝንቱ ደውዬ እስመ ምህረት ሕገ እግዚአብሔር ውእቱ ወአንተኒ መሃሪ መሃረኒ ከመ አምላክከ እስመ መሃሬ ሰብ ወሰአሌ ምህረት አንተ وصبيها تسهل لعليه وقسسه بأديه ويبيلو ناهو اتش هيوكوك ويتعبس داقم امز زي اتش يركبك وزنتبه له قدس ميكائيل لكملايت عرقه وسسمعات وصبيها نقها منوامو هاي ومدويه وكونا كلن تاهو تويه زي لمسنا وتفسها بيه فسها وهاي كوتو لقدامير ولقدس ميكائيل لكملايت وتس أيهوداوي صبري زنت تعمره من كره قبر قدوس ميكائيل لكملايت نسعى وأتى ورقة وأتى بأسي وهذا بسعته أمها لبيت كريستيان لقدوس ميكائيل لكملايت وآمنا بإجزينا ومرهانينا تمكتنا وتمتوا عربونا منفس قدوس ونسعى بركة ركبوا وركب مرهاني تنبسو وسقاه وكون مهايمنا سناي بآمين وبهايمانوت صنوع وامزن برو هبور أيهوداوي وكريستياناوي زيت لعاكو لبيت كريستيان لقدس ميكائيل لكملايت ويزينو تأمراته ومكراته أبيت وينقروا كله يرتول وكله سبت لله أستبقوته يهلوا مثل فقروا ولكلنا سمايان بطلالة تكنفيه كلنا هارور الجقاي إياوين وقر هاتيات إيامسنن وإيامطلون هايل ጸሎቱ ተውረን ሀጠ ጸላኢ እየንድፈነ ለኩልነ ወለለ ጥምቀት ለተስካረ ዚአሁ ለተጋባይነ ለዓለመ ዓለም አሜን። ተስተኪዳን ከጽኑ ዘይባልህ መከራ መክብቦ ማአንተ ለትቋነ ሰማይ ሃራ ቅዱስ ሚካኤል ድምፀ ስብሐት ከመንዚራ ተደነባክናቢከ ውስተ ዶማዊት ደብተራ አማለው ኤልያስ ወዝራ ሰአለነ ቅዱስ ሚካኤል ቅድመ መንበሩ ለሉ አካሊካ ተራዳአን ካትقبሎ አልከልተ ምናት ኮይነ ካትረኽቡ ሓጎስ በታኹ ናብ ሓጎስ ጎይታ ከም እተው ዝብል ታታ እግርቲ ታሲወለ ሃይማኖት አለ ማርያም ቅድስት ሐና ለተ ማርያም
كم سماعات إرترانا نفس رفتها بلنا بحزن زلو صانا نعلنا بسماعات تنبر أبونا سماعات تنبر أبونا سمكاي قدس منقصات تمسا وعدكا همتا بسماي ومدما مدريغون نعلت انقرانا لو مهابنا احنا نزبدلنا بدلوم كم زحدقنا لهم بدلنا أبسانا حدقلنا باب كل خفاد احنا نامبرنا فتنيت أتولنا منقستن حيلن كبرن نزل على ابنات قائم آمين وابزت يا مريم من قدوس جبريل ملاك سلام لك تحلنا خي دنقلخي بسقاخو دنقلخي عد እግዚአብሔር ጎይታ ሰራዊት ሰላም ለك አለው صغيخ بنستبرختي اخي رمح ጸንከውን ብሩኽ እዩ ኦም ልተጸጋ እግዚአብሔር ምሳኺ ወፍስሕት ደስ ይበልኪ ኃጢአትና ካትገልና አፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ኢየሱስ መስም ለዘ ይጼውኦ ኢየሱስ ክርስቶስ ውስተ መድኃኒት ለዘይበሎ ኢየሱስ ክርስቶስ ዋ መድኃኒት ለዘይጸሞ ከመ የባርኩነ ይፈኑ አርዳኡ ለሰባይነ ይዞልታው ነስዮ ዛጽልቲሁ ምስሌሁ መስቀሎመቱ ቅድሜሁ ቁርባነ አምልኮ ሥጋሁ አዘግተ ወይነ ጎበሁ ያባነ ቤተ መራሁ ውስተ ደብተራሁ ሀበይት ጋቡ ለምሳ ሰርገዋን አራሁ ሥጋ ከንሴሰዮ ኢየሱስ ክርስቶስ በግ ዘቀራንዮ ለላይከ ንትመነይ ከመንራዮ እስተስያሃ ሱራፊ ለስእለተ ነደዮ በሕማሞ ሞትከ አምላካዊ ለቁስልና ጥዮ ለጥብሃ ሥጋ ከን ተግቦ ወለነቃደም ከንሰርቦ ኢየሱስ ክርስቶስ ምስካይ ለዛጸቦ አይሁዳዊ ከሃዲ አሚነ ሥላሴ ዛልቦ ተወልደ ማርያም ዘይቤለክ መቦ አይጉራት ዓለም ለይሁድ ከመ ከልብ ርሂቦ ይደልዎ አብ ወወልድ ወመንፈስ ቅዱስ አሜን ስብሐት ወክብር ለስሉስ ቅዱስ ይደልዎ አብ ወወልድ ወመንፈስ ቅዱስ አሜን ይደልዎ አብ ወወልድ فني وعلم علم عمين آمين እግዚአብሔር አቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ
መንፈስ ቅዱስ ለዓለመ ዓለም አሜን። አሜን። ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወለዓለመ ዓለም አሜን። አሜን። ስብሐት ወክብር ይደሉ ወወልድ ወመንፈስ ቅዱስ አሜን። ይደሉ ወወልድ ወመንፈስ አሜን። ቅዱስ እግዚአብሔር ጸባኦት ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ወወልድ ወመንፈስ የኒ ወዘልፈን ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ የዚየኒ ወዘልፈን ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ የኒ ወዘልፈን ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርክ ወያብርክ ወላለች እግዚአብሔር ፍታማ ሰራትያት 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 ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ ወደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ
ስብሐት ወክብር ለስሉስ ቅዱስ ይደሉ ይደሉ ወልድ አብ ወወልድ ቅዱስ ኩሉ ጊዜ እዚያኒ ወዘፈኒ ወለዓለመ ዓለም አሜን። ስብሐት ወክብር ይደሉ አብ አሜን። ይደሉ አብ ስብሐት ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ርስቶስ ኩሉ ጊዜ እዚያኒ ወዘልፈኒ ወለዓለመ ዓለም አሜን። ቅዱስ አሜን። ቅዱስ ቅዱስ እግዚአብሔር ጸባኦት ፍጹማት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ አብ ወወልድ እዚያኒ ዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሉ አብ እዚያኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ አብ ቅዱስ ወወልድ እዚያኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ቅዱስ ስሉስ ኩሉ ጊዜ የዚያኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ የዚያኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ የዚያኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ጊዜ እዚያኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ርስቶስ ኩሉ ጊዜ የዚያኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ አሜን።
ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ አብ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ አብ ወወልድ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ቅዱስ ኩለ ጊዜ ይእዜኒ ወዘልፈኒ ዓለም ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ
አሜን። አምሮ መንከር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ሳሎ ምሕረቱ ያህል ምስለ ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሓሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ኢይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሰብአ አብኡ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከስ በሰላም እግዚኦ በከመ አዘዝከ እስመ ርእየ አዕይንትየ አድኅኖተከ ዘአስተዳሎከ ቅድመ ኩሉ ሕዝብከ ከመ ትከስት ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍሰ ወእሙ ያነክሩ በእንተ ዘያነብብ ላዕሌሁ ወባረኮሙ ስምዖን ወይቤሎሙ ማርያም ናሁ ዝንቱ ሕፃን ስዩም ለድቀቶሙ ወለተንሥኦቶሙ ለብዙኃን ውስተ እስራኤል ወለትምህርት በዘይትወቀሱ ወለኪሰ ይበውእ ውስተ ልብኪ ኩናተ ኑፋቄ ከመ ይከስት ህሊና ልቦሙ ለብዙኃን ሳሎ ምሕረቱ ያህል ምስሌን ለዓለመ ዓለም አሜን። ኮንኖ ስለደመ አይጋራ ማሕፀን ኩነሴ ውስተ ኢየሱስ ክርስቶስ ያሰማያት ወምድር ተዋቀሱ በእንቲአየ ተሰይጦት ወተሰይጠትከ ከመ ገር በህዳት ብሩር ሃሌሉያ በሳህለ ምሕረትከ ኢየሱስ አድኅነነ እምታግሎ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ በዕሩቃነ ልብስ ዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ واسكن فريد خنا سارد عنا تاغبرت قائمتك قبر كريستوس ولد كيروس قبر مريم ولد تنساء ولد نبيات ولد سلاسي ولد مدهن ولد هيمانوت ولد هيوت اسكال مريم قدس حنا ولد مريم نفس كلهم تماتات ايرتران نفس عرفتها بلنا بحزن زلو دما اصاننا علنا كم تنهاور يزمهر كايوم اب سمايات تنبر ابونا اندبلنا نصوا حكالنا سمك يقدس منغستها تمصا فاركام تاب سمايكم المامدري كنا علتين غيرنا لما حبنا نانز بدلنا بدلهم كم زحدقنا لهم بدلنا وسانا عندقلنا وقمنا برنا فتنيت أجورنا مقسطين حيلين كبير زلالنا كايمان كما رامنا قدوس جبريل الله سلام لكم بحلنا خير دنقلي كاخون دنقلي عدق جابير سواء قيتا سراوي سلام لكم سكان السبرختي برمحتهم برخي أومل تزقاق جابير مساخي أوفسيتي داسي والكي حاجاتنا خريلنا نفكر يس كريستوس منتنا محرت لنا جلال معلم أمين بتقاكي
ማርያም አንቀጸ ብርሃን ወሙዳየ ንጹሕ ወለተ ነቢያት ስብከተ ሐዋርያት እንክቶሙ ለመነኮሳት ገዳማዊ አመ ይመጽእ ወልድኪ መንፈቀ ሌሊት በስልጣነ አሜሃ ይበክዩ ኃጥአን ወይሴስሑ ጻድቃን ስብሐት አፍ ወትትአሰር ልሳን ሚሃ ዕለተ ያቁመነ በየማነ ምስለ አግብርቲሆ ብሩካን በደብረ ጽዮን መካነ ወክም ወእስከ አሜን። ጸሎታ ለማርያም ወስለታ ጸሎታ ለማርያም ወስለታ ጸሎታ ለማርያም ወስለታ ለሕዝበ ክርስቲያን ይቀቦሙ እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክነ ውስተ ኖኃ ሰማይ ተወከብ ጸሎተነ መሐረነ እግዚኦ ወተሳለነ ሃሌሉያ ተሳሃለኒ እግዚኦ ተሳሃለኒ ነጃከ ተወከለ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ
ንገሲ ለማርያም እግዚኦ አይርፍ ነፍሳታ ግብርቲከ ወአይማቲከ ኩሎሙ ክርስቶሳውያን ምድሪሆን ለትንጌራና ለማህበርና ናን ዝበደሉና በደልና አበሳና ህደገልና ካብ ኩሉ ክፋድ ህነና እምበር ፍትነይተትወና ንግስትን ኃይልን ክብርን ዘላለምነት እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ህሊናኺ ድንግል ስጋኽውን ድንግል አደ እግዚአብሔር ስኺ ካብ እንስቲ ብርኽቲ ኢኺ ፍረ ማሕፀንኪ ብሩኽ ተጸጋ እግዚአብሔር ምሳኺ ኦ ፍስሕ ደስ ይበልኪ ኃጢአትና ክሰረየል አፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ራይላቲ ነፍስ ሃሌሉያ ወስረይላቲ ለነፍስ እስማበስኩ ለከ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለማርያም ስርጎተ ቅድስት እግዚኦ አይርፍ ነፍሳታ ግብርቲከ ወአይማቲከ ኩሎሙ ሰማያት ነብር አቦና አይቀድስ አታታሰብ አምሪሁ ገራና ለማህበና ናን ዝበደሉና በደሎን ከም ዝሓደግናሎ በደልና ወሰና ንገልጽ ናፈተና ይተትወና መንግስትን ኃይልን ክብርን ዘላለም ናትካ አሜን። ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም አኺ ድንግል ኢኺ ብስጋኸውን ድንግል ኢኺ አደ እግዚአብሔር ጌታ ሰራዊት ሰላም ለካለሁ ስኺ ካብ እንስቲ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕ ደስ ይበልኪ ኃጢአትና ክሰረየል ተፈቆር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ አኒ
ቃልከ ነፍስ ሐሰሰችዋት ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰጥቀ አርአያኒ ገጸከ አርአያኒ ገጸከ ወአስምዓኒ ቃለከ ነፍስ የሐሰሰችከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰጥቀ አርአያኒ ገጸከ አርአያኒ ገጸከ ወአስምዓኒ ቃለከ ነፍስ ሐሰሰችከ ስብሐት ወውዳሴ እግዚኦ አይሬ ነፍሳት አግብርቲከ ወአእማቲከ ኩሎሙ ይቀደስ መንግሥትከ ትምጻእ ፈቃድከ ከመ በሰማይ ከማሁ በምድር ዕለት እንጀራና ንዝበድሉ በደሎን ከምዝሓደግናሎም በደልና አበሳና ሕደገልና ካብ ኩሉ ክፉ አድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለካ ኣሎ ንስኺ ካብ አንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብፅዕት ደስ ይበልኪ ሓጢአትና ክሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምልልና ንዘለዓለም ዓለም አሜን። ካይበ አሰቁ አበይ አብ መድኃኒነ አግብር ከዋይ ማቴ
مكان أور حبا ما يعرفت ويا هبر أنسو سقاهم زباتي رالته فزأيت يساو تسفاه زبا سمايات منقستك في اللمبنت نفسات أكبرتك واي ماتيك بنت نفسات أكبرتك واي ماتيك بنت نفسات أكبرتك واي ماتيك زل رفت سلطان بطو في أبهر أملاكنا تليو بنت تغفر بك وعماتك مهارازيو لسامتك وعماتك مهارا وتسهل نفسك وعماتك كل تعزي بير أملاقنا متزمتو بتاتنا نجتاتنا نقواتنا نحاتنا من كان مال كان لنا نبزلم لموتان عمنا يزال العالم موت نفسهم عرفتك خان سن عرفتك تهب بتان تنسأد مدب كاي على تكاس قوم بحبرتك تتنس بتزي حسة تسفى غادمة من قصة سمايك تورسم لمن كان لنا بأنت نفساتا أقبرتك واي ماتيك بأنت نفساتا أقبرتك واي ماتيك بأنت نفساتا أقبرتك واي ماتيك مهارا اكزيو أقبرتك وعماتك مهارا أقبرتك وعماتك مهارا وتسهل نفس أقبرتك أقبرتك وعماتك نفساتا أقبرتك واي ماتيك مهارا وتسهل
ير لا يفكرك يا ومن عزز لسبع مناه ومن عزز لسبع
እግዚኦ መሐረነ እግዚኦ መሐረነ ያድለውተ ለመንግሥተ ሰማያት ስሉስ ቅዱስ መሐረነ ስሉስ ቅዱስ ሲበልኪ እግዚአብሔር ምሳኽዩ ያትና አሜን ምስለ መንፈስከ እንተ ወንጌል ቅዱስ አመጣም በምግከ ብሆኩ ሮባንተ እግዚኦ በረት ኩሎ ፍናዊከ ለሮዶኒ በአመፃ ወእምሕግከሰ ርሕቆ ቁሩባንተ
ወርትዕ ኩሉ ፍናዊከ ሮኒ በአመፃ ወእምሕግከሰ ቁሩብ አንተ እግዚኦ ወርትዕ ኩሉ ፍናዊከ ተሮዶኒ በአመፃ ወእምሕግከሰ ርቆ ቁሩብ አንተ እግዚኦ ወርትዕ ኩሉ ፍናዊከ እለ ሮዶኒ በአመፃ ወእምሕግከሰ ርቆ ቁሩብ አንተ እግዚኦ ወርትዕ ኩሉ ፍናዊከ ሃሌሉያ ቁሙ ቅዱስ ናሁ ለእግዚእነ ወመድኃኒነ ስብሐት ለከ ክርስቶስ ዝየ አምላክየ ኩሎ ጊዜ
ዳቱን ተጠበቀ ይሞ ወዳታ ኩልና ጸብቀልና ከምቲ በዓል 5 በዓል 2 ዝረብሑ ኣብ ቅድሚኻ ድማ መገዝ ዝረኸቡ ንዓና ድማ ዝሃብካና መክሊት ዝሃብካና ተልእኾ ክንረብሓሉ ንዑ ናብ ሓጎስ ጎይታኹም እተው ዝብል ድምፂ ክንሰምዓሉ እስኻ ሓግዘና ቅዱስ እግዚኣብሔር ኣምላኽና ከምቲ ኣካይን ክፉእን ኢልካ ዝወቀስካዮ በዓል ሓደ ዝለኣካዮ ዘየፍረ ንዝበልካዮ እውን ዘየስመረ ካብ ከምኡ ድሕነና ሓይሊ ሃበና ነቲ ብዓቕምና ትህበና ኣና ድማ እግዚኣብሔር ኣምላኽና ተልእኾኻ ክንፍፅመሉ እሞ ክንፈርየሉ ክንረብሓሉ ቅዱስ እግዚኣብሔር ኣምላኽና ጸጋ ክሃበና መንፈስ ቅዱስ ካልእካ ሓይሊ ሃበና ነብሳታ ኣጉርቲኳ ኣይማቲከ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሣኤ ወለተ ነቢያት ወለተ ስላሴ ወለተ መድህን ወለተ ሃይማኖት ወለተ ህይወት ኣስካለ ማርያም ቅድስት ሐና ወለተ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ኣጻናንዓልና ንሕና ድማ ሓለፍቲ እምበር ነበርቲ ኮናን እሞ እግዚኣብሔር ኣምላኽና ቅድሚ ምሕላፍና ትብለና ክንሰምዕ ዝበልካና ክንገብር እስኻ ርድኣና ዝጾም እዚ ድማ እስኻ ትሪኦ እስኻ ትቕበሎ ጾም ግበረልና ወደ ተወሳኢናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግሥትካ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ናን ዝበደሉና ንሓደግናሎም በደልና ናበሳና ንሕደገልና ዋዕለና እምበርና ፈተና ይደርግበና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። እግዝእትየ ማርያም ቅዱስ ገብርኤል መልአክ ሰላምታ ሰላም ለክሎ ናኸይር ድንግል ስጋኹን ድንግል እግዚአብሔር ጽባኦት ሰራዊት ሰላም ለክለኹ እስኺ ካብ አንስት ብረት ረከስኹም ብሩኽ እዩ ምልዕተ ጸጋ እግዚአብሔር ምሳኺ ፍስቲ ደስ ይበልኪ ሓጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወንጌለ መንግሥት ጽድቆ ዝአውፈን አውፈይኩከ መንግሥተ ሰማያት ቀሪባላሞ እመኑን ተነስሑ ናይ ጎይታና ተሲን ክብረ መንግሥት ዘለዓለም ዓለም ክብሪ ምስጋና ንዕይኮን ወንጌል ማቴዎስ ምዕራፍ 10 ካብ ቁፅሪ 5 ካብ 10 ደቀ መዛሙርቱ ናብ ማዕዶ መፁ መላእ እንጀራ ከኣረስዑ ኢየሱስ ድማ ካብ ማይ ብሑቕ ፈሪሳውያንን ሰዱቃውያንን ተጠንቀቑን ተኣርነቡን በሎም ንሳቶም ግና እንጀራ ስለ ዘይተማላእና እዩ ኢሎም ብልቦም ሓሰቡ። ኢየሱስ ፈሊጡ በሎም ኣቱም ጉድላት እምነት ስለምንታይ እንጀራ ብዘይመላእኹም ብልብኹም ተሓስቡ እቲ 5 እንጀራን ን5,000 ክንደይ መሶብ ከም ዘለዓልኩም ገና ኣይተሰውዕሉን ኣይትዝክርዎን እውን ወይስ እቲ 7 እንጀራን 4,000 ድማ ክንደይ መሶብ ከም ዘለዓልኩም እቲ ካብ ማይ ብሑቕ ፈሪሳውያንን ሰዱቃውያንን ክትእርነቡ ዝበልኩኹም ብናይ እንጀራ ከም ዘይኮንኩ ከመይ ዘይተሰውዕሉ ንሳቶም ከዓ ካብ ትምህርቲ ፈሪሳውያንን ሰዱቃውያንን ክእርነቡ እምበር ካብ ማይ ብሑቕ ፈሪሳውያንን ሰዱቃውያንን ክእርነቡ ከም ዘይብሎም ሽዑ ኣስተውዓሉ። ሰማይን ምድርን ክሓልፍ እዩ ዓለይ ግናይ ክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃል ቅዱስ ወንጌል
በስመ አብ ወወልድ ወመንፈስ ቅዱስ አሐዱ አምላክ። አመሰልሱ ለሚያዝያ በዛቲ ዕለት ካዕበ አዕረፈ መርቄ ክርስቲያናዊ ነጋዲ ወዝንቱ ቅዱስ ኮነ እምሰብአ አንጾኪያ ወሃለወ ፍቁር ዘስሙ ጉስፋር ወውእቱ ጉስፋር ከሃዲ ወመምለኬ ጣዖት ወኢይትሌለዩ በምንትኒ ዘእንበለ በሃይማኖት ወበአሐቲ እመዋዕል ሆሩ መርቄ ወጉስፋር ለነጂድ ሀገረ ነበግዱድ ወነበሩ 5 ዕለታተ እንዘይሃውሩ በገዳም ወአልቦ ሰብእ ወመርቄሰ ክርስቲያናዊ ባዕል ውእቱ ወሃሎ ምስሌሁ 40 ልጥረ ወርቅ ወእንዘይሃለው በፍኖት ደወየ መርቄ ደውየ ጽኑዓ ዘያበጽሕ ለሞት ወእምዝ አስተጻንዐ ርእሶ ወጸሐፈ እንዘይብል እምሃበ አገብርከ ወወልደ አመትከ መርቄ ዘብየ 40 ልጥረ ወርቅ ዘጽኡን በበቅል ጸሊም ይኩን ለከ ኦ እግዚእየ ኢየሱስ ክርስቶስ ወልደ እግዚአብሔር ሕያው ዘለከ ስብሐት ህየንተ አበሳየ ወጀጋየ ከመ ትስረይ ሊተ ወተሃበኒ መንግሥተ ሰማያት ወኢይኩን ለደቂቅየ ወለሰብአ ዚአየ ወለአዝማድየ ወጠብለላ ለክርታስ ወሃተማ ወፀውኦ ለጉስፋር ፍቁሩ ወአምሃሎ በአማልክቲሁ ይግበር ለቱ ኩሎ ዘይቤሎ ወእምዝ ይቤሎ ሰብአ መውት ኢትልክፈኒ አላ ንሳእ ዘንተ 40 ልጥረ ወርቅ አቦ ምስለ በቅል ለእግዚእየ ኢየሱስ ክርስቶስ ወልደ እግዚአብሔር ሕያው ዘለቱ ስብሐት ወመጥዎ በእዴሁ ወኢታሃቦ ለደቂቅየ ወኢለመንሂ ዘእንበሌሁ ወአውስኦ ጉስፋር ወይቤሎ አበድ ከኑ ኦ ፍቁሬ አኮኑ አንተ ለሊከ ትብል ሞተ ወተንስአ ወአርገ ሰማያተ እክልኑ እዕርግ ሰማያተ ሃቦ ወይቤሎ መርቄ ሁር ውስተ ቤተ ክርስቲያን ወለሊሁ ይመጽእ ሀቤከ ወሃቦ መዴከ በእዴሁ ወእምድኅረዝ ሶበ አልጸቀ ለመዊት መርቄ ነበረ ጉስፋር ርሁቀ እንዘይጸንህ ሞቶ ወርእየ እንዘይወርዱ መላእክት ሀቤሁ ይሂዞሙ ልብሰ ብርሃን ወምስሌሆሙ ጻድቃን ወሰማዕት ወዳዊት ይዜምር በመሰንቆ ወወረደ መንፈስ ቅዱስ በአምሳለ ርግብ ጻዕዳ ወወደ መልዕልተ ስጋሁ 3 ጊዜ ወወፃት ነፍሰ መርቄ ምስጋሃ ሶቢሃ ወአርገት ውስተ ሰማያት ወከመዝ ግብር ወመፁ ክልኤቱ አናብስት ወከረዩ ምድረ ወቀበርዎ ወተንስአ ጉስፋር ወፀአነ ወርቆ ለመርቄ ወሆረ እንዘያነክር በእንተ ኩሉ ዘርየ ወሰበበጽሐ አንጾኪያ ረከቦ ለቀሲስ ታዴዎስ መጋቢ ቤተ ክርስቲያን ወነገሮ ዘከመ ይቤሎ መርቄ ወፈቀደ ቀሲስ ታዴዎስ ይትመጠዎ ወከልኦ ወይቤሎ ጉስፋር አንሰ ኢይሁብ ለመንሂ ዘእንበለ ለእግዚእየ ኢየሱስ ክርስቶስ ሎቱ ስብሐት እምእዴየ በእዴሁ በከመ አምሃለኒ አርክየ ወእምዝ ሆረ ወቦአ ውስተ አጸደ ቤተ ክርስቲያን ወቀሲስ አርሃወ ለቱ አንቀጸ ወነበረ ውእተ ወርቀ በቅድሜሁ ወቆመ በህየ ወበጊዜ መንፈቀ ሌሊት ሰምዐ ከመ ድምፀ ነጎድጓድ ውሳጤ ቤተ ክርስቲያን ወሰረቀ ብርሃን አብይ ወወረደ እግዚእነ እምሰማይ ወምስሌሁ መላእክት ወነበረ ዲበ መንበረ ምስዋዕ ወይቤሎ አሃዱ እመላእክት ለምንት ቆምከ ዝየ ኦ ጉስፋር ከሃዲ ወነገሮ ጉስፋር በከመ አምሃሎ መርቄ በእንተ ወርቁ ከመ ኢይሃብ ለካልእ ዘእንበለ ለእግዚእ ኢየሱስ ክርስቶስ ሎቱ ስብሐት ወይቤሎ መልአክ ነአ ንስግድ እስመ ዝንቱ ውእቱ እግዚእየ ኢየሱስ ክርስቶስ ወልደ እግዚአብሔር ሕያው ዘሎቱ ስብሐት ወሰገደ ጉስፋር ወመጠዎ ክርታሰ እንዘይርኢድ ወይብል አመንኩ ብከ ኦ እግዚእየ ኢየሱስ ክርስቶስ ዘለከ ይደሉ ስብሐት ወአዘዘ እግዚኦ ይድልውዎ ለውእቱ ወርቅ ወኮነ 40 ልጥረ ወርቅ ወለጉስፋርኒ አዘዞ ከመ ይጠመቅ መሀበ ቀሲስ ታዴዎስ ወተጠምቀ ምስለ ኩሉ ሰብአ ቤቱ ወኮኑ ኩሎሙ 75 ነፍስ ወስብሐት ለእግዚአብሔር መፍቀሬ ሰብእ ኄር ወመስተሳሂል ወኢይፈቅድ ሞቶ ለኃጥእ አላ ግብአቶ ድኅነቶ ለዓለም ወለዓለመ ዓለም አሜን። ሰላም ለመርቄ ክርስቲያናዊ ክቡር እንተመጥኦ ወርቆ ለእግዚአብሔር ሶበ ፈነወ 40 በመድለተ ልጥር ወሰላም ለፍቁሩ
مملكة طاوت غزفار مثل سبع بيتو زأمن امزنتو منكر بسم آب وولد ومنفس قدوس هادو أملاك أمر بقول ميازيا بذاتي إلا تكونوا سمايت قدسان في كيتور وداكيوس وأرمون وكالان بزهان سبع ذا أقربكم مهلية أذكرية أيلاف الذي تصمدوك زلفة للا أنبب توكب زنديتية مصحفا ترسيك أكزيو طريق أمبلت وكفة من لا أبوب لان زترف نبيات قدسان وحواريات سباكيان سمايت وصاركان دناقل عدي ومنكسات هيران باروكو قبع ذاتي مكان اسك أرقاو لهيك أمنو تسان لذي صحافة بكرتاس ولذي صحافون زي درس لذي أنبوبو وذي ترقمو بلسان حديث ولسما قلاتيو بأسن منفس بصلاة أمو مريم أراجت كله أمباي سبورة يمهرن يس كريستوس سلام لكم ساركان وسمايت الله يرحمكم بذاتي إلت وأنا أعلم أنتم ببزه تقس تعالوا كنما فتاري وكل ساعات بلنسها كيانا ينس أنمو سلام لكم ساركان ذاتي إلت كلكم إيد وأنس بأسماتكم قدسان سماي ومدر محبر سلاسيا أنتم قرنا بصلاتكم بعد مريم أمو كما يسألنا لكريستوس بسقاه ودمو أملاك مدر وسمايات أملاك بحر وقليات أملاك كل فترة أملاكم أنت الأبو قدمت أملاكم لنبيات أملاكم لهورات أملاك الأركان وسمايت مهرنا لنا أملاكنا اسم قبراديك نهنا ويتذكر كله أبسانا مهرنا لنا أملاكنا اسم قبراديك نهنا ويتذكر كله أبسانا مهرنا لنا أملاكنا اسم قبراديك نهنا ويتذكر كله أبسانا هاي قدس فاتن صادقا وما هبنا احنا نزبدلنا بدلون كم زحرقنا لهم بدلنا أبسانا هدقلنا وكل نمبرنا فتنة هايلن كبرن نزل على بنات كايمو أمين وادينا قدس المارا من قدوس جبريل ملاك سلام تا سلام لك بحلنا خي دنقل خي بسقاهون دنقل خي عدك زابير سلام لك نستخابا نستبرغتي رخر سخون برخي أوم لتسقى زابير مساخي أو فسيت دس بالكي ኃጢአትና ሰሪየልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም አሜን። በስመ አብ ወወልድ ወመንፈስ ቅዱስ ከመይ ሓዲርኩም? እግዚአብሔር አምላክ ይመስገን። እንደ ሓዲርኩም ርሕሩሕ ፈጣሪና ካብ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ ንውዳሴ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና أملاك القدسان ناي بحر مسغانا يبصحيو نتوم قال እግዚአብሔር ዝነገርኩም መራሕትኩም ዘክርዎም ከመይ ኢሎም ከም ዝነበሩ ከመይ ገሮም ከም ዝሞቱ ርኢኹም ኣሰኣሰር እምነቶም ሰዓቡ ሎሚ 3 ሚያዝያ ኣብ መዝገበ ቅዱሳን ኣብ መጽሓፈ ስንክሳር ንሰምዖ ጸናሕና ሓፂር ታሪኽ ወጻድቅ ሰብ ብእሲ መዊቶ ይኩንን ህያዋን ወሙታን እንዘሃለው ህያዋን ይሆሙ ጻድቅ ሰብ ብህይወቱ ከሎ ብህይወት ስጋ ከሎ ጥራይ ዘይኮነ ምስ ሞተ እውን ይዓዪ ምስ ሞተ እውን ተኣምራት ይገብር ክልተ ሰባት መርቄን ጉዝፋርን ዝተባህሉ ነጋዶ ይዕሩፍ ነበሩ ክብለና ጸኒሕ እዚ መጽሓፈ ስንክሳር መርቄ ኣማኒ እዩ ጉዝፋር ከዓ ከሓዲ እዩ
ስለዚህ በጀካ በእምነት ሓንሳብዮም ዝነግዱ ብሓንሳብዮም ዝነብሩ ካልእ መፈላለይ የብሎምን እዩ መገዲ 5 መዓልቲ ይኸውን ምስ ከዱ መርቅየ ይሓምም ሓመመ ንጉዝፋር ነቲ ዓርኩ እንታይ ይብሎ ኣነ ክመውት እየ ስሞትኩ ንስጋይ ከይትትንክፎ እዚ 40 ሽሙ ዝተፃዕነ በቕሊ ከዓ ንጎይታ ኢየሱስ ክርስቶስ ኣብ ኢዱ ሃበለይ ንኻልእ ሰብ ከይትበለይ ይብሎ ማለት እዩ ነይቱ ተንሲኡ ዓሪጉ ደይበልካንን ኣምላኽኩም ኢየሱስ ክርስቶስ ዳ ኣበይ ክረኽቦ በሎ ድሓን ኣብቲ ቤተ ክርስቲያን ኪድ እሞ ኣብኡ ምስ ክትረኽቦ ኢኻ ንኻልእ ሰብ ግን ከይትህቦ ንቤተሰበይ ይኹን ንዝኾነ ሰብ ከይትህቦ እዩ ከምኡ ኢሉ መርቅየ ይዓርፍ ማለት እዩ ምስ ዓረፈ ሓንቲ ቃል ኣምሒልዎ ነይሩ ንስጋይ ከይትትንክፎ ኢልዎ ማለት እዩ ክዓርፍ ከሎ ነፍሱ ብመላእኽቲ ክትዓርግ ይርኢ ማለት እዩ ካብ ስግኡ መላእኽቲ ነፍሱ ካብ ስግኡ ፈልዮም ብውዳሴን ብማህሌትን ንሰማያት ክዕርግዎ ይርኢ እሞ ኣምላኽ ጉዝፋር ብሓቂ ኣምላኽ እዩ እንሆ ብሞቱ ከቢሩስ ድሕሪ ሞቱ ከዓ ብምስጋና ይዓርግ ኣሎ ኢሉ ብኡ የመስግን ነይሩ እዩ ኣመስጊኑ ክቐብሮ ደልዩ ቀብሮ ደልየ ግን ከይትትንክፈኒ ኢሉኒ እዩ ስለዚ ከይትትንክፈኒ ስለ ዝበለኒ ክትንክፎ ይክእልኒ ሕጂ ከይትትንክፎ ንስጋይ ንሬሳይ ክብል ከሎ ከምዚ ዝፈንፈኖ ወይ ዝተፀየፎ እዩ ዝመስል ማለት ግን እግዚኣብሔር ብኡ ገይሩ ተኣምራት ከም ዝገብር ከዓ ስለ ዝገለፀሉ እናተፀበየ ከሎ ገዲፈዮ ዳ ከመይ ኢለ ክኸይድ እንዳበለ ከሎ ክልተ ኣናብስቲ መፂኦም ኣብቲ ጎኒ እቲ ሬሳ ፍሕር ፍሕር ኣቢሎም ይቐብርሉ ማለት እዩ እንዳስተንተነ ይኸይድ ማለት እዩ ነብሱ ብመላእኽቲ ብማህሌት ንሰማያት ክትዓርግ ይርኢ ብስጉኡ ከይሽገር ከዓ ኣናብስቲ ልኢኹ እግዚኣብሔር ነቲ ስጉኡ ይቐብረሉ ማለት እዩ እንታይ ተሪፉ እተን ወርቅን እቲ ዑን በቕልን ንጎይታ ኢየሱስ ክርስቶስ ኣብ ኢዱ ሃቦ ኢልዎ ነዛ ሕድሪ እዚኣ ክረክብ ኢሉ ናብቲ ቤተ ክርስቲያን ምስ ከደ ታዲዎስ ዝበሃል ካህናኡ ይፀንሕዎ እንታይ ዝኾንካ ኢኻ ይብሎ ኣነ ጉዝፋር ይበሃል እምነትካ እንታይ እዩ እምነት የብለይን እንታይ ክትገብር ዳ ኣብዚ ቤተ ክርስቲያን መፂኻ መርቅየ ዝበሃል ኣማኒ ዓርከለኒ እቲ ዓርከይ ዓሪፉ ለንቅነ እዚ ሕድሪ እዚ ግን ንጎይታ ኢየሱስ ክርስቶስ ኣብ ኢዱ ሃበለይ ኢልኒ ሕድሪ ናይ ዓርከይ ከብፂሐ መፅየ እሞ ክቕበለካ ኣነ እየ ዘለኹ እዚ ቤተ ክርስቲያን ሓላፊ ኣገልጋሊ ኣነ እየ ዘለኹ ኣነ ክቕበለካ ዓርከይ ንጎይታ ኢየሱስ ክርስቶስ ኣብ ኢዱ ሃበለይ ንቤተሰብ ይኹን ንኻልእ መራሕቲ ሃይማኖት ከይትህብ ንኢየሱስ ክርስቶስ ኣብ ኢዱ ሃበለይ ኢሉኒ ስለዚ ንዓኹም ክበኩም ኣይክእልኒ ይብሉ እቶም ካህን ተባህሉ ታዲዎስ ክፍት ኣቢሎም ሞታ ቤተ ክርስቲያን ትበሃል እዚኣ እንህትለ ኣብዚኣ እንህትልካ ይብልዎ ማለት እዩ ሙሉእ መዓልቲ ክፅበ ውዒሉ ዝኾነ ምልክት ኣይተረኽበን ሙሉእ ለይቲ ክፅበ ሓዲሩ ማለት እዩ ፍርቂ ለይቲ ምስ ኮነ ሰማያት ተኸፊቱ ጎይታ ኢየሱስ ክርስቶስ ምስ ቅዱሳን መላእኽቲ ወሪዱ ክመስገን ከሎ ኣብቲ ውሽጢ ቤተ ክርስቲያን ይርኢ እሞ ሓደ መልኣኽ መፂኡ ጉዝፋር እንተኻ ሓዲ እንታይ ክትገብር ኣብዚ ቤተ ኣመንቲ ኣብ ውሽጢ ቤተ ክርስቲያን ኣቲኻ ይብሎ ሕድሪ ናይ ዓርከይ ሕድሪ ናይ ጉዝፋር ክፍፅም ኢለ መፅየ እዩ እሞ እቲ ትፅበዮ ዘለኻ ጎይታ ኢየሱስ ክርስቶስ እዚ ኣብ መንበር ክብሪ ተቐሚጡ መላእኽቲ ቅዱስ እናበሉ ከመስግንዎ ትሪኦ ዘለኻ ንሱ እሞ ከይድካ ኣምልኮ ጎይታ ኢየሱስ ክርስቶስ ኣምላኽ መርቅየ ኣምላኽ ትፍትወይ ሓጢኣተይ ይቕረበለለይ ጸሎተይ ተቐበለለይ ኢሉ ኣምልኾ ይፍፅም ጎይታ ኢየሱስ ክርስቶስ ኣመን እሞ ተጠመቕ ብሎ ተጠሚቑ ምስ 75 ስድራ ቤቱ በዛዕ ዕለት እዚኣ ድሒኑ እዩ ስለዚ እቲ መፅሓፈ ስንክሳርና እንታይ ከም ዝግበሩ ከምዚ ኣይትግበሩ ዝብል ትእዛዝ የብሉን ንዓና ግን እቶም ናይ እግዚኣብሔር ሰባት ንሕና ምስ ኣማኒ ምስ ብፃይና ምንባር ጨኒቕና እሱ ግን ዕላማ ስለ ዝነበሮ ሓንቲ መዓልቲ እውን ትኹን ብዛዕባ እምነት ተዛሪቡ ኣይፈልጥኒ ኩሉ ህይወት ግን ርኢ ነይሩ ማለት ስለዚ በቲ ዝተገብረሉ ተኣምራት ነቲ ዓርኩ
لمنتاي مسؤ زخين نيرو منا قدس إنو زي كونه نعو ناب إمنت نسدرو ناب إمنت كم صومن كدحنومن إجزابير زغلس أولو تبب نسا سلز نبرتيا بس كيتا صيفة بتعجستي كيتا هوخا خمز قبر كمز إمن كيبلا نسمتا جن بتي أبسقوز تجبرة تأمراتن بتي إجزابير زغبرلو تببن غيرو مركي نجوز فار نتي مملكة أوت بحرماتو بالسبعان حمشن تدرابيتو أمينو كمزتمق مركي تأماني إجزابير مسموته سبعان حمشن نفسات كمزدحنو كمزتمقو غيرو صلتن برختن ناي قدوس مركين فارن مسكولهنا يخون كمزز مسألة أباب كمزز مسألة مستوعل نفسنا نمدحان تدرابيتنا نمدحان هالوقتون نمدحان كمزز مسألة سجا كمزز مسألة أباب سلازلوم እግዚአብሔር ዝገለጸሎም ይነት እግዚአብሔር ዝገለጸሎም ንዓና ንመምሃሪ ንዓና ንኣብነት ክንከውን ከመይ ጌርና ኣብ ስድራና ኣብ ገዛና ኣብ ኣመንቲ ኣብ ዘይ ኣመንቲ እውን እንተኾነ ከመይ ጌርና ከነገልግል ከመይ ጌርና ክንምህር ከመይ ጌርና ክንመልስ ከመይ ጌርና ከነድሕን ከም ዝግባአና እዩ እቲ ቅዱስ ጽሑፍ ናይቶም ቅዱሳን ታሪክ ዝገልጸልና ስለዚ ከዓ እዩ ኣብታ መዓልቲ ሓተታ ንእግዚአብሔር ምእንቲ ከመስግንዎ ብርሃንኩም ኣብ ቅድሚ ኣሕዛብ ቢብራህ ብርሃንኩም ኣብ ቅድሚ ኩሉ ሰብ ቢብራህ ነቲ ጽቡቕ ግብሩኹም ሪኦም ነቲ ኣብ ሰማይ ዝነብር ኣቦኹም ምእንቲ ከመስግንዎ ስለዚ መርቄ ብሂወቱ ከሎ ብስነ ምግባር ምስመተ ብተኣምራት እግዚአብሔር ስለ ዘኽበሮ ንዓና ኣብነት ክኸውን ምእንቲ ምስ ቤተ ክርስቲያን ጽሒፋ ወበዛቲ ዕለት ረፈ እዩ ስለዚ በረኸትን ረድኤትን ናይዞም ቅዱሳን ኣቦታትና ምስ ኩላህና ይኹን ሰሚዕና ክንገብር ገርና ክንጸድቕ ናይ እግዚአብሔር ቅዱስ ፈቃድ ይኹነልና ምእንቲ እዚ እቲ ወንጌል ኣቦና ከንብበልና ዝጸንሑ ካብ ብማይ ብሒቕ ፈሪሳውያን ተጠንቀቑን ተሓለውን ኢሉ ዘምጻልና ምስ ወንጌል እዚ ኣተሓሒዙ እዩ ምስ ዘይኣመንቲ ክንከይድ ከለና ምስ ዘይኣመንቲ ክንሓብር ከለና በቲ ጽቡቕ ግብርና በቲ ጽቡቕ ሰናይ ምግባር ጌርና ናብ ሰናይ ከነምጾም በቲ ቅዱስ እምነትና ጌርና ናብቲ ቅዱስ እምነት ከነምጾም ብለውሃትን ብትሕትናን ጌርና ከነረድኦም ደኣ እምበር በቲ ናይ ካልኦት ሕማቕ ተግባራት ክንልከም ክንሰዓር ከም ዘይብልና በቲ ናይ ካልኦት እምነት ክንሰዓር ከም ዘይብልና ካብ ማይ ብሒቕ ፈሪሳውያን ተሓለው ይርድኦም ኣይነበሩን ማለት ሽዑ መዓልቲ ከዓ እንጌራ ምምላእ ረሲዖም ነይሮም ንሳቶም ግን ነቲ ቃል ብቃል ወሲዶም ዘይሎም መዓንቲ እንጌራ ዘይረሳዕናስ እንጌራ ዘይተመላእኹም ኢሉ እኮ ሕጂ ብዛዕባ ብሒቕ ዝዛረበና ዘሎ ኢሎም ከምኡ ተረዲእዎም ጎይታ ኢየሱስ ክርስቶስ ግን ከምዘይ ተረድኦም ስለ ዝፈለጠ ብሓሙሽተ ሕብስቲ 5,000 ህዝቢ ክምግብ ዝረኣኹምንሲ ከመይ ገይረ ብዛዕባ እንጌራ ክዛረበኩም ኢለ ተሓስብ እንጀራ እንደዘይተመላእኹሲ ብሓሙሽተ ሕብስቲ ኣበርኪትናስ 5,000 መጊብና ኢና ኣነ ዝብለኩም ዘለኹ ግን ካብ ማይ ብሑቕ ፈሪሳውያን ማለት ካብ ግብዝና ተጠንቀቑ ግብዝና ማለት ውሽጢኻ ካልእ ብደገኻ ካልእ ምዃን እዩ ስለዚ እቶም ናይ እግዚአብሔር ሰባት ግን ከምዚኦ ዝጸናሕና ከምዚ ገይሮም ነብሶምን ርኦምን ካልኦትን ኣድሒኖም እሞ እዚ በረኸት እዚ ጥበብ እዚ ክወሃበና ናይ እግዚአብሔር ቅዱስ ፈቃድ ይኹነልና ጽኒልኩም ስለ ዝሰማዕኹምኒ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ብሩኽ መዓልቲ ይግበረልና
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእካ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነዚ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜ እቲ ኣብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ መርዓዊኣ ዝመፆ ግዜ ሕፂቱን መርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝሰርዕ መስዋእቲ ዝረኣየ መና ኣሎ ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣመን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉእን ክቡር ደሙን ሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉእን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳብ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ ብርእስኻ ክውሑ እዚኣ ንቤተ ክርስቲያነይ ካንጽየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጥዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበካ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾን ክበኣይ ብቃል ባሪኻውን ተፈትሑን ዝፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይ ኣዴታተይ ንኣሕዋተይ ንሓተይ ኣጽኒዕኻ ኣለዎም እንተማሓፀኖም ከምኡ ከዓ ሓጢኣተኛን በደለኛን ዝኾንኩን ዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾን ክበኣይ ብቃል ባሪኻውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕን ዓይኒ ባርያኻ ሓጢኣተይ ይስርየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወጣናን ግበረና ንኩሉ ዝኾን ፍትሓዮም ሓጢኣተኛን ዝኾንኩን ዓይና ኣገልጋሊ ኢኹም ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘክሮ ኣምላኽና ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ውሕ ዘመናትን ብፅድቂ ብሰላምን ሓልወልና ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስ ባዕልካን ጥበብካን መልኣዮም ኦ ጎይታ ንሊቃና ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጎስ መዘምራንን ደናግልን መነኮሳትን ርዳእን ጠዋርን ዘይብለን ዘኽተማትን ሰብኡትን ኣንስትን ኣረገውትን ህፃናትን ኣብ ዘቕድስ ቤተ ክርስቲያን ቆይሞም ዘለውን ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳተ ኣግብርቲከ ወኣይማቲከ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሣኤ ወለተ ነቢያት ወለተ ስላሴ ወለተ ስላሴ ወለተ መድህን ወለተ ሃይማኖት ወለተ ህይወት ኣስካለ ማርያም ቅድስተ ሃና ወለተ ማርያም ነሱ ኩሎም ሰማዕታት ነብሶም ምስ ኣብርሃም ይስሐቅን ያዕቆብን ኣንብር ንኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምመሓልን ምጓዝን ኣድሕነና ብክሕደትን ብርክተትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተወዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከመ ንርሓቅ ግበረና ኦ ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
نفرنا مسوعة ينورن سحاب كل أوكي حلنا خبانا فرحق ببزح سحل خان محرات كان نزل على كل مسترات خونه سماع ومستر انت خنفصم كا كان نفس سجانة توقف وتعالى قالنا نها مسلوه سماع وبا مسمح وين الناس كلهم مسجانا عبية كبرن عرق الكلنا نزل ألم ألم أمين قولوا لإግዚአብሔር አምላኽና ንመድሓና ነድዓቢ ምስጢር እዚ ዝመሃርከና ንሕና ትሑታት ባረት ከዓ ኣብ ቅዱስ መሰዊዕ ኣገልግሎት ክንከውን ዘይወቕዓት ክነስና ፀዋዕኸና ንሳኢኻ መምህርና ነዚ ኣገልግሎት እዝን ስርዓት ቅዳሴን ኣብ ንፍርዲ ከየውድቐና ኣብ ቅድሚ ዓብዪ ጎይትነትካ ነቕርበልካ መባእ ምስጋናን ውዳሴን ቤትን ተድላን ብዘለዎ ኣብ መቕደስካ ክንፈፅም ብሓይሊ መንፈስ ቅዱስ ወቕዓት ግበረና أوهب مدهني تسقات له እግዚአብሔር ነፍስ ወከፋ ኩሎም ኩሎና ትገብረው ጌታ ኣምሃና ኣብ ቅድሚኻ ቅብልትኸም ትኸውን ግበረልና እወ ጎይታና ملأنا مدحنا نلمنا مالدكنا لنا نهزبها بمخنيات حياتهم فلا يدما بعيب حياة بارح بهريها بمخنيات أبساي أي تحدقهم إذا قدسناها هبت منفس قدس فيها وبيتنا يسوع كريستوس كبر المسلمين سرعة نزقبوه مسؤول مساحة محرم زخنا محوين منفس قدس لمن كل سعان ذي العالم عالم آمين هالليل أنس بوزع منات كابدك أخواتين عقب رهبة دراش مقدس كاسك قديه وبيتنا من الأفيس لسمع خاني بملء لبيك جزاء الكاية بقدر ملأت هذا ما هذا المرة الكاية وبدرش مقدس كان ماسك قديه كهنات كاتر كيلو وسوت كان كاب حقوس جسي بلو زمعات ناس كانوا ما نتسكت حات بينها بدر كانت عدو أنا بس أو سينصحني خاب حياتي وين حسبنا ننصحني بس تصورنا ننصحني نباليها خاب بعد أمل خادع ما واحد استحق قيم دك سب بس ما أخذ بلعو عدوي بنزع حسب أو قيتا ما سوي أحد ما أعود الله بدون كان كذلكم ما سوى تسوى كل كل متى ما كان زوني ما عاد سرعة خلينا لسيد ما بديت على آخرته وهات نعير وهات وهو تقبل سمع جابير كهات وبدل جابير نوح زمن من عندها نبر كل زمن هو تيم حدث كايس عمل ويتا دحن ويتا كان ويتا دحن ويتا كان نابن نولدنا منفس قدسا لمن كل ساعة نزل عالم عالم آمين ورقوا له هذه مدحني
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአ ካብ ሰማያ ሰማያት ወሪዱ ነዚ መስዋዕት ዘጽደለላን ዝቅድሰላን ዛዕለት እዚኣ ክንደይ ተፈሪሃ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚአብሔር ምሳሌን ምስ ኩልኹምን ምትኽእሉ ብጽሞናን ብፍርሃትን ቁሙን ጸልዩን። ወሎ ያከብር ሰንበት የበርበላሲ ይፈልጠን ሁሉ ወጎይታ ነዚ ቁርባን እዚ ንዓኻ ንዘቕረቦን ምእንቶም ዘምፅን ዘክርን ኩሎም ኣብ ሰማያት ዘለዓሶም ሃቦም ዝበለፀ ድማ በዛዕለት እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣብየት ጻድቕን መስዋዕቲ ኣቦና ኣብርሃምን ካብታ መለጥካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ጎድን ዝኾነ ናይ ባሮትካ እሞሆም ተቐበል። ኣባይቶም ካብ ኩሉ ሰናያትካ ኣምላኽ ቅዱስም ካብ ምድሪ ከም ዝዘከሩ ከም ኣብ ሰማያት ዘሎ መንግስትኻ ዘከሮም በዚ እውን ዘለዓለም ኣይትሕደጎም። ኦ ጎይታ ገጽካ ደለ ኩናትካ ገጽ ደለለኹ ገጽካ ካባይ ትምለስ ተቆጢዕካ ድማ ካብ ባርያኻ ይትፈለየ ረዳእ ኩነና ይትግደፈና ኣምላኸይን መድሓኒን ካብ መሸለላ ይትበለኒ ኣውሎጂዮስ ሪዮስ ኢየሱስ ክርስቶስ ወድያ እግዚአብሔር ኣግዮስ ማንጦስ ፓልማመንጦን ኣላቲኖን ኣሚዮን ክርስቶስ ኣምላኽና ዝሕብስ እዝን ስርየት ሓጢኣት ህዝብኻ ክምን ትኸውን ብሓቂ ብየማን ካዕተብ ቤትካ እውን ባርኽ ብሓይልኻ ቅዱስ መንፈስካ ጽንዕ ዝሕብስ እዝን ስርየት ሓጢኣት ህዝብኻ ይኹን ኣሜን። አሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ ምስጋና እዚ ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። እግዚአብሔር ኣምላኽና በረኻ ቅርባና ቤት ዝተቐበልካ ንሃብ ውሽጢ መርከብ ንኣብርሃም ኣብ ርእሲ እምባኒ ኤልያስ ኣብ እምባ ቀርሜሌዎስ ዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡውን ሓቲ ባሪኻ ምባን ቁርባኑን ተቐበል በጃ ሓጢኣተ ይኹን በዛ ዓለምን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓን
ንዘላለም ዓለም አሜን። ተኻይብ ዕለኒ ናብዛኒ መንተስሚሉ መንገዲ ጽድቂ መርሓኒ በትርኻን ምርኩስካን የጸናንዓኒ ብረባረባ ናሞት እኳ እንተኸድኩ ንስኻ ምሳኢኻሞ ክፉ ኣይፈርህን እየ ንስኻብ ቅድሚ ገጽ ጸላእተይ ማእደይ ትሰርዓለይ ንርእሰይ ብዘይቲ ትለኽዮ ጽውዐይ መሊኡ ይጅርብባሎ ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ንዘለዓለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ንኹሉ ሰዓን ዘለዓለም ዓለም አሜን። ኦ ክርስቶስ ኣምላኽና ናይ ብሓቂ ጎይታ ናብ ቃና ናይ ገሊላ መፀውዕኻና መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮም ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፅሃዮን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን ወይኒ ደስታን ሓጎስን ምላእን ሰናይ ነገርን ህይወትን ንመድሃኒትን ንስሬት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ዘለዓለም ዓለም ኣሜን። ብሓቂ ሰብ ዝኾንካ ኣምላኽ ካብ ክብሪ ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓንያን ኢየሱስ ክርስቶስ እውን ብሩኽ እዩ። ንኹልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓንያን ኢየሱስ ክርስቶስ እውን ብሩኽ እዩ። ንኹልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ዘለዓለም ማዕረኒ ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዘንጸልዩ ሰማያት ነብር ኣቦና ስምካ ይቅደስ መንግሥትኻ ትምጻእ ፍቃድካ ከምታ ብሰማይ ከምኡ ድማ ምድሪ ይኹን ዓይነት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓረግናሎም በደልና ነብሳና ሓደገልና እኳ ድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለኪ ንስኺ ኸ ነፍሲ ብረኽቲ ኢኺ ፍረ ማኅፀንኩም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፈሰቲ ደስ ይበልኪ ሓጢኣትና ንኻርገልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ኦ ኣቦይ ቀሲስ ጸሎትካ ቅዱስ ዘክረኒ ኦ ጎይታ ንኸዘለኒ ንስምር ኦ ጎይታ ንኸዘለኒ ንስምር ኦ ጎይታ ንኸዘለኒ ንስምር እንሰራብ ዘለናዮ ብፍርሃት እግዚኣብሔር ዶ ንበል
እግዚአብሔር ኩልከ ማሕዛብ እስመ ጸናት ምሕረቱ ላዕሌነ ስብሐት ለወልድ ወመንፈስ ቅዱስ ወለዓለመ ዓለም አሜን ሃሌሉያ ሰላም ለኩልክሙ ሰናይ ነገር ንዝገበረልና ይቅረብሃል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን ሓልዩናን ኣቕሪቡናን ተቐቢልናን እዩ ተማዕቂበናን ኣጽኒዕናን ክሳብ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅዱስ ዕለት እዚኣን ብኩሉ ዘመን ሂወትናን ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ንለምኖ ጎይታና እግዚአብሔር ኩሉ ትሕዛቡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዘተቐበልካናን ስለ ዘዕቆብካናን ዘጽናዕካናን ክሳብ ሰዓት እዚኣ እውን ስለ ዘብፅሕካና ነመስግነካ ኣለና እግዚአብሔር ምን ተኸለና ይቅረኽብለን የብሰናይ ግብሪ ምእንታና ሮትን ልማ ካብ ቅዱስ ካብ ዝብሩኽ ምስጢር ስጉእ ደሙን ብሓድነት ቅባል ብቕዓት ትገብረና ያትና ክሰረየልና ድለዩ ለምኑ
መፍቀር ሰብ ስለዝን ልመነካ ለና ካብ ሕረትካ ንደለና ነዛ ቅዱስ ዕለት ዚኣን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፈጽም ሃበና ኩሉ ቅንዓትን ኩሉ መከራን ሕቡእን ጎድን ዝኾነ ኩሉ ግብሪ ሰይጣንን ምኽርኽፋ ሰባትን ምልዓል ዘላን ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት ዝውን ኣርሕቕ ዘጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅር ቤትን ክንረግፅ ሓይል ዝሃብካ መንስኻ ኢኻ ካብ ኩሉ ክፋ ድሕነና ባልሃና እምበር ኣብ ፈተና ኣይተትወና ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን። እግዚኦ مسلم ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ብሓደ ዝኾንካ ንጽሕቅ ናይ ኣብ ቃል ናይ መሕወይ መንፈስ ቅዱስም ቃል ካብ ሰማያት ዝወረድካ ናይ ህይወት ሕበስ ንስኻ ኢኻ ምንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋዕ እዝን ገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን ኣንጽሃዮም ነዚ ሕብስቲ እዚ ንጹህ ስጋኻ ኸውን ለውጦ ኣብዚ ጽዋዕ እዚ ተቐድሐ ወይኑ ብክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ዝኾነ መንፈስ ቅዱስ ለምን ኩሉ ሰዓን ዘለዓለም ዓለም ኣሜን። በምሳሌቲ 3 መዓልትን 3 ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ ኣንቢርና ኣለና መነዳዊውን ስጋኻ ከም ዝገነዙ ከመ እዳዊ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ለምን ኩሉ ሰዓን ንዘለዓለም ዓለም ኣሜን። እዛ ዘቦታትና من بقل يحدر سجدوا لذي عبير بفرحات نسجد ونسبحك
أزي صلوات أو قويتا يسوس كريستوس نايزيا بيهر أبقال محويتن مدحانيتن مزخونات مكرا مسكال كاكوانا نحاتات ما زرتا ما سرزبتا كاكودسان زغن دك مزامر تخان نصحان زغن أقل قلت خان هوريات وفي الكامل فز قدس عدل كان لما فز قدس صعبون زحدكم لهم حتياتهم كحد قلم يو نزي حدكم لهم قني حتياتهم ما يكحد قلم نزول كايم حجونا بزا قدس ويتا كريستيان كهول قزيه نايكنا السرح نسرون صانا قلقل تخاب زعلم زي حتيات كسوسرين كل ما عصرت عمسا كفوتهم كعصرون أقويتا نساعات سلطان كانت بكاي خام أقويتا حج خاو مفكر سب كامحرت كان لمن اندلنا لنا من تزنبارتك سبوتنا نسنا بوتاتين عديتاتين حواتين حاتين انتاي ما انتو لكم زغون كأقل قالي خاول أبقد ما سوي خارج سماد نمزلو كل ما نمع من تلمنا كالونا ما قد محرت كاسر قالنا كل ما سرحاتياتنا قرص قالنا أقويتا فليتنا بدفرت كيف فليتنا بالسحتات بتهم كل كنا بفات لب بقول خنا بمزراوي كافلت مسان تبدلنا كان يشبد خام تفلت خمو ولو وهم بقرص أقويتا كل فترتنا حاتياتنا سريت هبنا بارخنا قدسنا ناس أكبرنا نخل زخام فتحيم أقويتا نمساتا أقبرتكو أيماتيك قبر كريستوس ولد شروس قبر مريم ولد تنسائي ولد نبيات ولد سلاسية ولد سلاسية ولد مدهن ولد هيمانوت ولد هيوت أسكال مريم قدس هنا ولد مريم نفس كلهم سماتات إرترام ناي نفس عرفت هبلنا نحن رما فراسم كامل عنا قدس أركام في ساماتنا عنا ولو وهقويتنا أملخنا مدحنا يس كريستوس نسخاي خامو مسكان كبرنا أخانا قرب لنا سما بزغر هي رب خان مسخا معرم حوي مزمن منفس كل سن لو من كل ساعين نزل علم آمين آمين يا بهر بمحرته حد حق قبرنا من تحد النزهر سقان دومون سلام نلمنا لنا ناتو امنت ونزوخ نحلو خبرنا من هيمانتنا نلمنا لنا عم فسمتنا بحبرات منفس قدوس كحلونا من محبرنا نلمنا لنا أب كل مكرانا فسم تعكسن صنعة كبنا مثل تعكسن نفساتنا نلمنا لنا سوم قوتنا من تقدسان نبيات نلمنا لنا نساتهم كم زسمرو نحنا خنسمرو እግዚአብሔር من تخبنا عدلهم كخفلنا من تلايكان هوريات نلمنا لنا بتناتهم سمايتنت كنفصم እግዚአብሔር كهبنا من تقدسان سمايتات نلمنا لنا نصوح لبونا نهيمانت قال بزي يقول كقانعون بيت كريستيان اقلقلتان ساتهم يمو እግዚአብሔር نوح زمن عاتم كبنا منتي رئيس ليك أنا باباسنا أبا أنطونيوسين من تبصو باباسنا أبا مكاريوسين لمن اللونا نايكنا سلطان كباتهم كيرحاق تقهاتون فرهاتون كسام فتصم تخهبهم تأمهم تقبل من تقساوستن لمن اللونا بتصوم كالتفنا خهبهم بنسهنا خقربو تأمهم من فقرهم من كذكرين من تدياقونات لمن اللونا تليت امنتهم كفصمو تقهات كبهم من ثرالات دياقونات أنببت مسحفتن مزمران لمن اللونا لما نوين كسمعين تعزز أقام فس قدوس هاب لبن كحدث آمين كقبل من انت مبلتاتين رد أزي بلن لمنا اللونا أقليل دين قلنا خبوم نقجا بهير ولودنا والدين كخونوس آمهم كقبل من تلنا قلن لمنا اللونا حسبت عقستهم كبو من تعقسها سبات نلمنا اللونا نسهنا خوينهم كحلو እግዚአብሔር ፍጹም ሃይማኖት ክቦም እንት ህዝባውያንን ምእመናንን ንልምና አሎና ሰናይ ዕድልን ሓጢአት ምስስራይ ናይ ከላይ ልደት ጥምቀት ክቦም ብማሕተም ቅድስ ስላሴ ሓትሞም እንት ሓደስቲ ኣመንትን ልምና አሎና ኣብ መዋእሉ ብዙሕ ሰላም ክህቦም እንት መፍቀሪ ኣምላኽ መራሒ ሃገርና ንልምና አሎና ፍርሃቱን ጥበቡን ክህቦም እንቲ መኳንንትን ሰብ ስልጣንን ንልምና አሎና እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምና አሎና ብመንገዲ የማን ክመርሖም ናብ ማሕደርዮም ካብ ሰላም ክመልሶም ብባሕርን ብየብስን ብኣየርን ዝነጉዱ ሰባት ንልምና አሎና
እግዚአብሔር ምንትን ዕለት ሲሳይም ግቦም ምንት ጡምያትን ምንት ጹማትን ንልምናሎና እግዚአብሔር ፈጺሙ ከራጋግኦም ምንት ሕዙናትን ጉህያትን ንልምናሎና ካብ ማእሰርቶም ክፈትሖም ምንት እሱራት ንልምናሎና እናብ ሃገሮም ክመልሶም ምንት ምሩኻት ንልምናሎና ትዕግስትን ቁኑዕ ትምህርትን ክቦም ፍጹም ዋጋ ጻሞኦም ክኸፍሎም ምንት ተሰዱ ሰባት ንልምናሎና እግዚአብሔር ብቕልጡብ ክፍውሶም ምሕረቱን ጸጉን ክልእኸሎም ምንት ሕማትን ድውያትን ንልምናሎና ዕረፍቲ ቦታ ክህቦም ምንትቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምናሎና እግዚአብሔር በደሎም ከሐሰበ ካብ ቁጣዑ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምንት ዝበደሉ ኣቦታትና ንሓዋትና ንሓትና ንልምናሎና ዝናም ኣብ ዘድልየ ስፍራ ኸዝንብ ንኣፍላክ ሳወሰን ዓቕሞም ክመልእ ንምድሪ ዝረአን ዝዕጸድን ፍረ ኸባ ምንቲ ፍረ ምድርን ኩልና ብጸሎት ንልምን ብመንፈስ ሰላም ክኸድነና ንልምናሎና ኣብ መሰረት ነቢያትን ሃዋርያትን ጸሎትና ሰሚዑ ክቕበልን እግዚአብሔር ኣምላኽና ቀሪብና ንለምኖ ملكوت
እሳት ብሩክ መቅደስ ዘይሰሪያ ቢአደ ወይነ ምስጋየ እግዚአብሔር ዳኢረገ ላቡር ሱልጣን ወመስዋዕተ ስሙረ ተግለከ ክርስቶስ ሰማያዊ ወመንፈስከ ቅዱስ መላእኽና በአትዮ ኣብ ቅድሚያ ደው ኢሎም ንተጸጋ ተሓጐስ ባህ ይበል ክበላ እግዚአብሔር ምሳኺ ንስኺ ኸ በነሰ በረኽቲ ኢኺ ኃጢአትና ከሓዲገልና ንክርስቶስ ምሕረት ለም ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ መንፈስ ቅዱስ ሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ሰለካ ቢወቀስ ከመ ዘከረኒ በጸሎትከ ቅድስ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ብጽድቂ ይሓሉ ናይቶም ኣብ በኽሪ ቤተክርስትያን ክርስቶስ ዘለዉ መስዋዕት ካህናት መስዋዕት መልከ ጼዴቅን ዕጣን ኣሮን ዘካርያስን ከም ዝተቐበለ ይቀበለልካ ይፍትን። ቅዱስ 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 እግዚአብሔር ጸዋት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ሪ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ቱን ጎይታናን አምላክናን መላ ድንግል ማርያም ውላዱ ዘለ
ጳውሎስ በሎሰብ ሓድሽ ምጻን ዝተፈለየ ይኹን። ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 4 ፍቅዲ 1 ክሳብ 9 ከምኡ ኸ ሰብ ንኣና ከም ኣገልገልቲ ክርስቶስ ከም መገብቲ ምስጢር ኣምላኽን ደኣ ይቖጽሩና። ምስናይ እዚ ካብ መገብቲ ነፍሲ ወከፍ እሙን ኮይኑ ክርከብ የድሊ እዩ። ንዓይሲ በኣኻትኩም ወይስ ብመዓልቲ ፍርዲ ሰብ እንተተፈረድኩ እኳ ግዲ የብለይን። ኣብ ርእሰይ ሓንቲ እኳ ኣይፈልጥን እየ። ዝፈርደኒ ግና ኣምላኽ እዩ እምበር በዚ ኣይጸደቕኩን እሞ ንርእሰይ ባዕለይ ኣይፈርዳን እየ። ስለዚ እቲ ኣብ ጸልማት እትሓብአ ናብ ብርሃን ዘምጽእ ሓሳባት ልቢ ኸኣ ዝገልጽ ጐይታ ክሳብ ዝመጽእ ዕድሚ ግዚኡ ሓንቲ እኳ ኣይትፍረዱ። ሽዑ ድማ ነፍሲ ወከፍ ነንእዶኡ ካብ ኣምላኽ ክቕበል እዩ። ኣሕዋቴ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ኣይትንፍሑ። ከይትንፍሑ ክንየው እቲ ጽሑፍ ከይትሓስቡ ብኣና ምእንቲ ክትምሃሩ እዚ ብዛዕባኹም ኣብ ርእሰይን ኣብ ኣጵሎስን መሲለዮ ኣለኹ። ካብ ካልኦት ዘብለጸካ መን እዩ? ዘይተቐበልካዮ ኸ እንታይ ኣሎካ? ተቐቢልካ ካብ እትኸውን ግና ስለምንታይ ከም ዘይተቐበልካ ኮንካ እትኽበር? ድሮ ጸገብኩም፣ ድሮ ሃብተምኩም፣ ብጀካና ነገስኩም። ንሕና እውን ምሳኻትኩም ምእንቲ ክነግሲ ወሸለ ምነገስኩም። ኣምላኽ ንዓና ሃዋርያት ድሕሪ ኩላቶም ኮይንና ከምቶም ሞት እተፈርዶም ከም ዝገበረና ይመስለኒ። እዚ ንዓለምን ንመላእኽትን ንሰብን ትርኢት መስሓቂ ኮይንና ኣሎና። ንሕና ስለ ክርስቶስ ዓያሹ ኢና፣ ንስኻትኩም ግና ብክርስቶስ ጥበበኛታት ኢኹም። ንሕና ሕምቓት፣ ንስኻትኩም ግና ሓያላት። ንስኻትኩም ክቡራት፣ ንሕና ግና ሕሱራት ኢና። ክሳዕ ሕጂ ንጠምን ንጸምእን ንዓርቕን ንጽፋዕን ኣሎና። ማሕደር የብልናን። ብገዛ ኣእዳውና እናዓየና ድማ ንጽዕር ኣሎና። እናጸረፉና ንምርቕ፣ እናሰጎጉና ንዕገስ፣ እናተሓመና ንምዕድ ኣሎና። ክሳብ ሕጂ ከም ጓሓፍ ዓለም ከም ናይ ኩላቶም ጐድፍን ኮይንና ኣለና። በረኸትናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሐ ጽዮን ቅድስ ከም ዝወረደ ኣብ ርእሰይን ኣብ እስኩልኻትኩምን ክንድርብን ኮይኑ ይውረድ። ስ ሃዋርያ ጳውሎስ ሰናየ መልእክት በዋሴዱያ ዘነሳይከ አክሊለ ሰብአል ወጸሊም ቢአነ ያድህን ነፍሳቲነ ብዛት ሳሂሉ ወምህረቱ እግዚኦ ተሳሃለነ ሰላም ለኩልክሙ
መንፈስ ትሪት ወስምት ወልል መልከ መንፈስ ቅዱስ ዘተፈነወ ማዕፈ ጴጥሮስ ሐዋርያ ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ቀዳመይቲ መልእኽቲ ጴጥሮስ ምዕራፍ 2 ካብ 11 ክሳብ 17 ኣቱም ፍቁራተይ ከማጋይሽን ከም ስደተኛታትን እመኽረኩም ኣለኹ። ካብቲ ምስ ነብሲ ዝዋጋእ ስጋዊ ትምኒት ርሓቑ። እቶም ከንገበርቲ እከይ ገይሮም ዝሓሚኹም ዘለዉ ንሰናይ ግብርኹም ሪኦም በታ መዓልቲ ሓተታ ንኣምላኽ ምእንቲ ከመስግንዎ ኣብ ማእከል ኣሕዛብ ኣኻይዳኹም ኣጸብቑ። ከምዚ ሰናይ እናገበርኩም ዕሽነት እቶም ዘይፈልጡ ሰባት ክትዓብሱ ፍቃድ ኣምላኽ እዩ እሞ ነቲ ከም ኣብ ላዕሊ ኩሉ ዘሎ ንጉስ ወይስ ነቶም ንገበርቲ እከይ ክቐጽዑ ንገበርቲ ሰናይ ክንእዱ ካብኡ ዝተላኣኹ መኳንንቲ ስለ እግዚኣብሔር ኢልኩም ንስርዓት ሰብ ዘበለ ተገዝኡ። ከም ውፅኣት ሓራ ከመገልገልቲ ኣምላኽ እምበር ከምቶም ነቲ ሓርነትሲ መጎልበቢ ክፍኣት ዝገብርዎ ኣይትኾኑ። ንኹሉ ሰብ ኣኽብሩ፣ ሕውነት ኣፍቅሩ፣ ንኣምላኽ ርህቦ፣ ንንጉስ ኣኽብርዎ። ኣሕዋቴ ዓለምን ፍትወታን ሓላፊ እሞ ነቲ ኣብ ዓለም ዘሎ ንዓለምን ኣይትፍቅሩ። ላውየከ ከማይበረነ እንተ ቅዱሳን ርያና ራይከ ናዘን ተዛረደ ቅዱስ ስምከ እግዚኦ ተሳለነ ሰላም ለኩልክሙ ማርያም ወለተ ትንሣኤ ወለተ ነቢያት ወለተ ሥላሴ ወለተ ሥላሴ ወለተ መድህን ወለተ ሃይማኖት ወለተ ሕይወት አስካለ ማርያም ቅድስት ሐና ወለተ ማርያም ምስለ ኩሎም ሰማዕታት ኤርትራ ለዓለመ ዓለም። ግብረ ሐዋርያት ምዕራፍ 16 ካብ ፍቕዲ 9 ክሳብ 18 ጳውሎስ ከዓ ብለይቲ ራእይ ተራእዮ በዓል መቀደና ሰብኣይ ከዓ ደው ኢሉ ናብ መቀደና ሕለፍ እሞ ርድኣና እናበለ ይልሙና ነበረ። እሱ ራእይ ምስ ረአየ ወንጌል ክሰብ ከሎም ኣምላክ ከም ዝፀዋዓና ተረዲእና ብኡ ናብ መቀደና ክንከይድ ደለና። ሽዑ ካብ ጥርኣስ ብመርከብ ምስ ከድና ትኺልና ናብ ሳምራቼ ኣቕናዕና። ጽባሓይቲ ከዓ ናብ ኒያጵሊስ ከድና። ካብኣ ድማ ናብ ፊልጵ ንሳ ኣብታ ክፍለ ሃገር መቀደና ቀዳመይቲ ከተማን ሓዳስ ግዝኣት ሮማን እያ። ኣብታ ከተማ እቲኣ ሓያሎ መዓልቲ ቀነና። መዓልቲ ሰንበት ከዓ ካብ ዓንቀጽ እታ ከተማ ወፂና ኣብ ጥቓቲ ጸሎት ዝግበሮ ዝነበረ ርባ ተቐሚጥና ነተን እኩባት ኣንስቲ ተዛረብናየን። ልድያ ትበሃል ንኣምላኽ እትፈርህ ሰበይቲ በዓልቲ ከተማ እቲኣ ጥራ ሸያጢት ቀይሕ ሓሪ ጽን ትብለና ነበረት። ናብቲ ጳውሎስ ዝብሎ ዝነበረ ከተድህብ ከዓ እግዚኣብሔር ልባ ኸፈተላ። ንሳ ምስ ስድራ ቤታ ምስ ተጠምቀት ከዓ ከም ኣማኒት ጐይታ ርኢኹምኒ እንተኾንኩምሲ ናብ ቤተይ ኣቲኹም ተቐመጡ ኢላ ለመነትና ግድውን በለህና። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ጐይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ ቅዱስ አንተ አምላክ አባዜ ኩሉ ቅዱስ
ቅዱስ አንተ መንፈስ ቅዱስ እግዚአብሔር አምላኽና መስዋዕት አባና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃ ኸዊዕን በጊዕ ዓዳሊኻ አውሪድካ ዘወረድካሉ ኦ ጎይታ ከምኡ መስዋዕትና ዝመዓዛ ዕጣን ዝተቀበል ኣብ ክንዱ ድማ ብተሳሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩጮን ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህና ምስጋና ከነገልግል ዝበቃዕና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና እግዚኦ ተሳሃለነ ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ብእግዚአብሔር ቅንዕ ዝኾነ ዘክር ድሕነትን ልምለል ክብሪ ተመላእኺ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣዶ ክርስቶስ ደስ ይበልኪ ሓጢኣትና ከሓድገልና ጸሎትና ናብ ላዕልና ፍቅር ወድኻ ኣርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ከሓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ንጽሕት ወላዲተ ኣምላክ ደስ ይበልኪ ብሓቂ ምእንቲ ደቂ ሰባት ልምኒ ሓጢኣትና ከሓድገልና ናብ ክርስቶስ ወድኸ ለምንልና ብሓቂ ንግስቲ ዝኾንኩ ኦ ንጽሕት ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ከሓድገልና ክዝክርና ንምነክለና ውእቱ ጊዜ ባርኮት ወዘውእቱ ጊዜ ጣኑሩ ጊዜ ሰበቶ ለመድኃኒነ ከረሰብ ክርስቶስ ኒቲ ማርያም ጣንወ ዘውስተ ከርሳ ዘይትሜአዝ እምኩሉ ዕጣን ተወለደቶ መጻዋዕት ኢየሱስ ክርስቶስ ወንስግደቱ ወንከብር ትእዛዛትዩ ከመ ይስረይለነ ኃጣውኢነ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ወለኮና ለዳዊት ወጥበብ ለሰሎሞን ወከርነ ቅብ ለሳሙኤል እስመ ውእቱ ዘይቀበል ነገሥተ መንግሥት መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብፍረት ምስይእቲ ማርያም እስመ ዘውስተ ከርሳ ለይለዓለም ኩሉ ዕጣን መጽአት ሰጎምኔሃ ለማርያም ድንግል ንጽሕት ሰምራ ወሰርገዋ ደብተራ ለማይደረ ፍቁር ወሕግ ለሙሴ ወክህነትን ለአሮን ተውሂቦ ዕጣነ ኡሪኤል ለዘካርያስ ተራስን ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ሱራፌል ይሰግድ ለቱ ወኪሩቤል ሲያብዎ ይጠሩ እንዘ ይብሉ ቅዱስ
ቅዱስ እግዚአብሔር ቅዱስ ድንግል ማርያም ዝተወልደ ጌታ ይቅረበለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ መስቀል ተሰቅለ ጌታ ይቅረበለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ምውታት ተፈልዩ ዘንሰብ ምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ንሕያዋንን ሙታን ክፈርድ ከም ብሓድሽ ክመጽእ እዩ። ጌታ ይቅረበለልና። ምስጋና መንፈስ ቅዱስ ይሁን ለምን ኩሉ ሰዓት ንዘላለም ዓለም አሜን አሜን። ይኹነልና። ቅዱስ ስሉስ እግዚአብሔር ያው ጸጋ ዘእግዚአብሔር ያሉ ምስለ ኩልክሙ ምስለ መንፈስ ሰብሖ ለአምላክነ ህልና ልብክሙ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት እግዚአብሔር ወሃብ ብርሃን እዩ። ንኩሉ ዝኸውን ሓይሊ ዘለዎ ንኩሉ ነብሱ ዝሕሉ ካብ ጥንቲ ጀቢሩ ዝነበረ ብርሃን ዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፍ ፀልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባእኻና መን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይረቕ ምሳቶም ዝነብር ነታ ብምፍራህ ምምርዓድ ንትልም ነሰይጥነ ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይልመና የዘልየና ፈሊጡ ፈቓዲፈና ብዘይምጥርጣር ክንፅዋዕ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ። ናይቶም ሓጂርዎም ዝነብር ሊቃነ መላእኽቲ ምስጋና ማህሌ ሰማዕ እዩ። ጌታ ንልመነካ ኣለና ስማዓና። ንዓኻ ነመስግን ንዓኻ ንቅዱስ ንዓኻ ንባርኽና ኣለና። ባኻ ድማ ክንፀንዕ በኖ ዘይቋርፅ ቃል ሃበና። ጌታ ንሕና ባሮትካ ነመስግነካ ኣለና።
أنت فرت كان ودسك نتقدس مسكانا نسالك زينا بخانا قرب علينا زي اللي ونات كامنا تابكانا بوخا ما صرت موت كن سعر قبر كانا كابسب مرح تقون نتم باخا زامن نقون حلينا ذهب كان سخاخا نقول حل سلام منفس نرق ذهب كانا زي فتح نفتح الامام صب خفر قبر كلنا ما خلنا هم كان معركانا اوغيتا نتم ظلم من خاصم عيوم اوغيتا إذا من ضمن كوننا نكسس ساب قضيه خص ساب العلز لاينا دعوه هبنا كم مثل تلاخ نحلو زي قرط له هبنا او زلالم او نقص معنا مبلتا تنانع نز خدمات تقبل بحديات نزل خص معرت كان نعيا شال بمطفات ملسا بيت ماسر نزلونا نحن وقيتنا نملخنا من قلنا تقعوننا رغم انكسنا كاي من قلنا تقعوننا اسم لك نقديو املاكنا منقس برو امين بل وملائكه سمع لنا قالوا بسلطه قالوا بامان مريم ولاديت محر املاخ محرنا يقربها الاملاخ يقرب لنا وقيتاو نسخانات كمنقستخ يقنع فرادي حيواي مصقعن مدحنن امو صقع خننا نبخن او نبخن ترع نبخن ملالنا امو እግዚአብሔር املاخنا قل يحبلنا عاد كان محرت قطع خنا بتعقس ملسلنا زحمهم فوسلنا زدخموا برتعلنا فحيلم زلو اكبلنا تጨنقم زلو ورولم كاشيروم زلو فتحيوم وقيتا كلهم كبيتهم وصيهم مكرنا بسدتن زلو دم هداتن رخاتن كتبهم للمناكالنا صدال كخسود قلهم للمناكالنا زقسلون تسبرون سبراتهم كتزنن للمناكا لبز ጨከኑ فتراره نعخاي كالك اي እግዚአብሔር املاخنا للمناكالنا سلام راحتنا للمناكا ناب سلامنا فقرنا فداتن سنيتن كمرحنا እግዚአብሔር املاخنا لبهم كتقير للمناكالنا نفس زعرفوا باروتكا ሃይማኖት ህይወት አስካለ ማርያም ቅድስና ወለተ ማርያም جنة منقصة سماع عرفلنا نزحزون دما مصانا نعم منفس كاسددلنا عنا دما موت مخنا فليتنا እግዚአብሔር املاخنا بخا مسخاف هيوت تلاقبنا نحلف مستوعلك قد عدلنا نلمنك لنا كم تنها حواريات زمهرك يوم صلوت اب سمايات نبر ربنا نبلنا توعك لنا سمكاي قدس منقصتك تمتا وارغا خمتا اب سمايكم دما مدري يخون علاتن غيرانا لو مهبنا انا نزبدلنا بدلهم كم زحرقنا لهم بدلنا بسانا حدقلنا كوكفاد حنا نبر فتنا يتونا منقستن حايلن كبرن زلالم نازغاي مامين او ادنا رسول مريم بناقص كبرن ملا سلام لك له قالنا خدنجل بسغاون دنجل يخ اد እግዚአብሔር ጎይታ ሰራዊት ሰላም ለክ ለኹ ንስኺ ኸበነስ ብርኽቲኺ ብረማህፀንኩም ብሩኺ ኦ ምልዕተ ጸጋ እግዚአብሔር መሳኺዩ ኦ ፍስሕቲ ደስ ይበልኪ ኃጢአትና ንኻድገልና ነፍቶ ወዲ ኢየሱስ ክርስቶስ ምንታና ምሕረት ለምንልና አሜን ስሉስ ቅዱስ መሐረኖ ስሉስ ቅዱስ መሐረነ ኦ ስሉስ ቅዱስ ተሳለን ጸጋ ዘተመላኺ ወድንግል ማርያም ደስ ይበልክ ደስ ይበልክ ደስ ይበልክ نفقر ودخي صلينا لمنلنا نابن ولدن منفس قدسن كبر مسغانا نقبالهم كل ساعه نزل عالم عالم لا تلو سلام لكل ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሕና ዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ካይረኣዩን ነዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግና ካይሰምዑ ናታትኩም ግና ዝሪኣ ዘለዋ ዓንትኩም ሰምዓ ዘለዋ ኣዛንኩም ብፃት እየን ዝበልካዮም
نحن كما تاتم قال قدس ونجيل كابتبات كنسمع كنسرح مصلة قدسان بقعات قبرنا وانجيل قدوس قويتا كباخا እንደልዮ ክንረክብ ኣብ ንጽልየሉ ንልምርን ግዜ ክንዝክሮም ዘክርና ንዝበልና ዘክሮ እግዚአብሔር ኣምላኽና ብሞት ንዝቐደመና ኣዕርፎም ንዝሓመሞም ብቕልጥፋ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኣሜን። እንግር نوكو انيخو مصاخو ابتي تقلل مصحف سلي تصحيفو الله املاخي فقد كان مغبار باهجي اللوني حقخاون اوش لبي ايو بلكو مزمور داويت معرف 4 دشومونتن تشعتن كما انقرفا آدك مكركو أملاكي وهجك فمايكل كرسيا دينوكو تركك ماهبر أبي ينو
ልዑል እግዚአብሔር አምላኽ ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍርሃን ብምቅጥቃጥ ምዘገልግልዎ በብሰዓትን በብግዚኡን ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለመ ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንፅሓን ሃዋርያትካን ዛዕወሰን ዓለም ዝለኣኽካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብካ ዘሎ ኩሉ ደውየን ኩሉ ሕማምን ክሕውይን ካብ ዓለም ቀዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂ ከዓ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናን ዓይንታ ብርሃልና ቃል ቅዱስ ወንጌልካ ብጥባል ክንሰምዕ ዝበቕዓና ግበረና ከም ሰማዕና ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍዳብ ሂወት ንኽፈሪ ባረኸና ናይ ህዝብኻ በሳኻ ተሓድግ ንመንግስተ ሰማያት እውን ተረና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። አብ አመስግንዎ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ። ወልድ አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ። ሃሌሉያ ቁሙ ወአድምዑ ወንጌለ ቅዱሰ ዜናሁ ለእግዚእነ ታኒነ እግዚአብሔር ምስለ ኩልክሙ ቅዱስ ዘዜነ ወማቴዎስ ቃለ ወልደ እግዚአብሔር ስብሐት ለከ ወነቢያት ናዘዝከንህ ዘለሌከ አቅረብከንህ ስብሐት ለከ ታታ አግብርቲ ቃይማቲክ ወልደ ኪሮስ ገብረ ማርያም ወለተ ትንሣኤ ወለተ ነቢያት ወለተ ስላሴ ወለተ መድህን ወለተ ሃይማኖት ወለተ ህይወት አስካለ ማርያም ቅድስት ሐና ወለተ ማርያም ነብሲ ኩሎም ሰማዕታት ኤርትራ መንግስተ ሰማይ ዓርፈልና ኩሎም ሓዚኖም ዘለው ድማ ስኻ ፃናና ዓልና ከምትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና
ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ሰማይኩም ድማም ምድሪ ይኹን ንዕለት እንጀራና ሃበና ንሕና ዝበደሉና ኩሎም ዝሓደግና መንግሥትን ሓይልን ክብርን ዘለዓለም ናትካ እዩ አሜን። ናይ ቅዱስ ገብርኤል መልአክ ሰላምታ ሰላም ለኪ ኣለኹ ድንግል ኢኺ ካብኹም ድንግል ኢኺ خابن استبرغ بالأرضهم برغيو بلتقى እግዚአብሔር مساخيو بستي دسي بلقي حاجاتنا حرقلنا نفقر ودخي ኢየሱስ ክርስቶስ ምእንታና ምሕረትና ምንልና ነው ወንጌል መንግሥተ ሰማያት መንግሥተ ሰማያት ቀሪባላሞ እመኑን ተነስሑን አውሎጂዮስ ሪዮስ ኢየሱስ ክርስቶስ ጎይታና መድኃኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግሥቱ ክብሪ ምስጋና ንግባእ ሎምን ኩሉ ሰዓን ዘለዓለመ ዓለም አሜን። ወንጌል ማቴዎስ ምዕራፍ 25 ካብ ፍቕዲ 14 ክሳብ 30 መገሻ ከም ዝደለየ ሰብ ንገላውኡ ፀዊዑ ገንዘብ ዝሃቦም እዩ ንነፍሲ ወከፎም ከከም ዓቕሞም ንሓደ 5 መክሊት ንኻልኣይ 2 ንሳልሳይ ድማ 1 ሂብዎም ገሸ እቲ 5 መክሊት ዝኸደ ዝወሰደ ብኡ ኸይዱ ብኡ ነገደ 5 መክሊት ካልእ ድማ ወሰኸ እቲ በዓል 2 ከዓ ከምኡ 2 ካልእ ረብሐ እቲ ሓደ ዝወሰደ ግና ከይዱ ምድሪ ኹዒቱ ወርቂ ናይ ጎይትኡ ሓብአ ድሕሪ ብዙሕ ዘመን ከዓ ጎይታ እቶም ባሮት መፀ መሳታቶም እውን ተፀባፀበ እቲ 5 መክሊት ዝወሰደ ካልእ 5 መክሊት ኣምፅየ ጎይታይ 5 መክሊት ሂብካኒ እንሆ ካልእ 5 መክሊት ረባሕኹ እናበለ ቀረበ እቲ ጎይትኡ ሕራይ ኣተሕያዋይ እሙን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ እቶ በሎ እቲ 2 መክሊት ዝወሰደ ድማ ቀሪቡ ጎይታይ 2 መክሊት ሃብካኒ እንሆ 2 ካልእ መክሊት ረባሕኹ በለ ጎይትኡ ከዓ ሕራይ ኣተሕያዋይ እሙን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ ናብ ሓጎስ ጎይታኻ እቶ እቲ 1 መክሊት ዝወሰደ ድማ ቀሪቡ ጎይታይ ዘይዘራእኻዮ እተዓፅድ ዘይበተንካዮ እትእክብ ጽኑዕ ሰብኣይ ምዃንካ ፈሊጠ እሞ በሪሄ ከድኩ ነቲ መክሊትካ ድማ ኣብ ምድሪ ሓባእኽዎ እንሆ ገንዘብካ በሎ እቲ ጎይትኡ ግና መሊሱ በሎም ኣታኽፉእ ሃካይ ባርያ ዘይዘራእኽዎ ከም ዝዓፅድ ዘይበተንክዎ ከም ዝእክብ ፈሊጥካ ኣለኻ እምበኣርሲ እቲ ገንዘበይ ንሰረፍቲ ክትህቦሞ ምተገባእካ ነይሩ ኣነ ከዓ መፅየ ምስ ወለዱ ምወሰድክዎ ደጊም እቲ መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ ንዘለዎ ዘበለ ኩሉ ይወሃቦ ይውሰኾ እውን ነቲ ዘይብሉ ግና ነታ ዘላቶ እኳ የግድፍዎ ደኣ ነዚ ዘይጠቅም ባርያ ግና ኣብ ናይ ወፃኢ ጸልማት ደርብይዎ ኣብኡ ብኽያትን ምሕርቃ ማስናንን ክኸውን እዩ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርት نعم قال قدس وانجيل نأمنا بزمان ونأمن ولد زمان ونأمن منفس قدوس زمان اللوى سلاس يوم ونعمل نذكر እግዚአብሔር አምላኽና ብዘይት ምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝለኣካዮ ኦ መምህርና ናብ ዝመፍርሒ ቁርባን ናብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣሎና ኦ ብምሕረትካ እምበር ብፅድቅና ንምክሕ ኣይኮንና ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርህራይካ ንልምን ንደልና ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ኣና ንኣገልገልትካ ንኩሉ ህዝብካ ንመፈራረዲ ከይኮነና ንምድሓንና ንመደምሰስ በደልና ብምንዝህላልና ሰራሕናይ መስተስሪ ተዳለወ ይኹኑ ኣብ ወልድ መንፈስ ቅዱስ
ንቅዱስ ስምካ ክብርን ምስጋናን ይኹን ሎም ኩሉ ሰዓት ዘለዓለም ዓለም ተሳለነ ሰላም ለኩልክሙ እጅኻ ኩነ ዝሓዘ እግዚአብሔር አብ ጎይታና መድሓኒና ኢየሱስ ክርስቶስ ካብ ራእኻን ንደልና ኣለና ኣብ ጎይታ ካብ ወሰን ክሳብ ወሰን ዓለም ዘለና ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተክርስትያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ስኦ ለጸሎት ተሳለነ ስለ መንፈስከ ሓለዋ ክሕሉ ብዙሕ ፀጋ ዝህብ እግዚአብሔር ኣምላኽና እዩ ምእንቲ መምህርና ርእሲ ሊቃነ ጳጳሳት ናይ ዓባይ ሃገር ኤርትራ ኣባ አንጦኒዮስ ምእንቲ ብፁዕ ኣብ ርእሲ ከተማና ዝተሸመ ሊቀ ጳጳስና ኣባ መቃርዮስን ሃይማኖቶም ቁኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ለመንፈስከ እጅኻ ኩለን ዝሓዘ እግዚአብሔር አብ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብካ ብርህራይኻን ልምን ንደልና ኣለና ኦ ጎይታ ንማሕበርና ዘክር ሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ በውስቴታ ማህበረነ ባርክከ በሰላም ኦ ጎይታ ብዘይ መቆራጥን ብዘይ መከልኻልን ቅዱስን እድግን ናትካ ኾኑ ብሩሃት ኾኑ ናትካ ኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ካባና ንድሓር ንዝመጽእ ንዘለኣለም ሰናይ መዋዕል ሃብ ኦ ጎይታ ኣምላኸይ ተንስሞ ጠላትኻ ይበተኑ ብሩኽን ቅዱስን ዝምስምካ ዝጠልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ባሓሊ ወድኻ ምስኡ መንፈስ ቅዱስ ብኡ ዘለካ ሎም ክብርን ስልጣንን ዘለዓለም ዓለም ኣሜን ኩልነ በጥበበ እግዚአብሔር ጸሎተ ሃይማኖት አመን ባዶ አምላክ እግዚአብሔር አብ አዝየ ኩሉ ገባሬ ሰማያት ወምድር ዘያስተሪ ወዘያስተሪ አዳም أنا لبس
تبين بنتنا بيلاطوس منتنا تسقله حمام مكر مسكال تقبل موت تقبره أب قدسات مصحف تقم تصحف أب سالساي معتي كم موتات تنسى خبرنا بسمايات عرق أب يمان أبو تقمت خم بحدش نيوان النمتان انكفر بخور ماتسيو من قسوين مودعتا يبولون قويتان محوين بزغنا كاب أب سرس أمن بس قدسنا أمن سآبن والدن نسجدلو نمسكنا بنبيات تناقر أيو علو كلنا هواريات قبا بزغنا بحنت قدس بتغرسيان نأمن هاتيات مسسراي بحنت تمكتو نأمن نساء متان نزل عالم زمسي وتنتسفان قبر ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣንን ሰራዊቱ ምተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኩም ሓጢኣት ነፂሄ ደፊርኩም ኣብ ናይ ክርስቶስ ስጋ እንደመን ተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጽሄ ናይ ካህን ረ ዝስሓቕን ዝተዛረበ ክፍኣተ ውሽጢ እንተሎን ጎይታናን ኣምላኽና መድሓኒናን ኢየሱስ ክርስቶስ ከም ዝቐጥዖን ኣብ ልዕሊኹም ዘሽካዕለለን ይረዳ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅርኣትን ስጋዊ ፍትወትን ኣርሐቀለይ ፍቅርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ፅንበሩን ክፈለኒ ካብ ሰማያዊ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስገኑ ንኩሉ ህዝቢ ሓደ ዝገበርካ እዮም ንስኻ ኢኻ ለጸሎት ብዮ ተሳለነ ሰላም ለኩልክሙ እግዚአብሔር አበየ ዘላለም ዘላኮ ለሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ብዘይጥፋት ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተው ሞት ምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻ እያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሩ ንሰብ ፍቅርን ሰላምን ይኹን እናበሉ በኣ ዘመስግኑኻ ስብሃት እግዚአብሔር በሰማያት ሰላም በምድር ስምረቱ ሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተመፅእ ምዝካር ከይውን አንጽሃና ንኩልና እውን ብመንፈሳዊ ምስዓምነ ንሕድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምቲ ወፍቅር አመሁ በበይናቲ ከሞ ክርስቶስ አምላክነ ረስነ ድልዋነ በምነታ በበይናትን ቅድሳት ይቅረበሉልና ይቅረቀረና ተባሃልኩም ምስጎረዋ ብትኹም ሰላምታ ተለዋወጡ
ونتمطى እንበለ ኩነኔ እምሃብትከ ቅድስት እንተ ይእቲ እንበለ ሰማያዊት ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ንስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓትን ዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስለ ሰሊቃና ጳጳሳትና አባ አንጦኒዮስ ምስ ጳጳስና አባ መቃሪዎስ ምስ ኩልና ህዝበ ክርስቲያን ይኹልና ሃገርና ኤርትራና ብረድኤት ንዘለዓለም ይሓልወና ምስለ ነብሳታ ግብርቶ ዋይ ማቴዎ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሣኤ ወለተ ነቢያት ወለተ ሥላሴ ወለተ ሥላሴ ወለተ መድህን ወለተ ሃይማኖት ወለተ ህይወት አስካለ ማርያም ቅድስት ሐና ወለተ ማርያም ለኩሎም ሰማዕታት ለዓለመ ዓለም አሜን። እግዚአብሔር ምስለ ኩልክሙ አኮተዎ ለአምላክነ አልሎ አልባቤክሙ እግዚአብሔር አምላክነ አበና ማርያም ናጉልስ ገብረ መልአክ ሰላም ለክለሁ በላኸ ድንግል ኸብ ስጋሁን ድንግል እግዚአብሔር እርስዎም ብሩክ ይሁን ተጸጋ እግዚአብሔር ምሳሌዩ ኦፍስት ደስ ወልኪ ያትናስ እምቅድመ ዓለም ወእስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በተስለሶ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን ኣብ መንግሥቱ ኣሎ እግዚአብሔር ብሰለስነቱ ኣሎ እግዚአብሔር ብመለኮቱ ኣሎ ቅድመ ወጋሕታን ጽባሕን ቅድሚ መዓልትን ለይቲ መላእኽቱን ከይተፈጥሩ እግዚአብሔር ኣብ መንግሥቱ ኣሎ ሰማያት ከይተረበገጽ ምድሪ ከይተረኣየ ሓመልማላት ከይበቐሉ እግዚአብሔር ኣብ መንግሥቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግሥቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ዓዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ኣሎ ንኣዳም በራእዩን በምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥቱ ኣሎ ንኣብን ወልድን መንፈስ ቅዱስን ክብሪ ምስጋናን ይኹሎም ኩሉ ሰዓት ንዘለዓለመ ዓለም ኣሜን። ርእሰ ሊቃነ ጳጳሳት አባ አንጦኒዮስ ወብፁዕ ጳጳስ አባ መቃርዮስ ዘአኩቱከ
وبصلتهم استفانوس ቀዳሚ ሰማዕት ዘካርያስ ካህን ወዮሐንስ መጥምቅ ኣብ ፀሓይ ወይሻኑ ዝኸዱ ቦታትና ነዴታትና ናሕወትና ናሓትናን ብቑን መገዲ ምርሓየሞ ብሰላም ምጥዕናን እናቦቶኦም ለሶም ንፋሳት ሰማይን ዝናማትን ባርኽ ከመጠን ፀጋኻ ናይ ዝዓመት እዚኣ ፍረ ምድሮም ባርኽ ኣብ ገፅ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስብሉ ብፅኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነብሲ ወከፍ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ሆነ ሃይማኖት ኮይኖም ዝመቱን ዝዓረፉ ነብሳት ኣቦታትና ነዴታትና ናሕዋትና ናሓትና ንዓርፍ ነብሳት ኣግብርቲካ ሃይማኖትካ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሣኤ ወለተ ነቢያት ወለተ ስላሴ ወለተ መድህን ወለተ ሃይማኖት ወለተ ህይወት ኣስካለ ማርያም ቅድስት ሃና ወለተ ማርያም ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ብኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመርዮም ብመብራህትን መጋረጃ መጽሓፍት ንባባት በአቁሑ ቤተ መቅደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍሬን መደንገፅን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ንተጨነቐት ሰብነት ኩሉ ዓጉስ ብጽኑዕ መዓሰቱ ተኣስሩን ኣብ ስደትን ኣብ ምርኮን ዘለውን መሪር መግዛእትን ተተሓዝኑ ኣምላኽና ብምሕረትካ ድሕኖም መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኣብ ሰማያዊት መንግስትኻ ዘክሮም ንዓይኒ ሓጢአተኛ ባሪኻውን ዘክረኒ ኦ ጎይታ ዝብኻ ኣድሕን ርስኻውን ባርኽ ኦ ጎይታ ዝብኻ ኣድሕን ርስኻውን ባርኽ ኦ ጎይታ ዝብኻ ኣድሕን ርስኻውን ባርኽ ክሳዕን ዘለኣለም ሓልዎም ንዕብዮም ማሮም እግዚኦ ተሳሎሙ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ሰማይ ይስማዕ ምድሩን ጽንት በል መሰረታት ሕንዙን ይደንግጹ ተቐመጥኩም ተንስኡ ፍቃድ አቡ ወረደ ኣብ ማርያም ተአንገደ ብንጹህ ድንግልና እግዚአብሔር ተወልደ መብራቅ ተመልከቱ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቀበለ ካብ ኣጥባታ ድዩ መግብና ደለይኽም ህፃናት በኸይበ ገሃድ ተመላለሰ ከም ሰብ ተረእየ በብንሽቲ ዓበይ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ بحيل ملكوته نجزات سلمات سعره قدوس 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 እግዚአብሔር ሰባኦት ፍጹምሎ ሰማያት ወምድር ስብሐቲከ እቲ ንባዕሉ እግዚአብሔር በሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙእ ትሕትኑ ኣርአየ ተዘከረ እግዚኦ በውስተ መንግሥት ተዘከረ
ርስት ንሰብ ዝፈጠረ ንኣዳም ካብ ኣልዑት ሓጢኣት ምንቲ ናፃ ከውፅእ ኣእዳው ንመከራ መስቀል ዘርግሕ እሳው የሌሊት እንተ ባቲ አመያገብወነ ሳበሰም በደዊሁ ቅዱሳተ ወብፁዓት ለእንበለ ነውርና ምን ከመዝንቱ ውእቱ በአማን አምን ንሰማይ ናባኻ ናበቡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንፅሓን ሃዋርያቱን ኣቦም እዚ ሕብስቲ እዚ ንሕድገት ሓጢኣት ምንተኻትኩም ዝቁረስ ስጋ እዩ እንክብልዑ በሎም ማይን ወይንን ሓዊስኻ ኣመስገነ ባረኸ እሞ ነቶም ናቱ ቅዱሳን ደቀ መዛሙርቱ ንፅሓን ሃዋርያቱ እዚ ፅዋ እዚ ንበጃ ብዙሓት ምንታኻትኩም ዝፈስስ ደመ እዩ ኢሉ ሃቦም ከመዝንቱ ውእቱ በአማን አምን ኣይሁድ ሓዝዎ ነቲ ሰራዊት መላእኽቲ ብምፍርሃን ብምርዓድን ዝቆምሉ ንዑ ኣብ መጋባእያ ያቆምዎ ኣብ ዕንፀይቲ ተሰቐልዎ ብመሳምር ሸንከርዎ ርእሱ በትሪ ወቕዕዎ ጎድኒ ብኺናት ወግእዎ ነቲ ንእስራኤል ንሰብዓ ዓይን ካብ ሓደ ምንማያን ቲዕ ዘስተዮም ንፅሙዕ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንምዉታት ከተንስኦም ሞተ ንዝየኑ ሞተ ከዘዮ ናምን እርገተከ ዳግም ንሰባከ ወነታመነከ ነዘይለከ ወናሰበኮ ኣብ ዕንፀይቲ መስቀል ኣውረድዎ ብወፍታ ገነዝዎ ኣብ ሓድሽ መቃብር ቀበርዎ ኣብ ሳልሰይቲ መዓልቲ ካብ ሞታት ተበሊተንሰ ናብቲ ደቀ መዛሙርቲ ኣኪቦምሉ ዘለዎ ኣተወም ኣብ ፅርሐ ጽዮን ካተራዮም በርብዓ መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ ብመንፈስ ቅዱስ ከም ሃልሃል ተሓዊ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ዓለም ባዕልኻ ስጋ እዩ ዝበልዐ
ደመይ እውን ዝሰተየ ምሳይ ክነብር እዩ ኢልካ ከምዚ ተዛረብካ እግዚኦ ተሳለ በኩሉ ልብ ናስተብቆ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ከመ ሀሎ እልወ ወየሉ ለትውልደ ንኩሉ ህዝብኻ ንዘለኣለም ንህይወትን ካብ ርስሓት ሓጢኣት ንምንጻሕን ክኾኖም ሓደ ጌርካ ሃቦም አበነ ይበርህ አበነ ወፈውሰነ በዝንቱ ፐርስፎራ ከመ በካንየው ለኩሉ ዓለም ለኩሉ ወለዓለመ ዓለም ብሩክ ስሙ ለእግዚአብሔር ወብሩክ ዘየማጽእ ብሩክ በስመ እግዚአብሔር ወይትባረክ ስብሐቲሁ ይኩን ቡሩከ ለይኩን በኑ ጸጋ መንፈስ ቅዱስ ላዕሌነ ለጸሎት
ሰላም ለኩልክሙ አይቴ ብሔራ ለጥበብ ዋይቴ ማህደራ አይቴ ደወላ ወባይቴ ረክበ አዘረፍኖታ ንጥበብ ሃገራ በይ ምሕደርያ ኸበዩ ወሰና ኸበዩ ኣሰር መገዳ ኸበይ ተረኽበ ባሕሪ ተሳጊሩ ብቐይሕ ወርቂ መን ተሻየጣ ልዕሊ ደመና ደይቡ ዘውረዳ ኸመን እዩ መዋተ ሰብ መገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዕት ካብ ኩሉ ዕዋፍ ሰማይ እውን ተሓበት ንዓ ዘጥሪ ምስ እግዚኣብሔር ተዓራረኹ ንዓ ዝፀልኡኻ ሞት ይፈትዎ ካብ ፀሓይን ካብ ኩሉ ንብረት ኮኸብትን ትደምቕ ምስ ብርሃና ተነፃፀርትካ ንስኻ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕደስ በብትውልዱ ናብ ነብሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልጥ እያ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን ናታ እዩ ነገስታት በኣ ይነግሱ ሓያላት ድማ በኣ ጽድቂ ይፅሕፉ ዓበይቲ ኸ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩ ኸኣ ሞገስ ይረኽቡ መገዲ ሓቂ ትኸይድ ኣብ ሓቀኛ ሰብ ትሓድር ንዘፍቅርዋ ጥሪት ምንቲ ክትቦም ንመዛግብቶም ተድላ ክትመልእን ኣብ ኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊኡን ሕዝቅኤል ቅዱሱን ሃቦ ብድሕሪ እዚ ድማ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት 7 ኣዕኑዳ ኸ ኣቆመት ስብሕታ ሓረደት ናይ ገዛእ ርእሳ ወይኒ ኣብ ገንኣ ዘለለት ማእዳውን ኣሰናደት ኣገልገልታ ብነዊሕ ስብከት ፍልጠት ዘይብሉ ናባየ ልገስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕብስተ ይብልዑ ወይነ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጉእ ዝተበጀወና ብምፍሳስ ደሙ ዝተሻየጠና ንዘለኣለም ዓለም ንመንግስቱ ዝሓረየና ንመድሓኒናን እዩ ስምከት ወይኩን ቃለከ በከመ በሰማይ ከማሁ
ዓለም ይቀውሙ ቅድሜሁ ለመድኃኔዓለም ወይቸልልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም ወንሕሳ ቅድመ ገጹ ለመድኃኔዓለም አሚነ ዚአሁ ለመድኃኔዓለም አርህ መኳንንት ለትቀውሙ አትቱ ርእሰክሙ ዘላለም እትነብር ዝተሰወረን ዝተጋደን እትፈልጥ ትዝብኻ ራእሶም ኣብ ቅድሚኻ ዲኖም ኣለዉ ስጋዊ ልቦም መና ግዜ ኣመልካ ኣለዎም ሞት ኣብቲ ዝተዳለወ መሕደሪኻ ኮንካ ንዓታቶም እናእታተንን ባርኽትን ኢልካ ጸሎቶም ስምዓዮም ብሓይሊ የማንካ ጽንዓዮም ካብ ክፉእ ጭንቀት ሰውሮምን ርዳእዮምን ሓላዊ ኩኖም ምስጋና ንነብስና እናእታቶም እናእታተንን እምነትካን ምፍራህ ስምካን ወስኸሎም ብሓደ ወድኻ ምስ መንፈስ ቅዱስን ክብርን ስልጣንን ብዘለካ ለምን ኩሉ ሰዓን ዘለዓለም ዓለም ኣሜን እዱ ለእግዚአብሔር በፍርሃት ቅድሜ ከእግዚኦ ንሰግድ ወንሴብሐከ ንስሐ ጸሎት ወና ጴጥሮስ ኣብ ደገ ኣሰርካ المنفذ الباريخون زي فلتت تبدل أقويتا فلتخا زين عطين أثني خلوا من تما عطيتين تنيان تقنكو عين تحط باريخ فتحن بقبسلت قابول من تفتح الناس أدوات يكونوا عطين برا لإنيام زخنكو بأي بقال باريخون تفتح يكونوا أو محارب على زمرات ما بقرسب زخن كازيابي رملغنا على محاتيات تروق نايس بتونا نسمبارت كان سعم تقبلنا يزل على موت بران كونا برهلم وقويتا كل حاتياتهم ونحدو قلهم مشغالوا وهم فكر سبي خمو وزيابير أملاغنا بقالو زمحرات معات كازر حقا محرات كازبا زعوص عدوقنا عين باريخ حاتياتا يسرين لي نقول لهم سبتونا نسمبارت كون كبر اللي نكمر قمنا دحنم وقويتا بأن الزاربهم بأن سرحهم بأن حسبهم كلنا عغان تبدلناكا دقلنا سريلنا نحسيلنا قرب لنا زيابير أملاغنا شغالوا وهم فكر سبي خمو وقويتا تفتحنا الناس عدوات أنا نكبرنا نقول لزب خان فتحية محاتياتنا نزخن كون عينا قلقالي خان فتحني وقويتا نسلك أنا أباساتنا أبانتن يذكرهم بصب أباسنا بمكار يذكرهم وأملاخنا نبزع عمتات النوح زمانات بصدق بسلام حلولنا وقويتا نقول لهم مرحة سوى سلطان بصدق بسلام حلوهم وقويتا لك أنا بأباسات نبيسك أباسات غساوسن دياقونات أنا قنشيسن أنببتن مزمران يناقلن منكوتات رداء أوارن زبلن زتامات سبتنا نسن أرقوتن سناتن أبزا قدس بيت كريستيان كاك وإمام نزله زبان كلهم ذكر بمنة كرساسات نعيم وقويتا بقنا عيمانات أني أمزمتو وبطاتنا نديتاتنا نحواتنا نحاتنا نذكرهم نبسامون مسا أبراهام نيساك نيايكو بنانبر وقويتا نبسا تأقلتك أماتك قبر كرسوس ولد شروس قبر مريم ولد تنساء ولد نبيات ولد سلاسي ولد سلاسي ولد مدهن ولد هيمانوت ولد هيوت أسكال مريم قدسها ولد مريم نفس كلهم سمعتات إرترا أبراهام نيساك نيايكو بنانبر أنا كاب كل بدل مرقمن كاب كحدتن كاب حسيقا من محل موقازنا دحننا
بخدتم برخصتم مسكات اللوت هيمانتهم أرماويانن كم مصنبر دحنا أقويتا سببن حيل لبن مسو علن أيمرنا هبنا كل ساعة كاب زفاتاتنا كل قبر سيطان كاب جفس أنزل العالم فسمنا كم من قبرنا وقويتا فقد كان دليت كان كل ساعة كم بسم هبنا سمناوين مش كلهم كل سنة سمايتاتنا من قصة سمايت أما صحفي وصحفلنا ويتانا يذكر سمسون من بس كل سنة مسكانا سلطانا هو زل كلام من كل ساعة نزل العالم على جزنا بزلي بزلوت كلام بزغودل غزي بزحلفه غاب زنت ودا قدم بزنت بعين حرت كانت صرني استوعب تقدس سكون دمو نز تقدس يو እግዚአብሔር ምስለ ኩልክሙ Christos,
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ለውስተ ንስሐ ሃሎ አትቱ ርእሰክሙ እግዚአብሔር አምላኽና ብንስሓ ንዘሎ ህዝብኻ ተመልከት ከም መጠን ዕብየት ዘዋትካ ይቐረበለሎም ከም በዝሒ ምሕረትካውን በደሎም ደምስሰሎም ካብ ኩሉ እኩይካ ሰውረመን ሓልዎምን ዝቀደመ ኣበሳኦም ብሰላም ይቕረልካ ንነብሶም በጃኹኖም ናብ ቅዱስ ቤተ ክርስቲያን ካፀምብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ሞገስን ምሕረትን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም አሜን። እግዚኦ ተሳለን ሰላም ለኩልክሙ እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ ያሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብ ንዝቕበሉ ህይወትን መድሓኒትን ስርየት ሓጢኣትን ዝውሃብ እዩ። አሜን አሜን አሜን። ጻዕዳ ሓረይቲ ስንፋስ እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰደ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ ብዘይ ምትሕዋስን ድብላቕን ብዘይ ምፍላይን ምልውዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ። አሜን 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 አሜን። መለኮቱ ካብቲ ስቢቱ ቆጣ ሓንቲ ሰዓት ወይ ከም ቅጥፈት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ። አሜን አሜን አሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክቡር ክርስቶስ ስጉእን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ ምስ ለዋህ ሰማያዊ ኣቦ ምስ ማሕወይ መንፈስ ቅዱስን ለምን ኩሉ ሰዓን ንዘለዓለመ ዓለም አሜን።
أريحات يا دس متقبل لك كما يفقر ودها من تغاس مركا كناتين شنكار تقبل إمزدحان كون سيطانا وشت البيعات من تقوغي إني يمو وغويتان السو سنغساس لزغون مهرد كابني مغنيات حاتيات قتل إنه يكابخا كابي وتيكفلن عين مسحات كاب زي تسقب ديك وعرض دفار سيطانا دحنني وغويتان السغان قسين أملاخين مدحانين خامو نعين باري خلقس النفسين سقاينان كتسلي وغويتا يسوس كريستوس وحاتيات تتتع سبنتيك تحدر زقبنا يكون أنا قطعك بدمي خافو سرح سرحي يمو باراخان بامسال كان زفتر كايو سقاين نفسين تتزاد كام مفراس أرسحيه قلسنا يقبري بلين انتو خنان عين مفتار كان من تمدحاني سبس لزغون كان من تخبور مسأل كان محويش لزغون موت كان أبسال سيت معلتم تنساخان أوقويتا خاب كل بدل مرقمن خاب كل حديات نغسيتن تنسهني لمنا كان محسنا كان اللهو نزسقا خان دم كان مستقبلكو موك أسن مفرزنا يخنني على النداء يقرب للي وهي عالم بوس بيت حاتياتين دحنت نفسين هابني دخلت وقان تنقلب زخنة ولاليتكا بناي قدستك زئتنا مريم لمانو بنا يوحنس مقلت كلهم قدسان ملاختن بغل قالت سمعتات صادقانن زلالم عالم آمين. بسم الله والولد ومنفس قدوس أحد أملاك هيمنة أبو أما الأختي قدوس إبيفانيوس معرف 4 شعبا أو قدري 5 حدن أب سجا قدوسان بخفال تنسو أيبلن تدعى سجان قدوسان تنسو أمه سجا قدوسان تنسو أمه نبزحات ترأيو يزبله سجا خالقات أيقونن تنسو تدعى كم كم نوح زمن زموت يوم تنسو أزما دومن فلتوم زابير بزنا جرزي بو خمس كأل نزن عدن نقطة تأمرات أزين كرئي فقادوخنا نابتي إتاقوالو زموتتو اندام رح بيت صلوت أيهود مسكدة دما والي تنسئي بلا شعو اتدخيمو زنبرة أكال تنعو تنسأت كمون اتا أبعرات دك إسا زنبرة تنسأت اتبعال ناين ودتا مبلتون كغبرو بعرات سيرون قوس وخلو دو وابيلو نتعرات مسدهسوسو أتنسؤو مستزاربوها اتقوبز نبينو تنسأ يتخابزز بزبلسن بزعمقن نلبسه بزسدممن زرققن نغرسي ازيو نال ازار مسموته 4 معلت قين ونبره مقابرو ايدهسسن تنسؤنا يبلون سيدا بقال عويلو الازار نعا كم مقابر نابدقو صعبله شعو دما التيفو تنسأ كم مقابر كا ندق وصى እግዚአብሔር ቅዱስ ቃል ተስፋትን ሳይኸፍልጠና ዝገበረ ባርከስ ክትሰምዕ እንተ ደሊኻ ካብ ኩሎም ቅዱሳን መጻሕፍቲ ስማዕ ንዓና ገና ካብዝን ላዕሊ ልብና ኣይፈቅደልናን እዩ ምድሓን ሓቂ ከም ዝኾነ ፈሊጠ ብዛዕባ ዕብየት ስፍሓቱ ዘረባይ ደው ከበለየ ብኡ በዝን ኩሉ ዝነብር ፍጹም ተስፋ መሃረና እቶም ዘይኣመንቲ ነቲ نزي أي أمنون يوم أتوم هيمانوتهم زتفق أي قبلون يوم أتوم فتوتو الداسي خنتون يتقاقصلو دا እግዚአብሔር አብን ሓደ ወዱ ኢየሱስ ክርስቶስን ቅዱስ መንፈስ ጰራቅሊጦስን ኣብ ልዕልቶም ልቦም ዝጸልመተ ንእምነት ቅዱስ ሥላሴ ምእንቲ ክበርህ ተስፋ ምድሓና ንምርዳእን ንሳውን ተስፋ ሓድነት ትንሣኤ ምእንቲ ክኣምኑ ምሕረት ይለኣኹ እቶም በዚ ዘይኣምኑ ግና ብምኽንያት ክሕደቶም መንፈስ ቅዱስ ካብኣቶም ዝረሓቐ ኣረማውያን እዮም በቶም ኣቐዲምና ብምስክርነት ቅዱሳት መጻሕፍትን ብሓቅን ዝተዛረብናዮም ይሕፈሩ ብፍላይ ድማ ኣቱም እግዚአብሔር ዝሓደረኩም ደቂ ቅድስቲ ቤተ ክርስቲያን ኣብ ቅንዕቲ እምነት ጽንዑ ንመንፈስ ቅዱስ እንተደኣ ተቐቢልኩምዎ ሃይማኖት ክትመሃሩ ኢኹም ቃል ወንጌል ንምምሃር ከዓ ኣፍኩም ክትከፍቱ ቋዓት ክትኮኑ ኢኹም بقدامنت كا نايت عبي عسى مدحان نفساتنا قويتانا إيس نايت عبي قواسا مدحن نفساتنا قويتانا إيس كريستوس دك أمزامر تخطكونو بقعات كوينكم نعو مسلوة هابون منفس قدسن مسكانان يخون
ሎምን ንዘለዓለም ዓለም አሜን። መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ አሊለነ ኃይሎ ይክፈለነ ጸልዩ በእንቲአነ ኩሎሙ ይቤሉ ይበሩ ተስካሮሙ በፍቅረ ኢየሱስ ክርስቶስ ተቡ ዘምሩ ለዘዋይከ ወልደ ቅዱስ ቅዱስ ዘይትነገር ሀበኒ ከመ እንሣእ ለሕይወተ ዘንተ ሥጋ ወደም ዘለኩነኔ ሀበኒ እግበር ፍሬ ዘያሰምረከ ከማስተሪ ለስብሐቲ ስጋን ደምን ወወለከ ዘገብር ዘያከፈት ተአምኖ ይትቀደስ እግዚኦ ስምከ በላዕሌየ ስጋን ደምን ጌታና መድኃኒታችን ኢየሱስ ክርስቶስ ወለከ ስብሐት ለዓለመ ዓለም አንተ እኮት ወስብሖት ወለከ ስብሐት ለዓለመ ዓለም አንተ እኮት ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሖት ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስብሖት ወለከ ስብሐት ለዓለመ ዓለም እስመ ኃያል አንተ
ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ስብኮት ወስቡህ እስመ ኃያል አንተ ስብኮት ወለከ ስብሐት ለዓለመ ገንዘብ ቤታና መድኃኒና ኢየሱስ ክርስቶስ ቅዳሴ ስጋና ነፍስ መንፈስ ነው። እስመ ኃያል ቤታና መድኃኒና ኢየሱስ ክርስቶስ ቅዳሴ ስጋና ነፍስ መንፈስ ወለከ ስብሐት ለዓለመ ቅዱስ ከመ ትንሣኤ ዘንተ ሥጋ ወደም ዘእምኅለኩን ሀበ ንግበር ፍሬ ዘያስሕረከ ማስተሬ ስብሐቲከ ወወለከ ዘገብር ዘዚአከ ፈቃደ በተአምኖ የዋሃካበ ወእትየውህ ይትቀደስ እግዚኦ ስምከ እስመ ኃያል አንተ ወለከ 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 እስመ ኃያል
እስመ ኃያል አንተ ወለከ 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 ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክሂለቱ ሰብሕዎ በከመ ብዝሃ እበዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ በትስ
ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ሁሉ ነፍሴ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ዓለም ወላ አኩቶ እግዚአብሔር እሳቶ ነሲያነ ከመለ ሕይወተ ነፍስ ይኩነነ ፈውተ ዘተመጦ ወንትማሐፀን እንዘ የብሖ ለእግዚአብሔር አምላክነ አበይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ንቅዱስም የመስግን ለምን ኩሉ ሰዓን ዘላለም ዓለም አቡነ በሰማያት እምስጋሁ ቅዱስ ወእምደሙ ክቡር በክርስቶስ አበይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ንቅዱስም የመስግን ለምን ኩሉ ሰዓን ዘላለም ዓለም በሰማያት ተባን እግዚኦ ወሰንሶ ወናእኩቶ ይደልወነ ከመ ንሳተፍ ምስጢረ ክብርተ አበይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ንቅዱስም የመስግን ለምን ኩሉ ሰዓን ዘላለም ዓለም በሐዲስ ኩሉ ዝሓዘ እግዚአብሔር አብ ጎይታና መድሓኒና ኢየሱስ ክርስቶስ ልልምኖን ለና ልማኖን ኣይንዓቐን ኣይተቆጣዓናን ምሕረቱን ኣባና የረሓቐን እሞ እስመ መሃሬ ውህቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ኣብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘላለም ናትካ እሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕልና ድንግል ብስጋውን ድንግል ኢኻ እግዚአብሔር ጎይታ ሰራዊት ሰላም ለኪ ለኹን ንስኻ ወነስ ብረኽቲ ኢኺ ረማሃተንኩም ብሩኽ እዮም ንተጸጋ እግዚአብሔር ምሳኺዮ ብስትደስ ይበልካ ሓጢአትና ሓድገርና ፍትወድ ኢየሱስ ክርስቶስ እንታና ምሕረት ለምንልና አሜን። ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ኩሉ ዝሓስካ ኢኻ ወጎይታ ንኩሉ መላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ
ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሐወይ ኢኻ ወጎይታ ንኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ስጋ ወድኻ ምስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ እውን ንዓኻ ምፍራሕ ኣብ ልብና ሰናይ ኣምልኾትካ እውን ኣብ ሕሊና ነሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋውን ኢና ንገብር ብመገዲ ስጋውን ኢና ንነብር ንዓኻ ንስኻ ደኣ መንፈሳዊ መንገዲ መርሓና መንፈሳዊ ሕጊ እውን ኣለ ብመና ንስኻ ንዓና መንገዲ መንፈስ መርሓና ንዓና ሃጣን እንተ ደኣ ምሒርካና ሽዑ ኢኻ መሓሪ ትበሃል ንጻድቃን ከም ግብሮም ኢኻ ትፈድዮም ከም ጽድቆም እውን ትፈድዮም ዝቀደመ በደልና ይትዘክሮ ጎይታ ይትዝክረና አበሳነ ዘተካትፍቶነ ከበነ ሳይለከ እግዚኦ ሀቤ ከንጸር ሀቤከ ናወዩ ሀቤከ ንትመሃለል ለዓለመ ዓለም አሜን። ወጎይታ ወናባኻ ናበተሰማዕ አምላኽ ናባኻ ንጠርዕ ናባኻ ንምህለላ አትካና ምሕረት ቁጣዕ ተሰልና ፈተናና ሰዓት ተሕፀለልና ጎይታ ድኻምና ትፈልጥ አምላኽ ኢኻ ለምነካ ኣለና ወጎይታ አፍ ደገ ቤተ ክርስቲያንካ ብምሕረት ድማ ንሰግድ ወጎይታ ምስ ተባዓልካ ዓድለና እቶም ዝተጨነቁ አርህወሎም እግዚአብሔር አምላኽና እቶም ብኹናትን ብህውከትን ካብ ገዝኦም ወፂኦም ኣብ ፍቐዱ በረኻ ንዘለዉ ፅላልካ ውድቀሎም ጠምዮም ዘለዉ ኢድካ ኢድ በረኸት ዘርጋሓሎም ነቶም ጨከኑ ልቦም ኣርሃረ እግዚአብሔር አምላኽና ነቶም ዝቆሰሉ ስብራቶም ዘልን ቁስሎም ፈውስ ንዓለም ምእታ ድማ ኢድካ ኢድ ምሕረት ዘርጋሓላ ንሕና ድማ ስጋኻ ንዝበላዕና ደምካ ንሰተና ከም ቃልካ ይኹነልና ምሳኻ ክንነብር እቶም ዘይቀረብና ድማ ብዘይክኡ ህይወት ከም ዘየለ ፈሊጥና ናባኻ ናብ ህይወት ክንቀርብ እሞ ካብ ዝቅዱስ መዓድኻ እግዚአብሔር አምላኽ የተኻፈልቲ ክንከውን ምስተውዓልካ ዓድለና መንፈሳዊ ትብዓት ካሃበና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፉዕ ድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ወዲና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ክድንግል ኢኺ ስጋውን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸ ንስቲ ብርክቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ብፅቲ ደስ ይበልኪ ኃጢአትና ረሓድገና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። በስመ አብ ወወልድ ከመይ ሓዲርኩም? እግዚአብሔር ይመስገን እንደ ሓዲርኩም? ይመስገን ሩሕሩሕ ፈጣሪና ኣብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ክሳብ ሰዓት እዚ ብድሓነ ሰላም ዓቂቡ ኣብዚ ቅዱስ ቦታ ንቅዱስ ኣምልኾ ንውዳሴ ንምስጋና ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ኩልኹም በዚ ሰዓት እዚ ኣብ ዙርያ መቕደሱ ክትመፁ እናደለኹም እናደለኽን በቲ ዘሎ ኩነታት ምክንያት ክትመፁ ዘይከኣልኩም ዝኾነ ኣበባይትኹም ኮንኩም ኣብዘት ዘለኹም ኮንኩም ነቲ ቅድስቲ ቤተ ክርስቲያን እትህቦ ቅዱስ ኣምልኾ ብጥብኣትን ብኣንቃዕድዎን ትከታተልዎ ዘለኹም
ቅድስት ቤተ ክርስቲያን እሴተ ጻድቃን ኣስበተ ፍታን ይኽፈልኩም ትብል ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈሊዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንዓና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና ሎሚ ክንሰምዖ ከነጽንዖ ንበረኸት ክኾነና ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበበልና ቅዱስ ወንጌል ወንጌላዊ ቅዱስ ማቴዎስ ኣብ ዝፀሓፎ ምዕራፍ 25 ካብ 14 ክሳብ 30 እዩ መገሻ ከም ዝደለየ ሰብ እሞ ንገላውኡ ፀዊዑ ገንዘቡ ዝሃቦም እዩ ንነፍሲ ወከፎም ከከም ዓቕሞም ንሓደ 5 መክሊት ንኻልኣይ 2 ነቲ ሳልሳይ ድማ 1 ሂብዎም ገሸ ተ5 መክሊት ዝወሰደ ከዓ ብኡ ኸይዱ ነገደ 5 ካልእ መክሊት ድማ ወሰኸ እቲ በዓል 2 ከዓ ከምኡ 2 ካልእ ረብሐ እቲ ሓደ ዝወሰደ ግና ከይዱ ምድሪ ኩዒቱ ወርቂ ጎይትኡ ሓበአ ድሕሪ ብዙሕ ዘመን ከዓ ጎይታቶም ባሮት መፀ ምሳታቶም እውን ተፀባፀበ ተ5 መክሊት ዝወሰደ ካልእ 5 መክሊት ኣምፅኤ ጎይታይ 5 መክሊት ሂብካኒ እንሆ ከዓ ካልእ 5 መክሊት ረባሕኩ እናበለ ቀረበ እቲ ጎይትኡ ሕሩይ ሕራይ ኣታሕያዋይን እሙንን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ እቶ በሎ እቲ ካልእተ መክሊት ዝወሰደ ድማ ቀሪቡ ጎይታይ 2 መክሊት ሂብካኒ እንሆ 2 ካልእ መክሊት ረባሕኩ በለ ጎይትኡ ከዓ ሕራይ ኣታሕያዋይን እሙንን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ እቶ በሎ እቲ ሓደ መክሊት ዝወሰደ ድማ ቀሪቡ ጎይታይ ዘይዘረኣኻዮ ተዓጽድ ዘይበተንካዮ ንትእክብ ጽኑዕ ሰብኣይ ምዃንካ ፈሊጠ እሞ ሰሪሐ ኸድኩ ነቲ መክሊትካ ኣብ ምድሪ ሓባእክዎ እንሆ ገንዘብካ በሎ እቲ ጎይትኡ ግና መሊሱ በሎ ኣታኽፉኡን ሃካይን ባርያ ዘይዘረኣኽዎ ከም ዝዓጽድ ዘይበተንክዎ ከዓ ከም ዝእክብ ፈሊጥካ ኣለኻ ባርሲ እቲ ገንዘበይ ንሰረፍቲ ክትህቦም እተገባእካ ነይሩ ኣነ ከዓ መጺአ ምስ ወለዱ መወሰድክዎ ደጊም እቲ 2 መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ ንዘለዎ ዘበለ ኩሉ ይወሃቦ ይውስኸውን ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ ነዚ ዘይጠቅም ባርያ ግና ኣብ ናይ ወፃኢ ጸልማት ደርቢዎ ኣብኡ ምሕርቃም ኣስናን ብኽያትን ምሕርቃም ኣስናንን ክኸውን እዩ ሰማይን ምድርን ክሓልፍ እዩ ኣለይ ግና ኣይሓልፍን በለ ጎይታ ንደቀ መዛሙርቱ ኣብዚ መልእኽቲ እዚ ኣብ ምዕራፍ 25 ቁፅሪ 21 ቁፅሪ 3 ኣታሕያዋይን እሙንን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ እቶይ ለቓላቱ እግዚኣብሔር ዝተመስገነ ይኹን እቲ ካልኣይ መልእኽቲ ከዓ ነቲ ዘይጠቅም ባርያ ግና ኣብ ናይ ወፃኢ ጸልማት ደርቢዎ ኣብኡ ብኽያትን ምሕርቃም ኣስናንን ክኸውን እዩ እግዚኣብሔር ካብዚ ከም ዝሰውረና ስለዚ ካብዘን ክልቲአን ሓዲአን ግድን ክንሰምዐን ክንሓልፈን ዘለና እዩ ወይ ምስቲ ሕያዋይን እሙንን ኣገልገሊ ምስቶም ሕያወትን እሙናትን ወይ ከዓ ምስቶም ክፉኣትን ሃካያትን ካብ ክልቲአን ሓዲአን እዩ ስለዚ ሎሚ ንሕና ኢና ንውስኖ ማለት እዩ ብሒደት ተኣሚንካ ኢኻ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ እቶ ናብ ሓጎስ ጎይታኺ እተዊ ንበሃሎ በዚ ሕጂ ንነብሮ ናብራ እዩ ዘለናዮ ሰሙን ገብርሄር ይበሃል ገብርሄር ማለት ከዓ ሕያዋይ ኣገልጋሊ ማለት እዩ ኣታሕያዋይን እሙንን ኣገልጋሊ ሕያውነት ክገልጽ ከሎ ኣብ
ወንጌል ማቴዎስ ምዕራፍ 12 ኦም ብፍርኡ ዝፍለጥ እሞ ነቲ ኦም ጽቡቕ ግበርዎ ፍርኡ ድማ ጽቡቕ ወይስ ነቲ ኦም ክፉእ ግበርዎ ፍርኡ ድማ ክፉእ ስለዚ እቲ ሕያዋይ ሰብ ካብቲ ሰናይ መዝገብ ልቡ ሕያውነት ይዛረብ ኢሉ ኣፍ ካብ መልኣት ልቢ እዩ ዝዛረብ ኢሉ ሕያዋይን እሙንን ኢሉ ካብቲ ዝተመስገነሉ ሕያዋይን እሙንን ካልእ እንታይ ኢልዎ ብሒደት ተኣሚንካ ኢኻ ኢሉ ኣብ ሒደት ተኣሚንካ ኢኻ እዩ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ እቶ እዚ ሓጎስ እዚ ኩነታት ዘይልውጦ ሰማያውን ዘለኣለማውን ሓጎስ እዩ ጎይታይ 5 ሂብካኒ ኣነ ከዓ 5 ረባሕኩ ማለት 10 ገይረዮ ረባሕኩ ኣርቢሕካ ኣይኮነን ዝብል ዘሎ ኣነ ከዓ 5 መክሊት ረባሕኩ ስለዚ 10 ገይሩ ኣምፂዎ ክልተ በዓል 5 በዓል 2 ሕያዋይን እሙንን ሕያውነት ባህሪ እግዚአብሔር እዩ ሕያዋይ ሰብ ኣብቲ ሄር ልቡ ንሕያውነት ይዛረብ ሕያውነት ይሓስብ ሕያውነት ከዓ ዝሰርሕ ኣፍ ካብ መልኣት ልቢ እዩ ዝዛረብ ስለዚ ኣብ ሒደት እሙን ኮንካ ኢኻ ብዙሓት ቅዱሳን ኣቦታትና ኣብቲ እግዚአብሔር ዝሃቦም ንእሽተይ ነገር እሙናት ኮይኖም ስለ ዝተረኸቡ እግዚአብሔር ናብ ዓብ ነገር ሸይምዎም ናብ ኣብነት ክኾነና ምእንቲ እቲ ሓደ መክሊት ዝወሰደ እንታይ ኢልዎ ጎይታ ክፉእን ሃካይን ኢሉ ክፉእን ሃካይን እዚ ክፉእ ኣፍ ካብ መልኣት ልቢ ይዛረብ ኢልዎ ዘሎ ሰይጣን ከይተረድኦ ኣብ ልቡ እሾኽ ይዘርኣሉ እሞ ነቲ ንእግዚአብሔር ብዘይኮነ መገዲ ይርኦ ዲያብሎስ ነዴና ሔዋን ነቦና ኣዳም ክብሎም ከሎ እግዚአብሔር ኣይትሞትን ኢኹም ማዕሪኡ ከይትኾኑ ምእንቲ ጽቡቕ ከይትፈልጡ ምእንቲ ከይጥዕመኩም ምእንቲ እግዚአብሔር ከምኡ ኢልኩም እምበር ኣይትሞትን ኢኹም ኢሉ ነቲ ባህሪ ናይ እግዚአብሔር ቀይሩ እዩ ዘስምዖም ስለዚ ብዝበዓል ሓደ መክሊት ዝወሰደ ክንሰምዖ ዝፀናሕና እንታይ ኢልዎ ዘይዘረእኻዮ ትዓጽድ ዘይበተንካዮ ትእክብ ጨካን ሰብ ምዃንካ ፈሊጠ እንሆ ገንዘብካ ከይትጠፍኣኒ ኣቐሚጠያ ጸኒሐ እንሆ ገንዘብካ ሃካይን ክፉእን ባርያ ኢሉ ኣብ መወዳእታ ኢዱን እግሩን ኣሲርኩም ናብቲ ጸልማት ምሕርቃ ማስናን ዘለዎ ተርቢዎ ነቲ ዘለዎ ከዓ ኣግድፍዎ ናይዚ ክፉእ ባርያ ብዙሓት ኣብ ቃል እግዚአብሔር ተጠቒሶም ኣለዉ እዚ ክፉእ ባርያ ሓደ ንኣብነት ተወሲድና ግን ይሁዳ እዩ ይሁዳ ኣስቆሮታዊ ነቲ እግዚአብሔር ዝሃቦ ሐዋርያነት ነቲ እግዚአብሔር ዝሃቦ ጸጋ ነቲ እግዚአብሔር ዝሃቦ ሕያውነት ነቲ ባህሪ እግዚአብሔር ናብ ክፍኣት ስለ ዝለወጦ ነቲ በረኸት ናይ ሐዋርያነት ክረብሓሉ ኣይከኣለን ካብዚ ከም ዝሰውረና እዩ ስለዚ ሓባእ ወርቂ ጎይትኡ ተባሂሉ ነቲ እግዚአብሔር ዝሃቦ ቅድስና ገዲፉ ናብ ርክሰት ነቲ እግዚአብሔር ዝሃቦ ህይወት ገዲፉ ናብ ሞት ነቲ እግዚአብሔር ዝሃቦ በረኸት ገዲፉ ናብ መርገም ከይዱ ተመሊሱ ከዓኒ ጨካን ምዃንካ ይፈልጠካ እቶም ብሒደት እሙናት ካብ ዝኾኑ ኣቦና ሊቀ ነቢያት ሙሴ መጀመርያ ኣብ ኣባጊዕ የትሮ ኣብ ምጉሳይ ኣባጊዕ በትሩ ኣብ ምድረ በዳ እዩ ነይሩ ኢሉ 40 ዓመት ዝኣክል ብትዕግስቲ ብዓቕሊ ኣባጊዕ ጓሲ ሙሴ ተራ ሰብ ኣይነበረን ን40 ዓመት ዝኣክል ኣብ ቤተ መንግስቲ ዝዓበየ ሰብ እዩ እግዚአብሔር ፈቓዱ ኮይኑ ናብ ምጉሳይ ኣባጊዕ ናብ በረኻ ምስ ሰደዶ ግን ኣነ ዶ ኣባጊዕ ጓሲ ኣነ ዶ ኣብዚ በረኻ ይድርበ ኣይበለኒ ን40 ዓመት ኣይኮነን 40 መዓልቲ ንዓና ነዊሕ እዩ ስለዚ ብሒደት እሙን ኮንካ ኢኻ እሞ ኣብ ብዙሕ ክሸመካ እዩ ኣብ ምጉሳይ ኣባጊዕ የትሮ ኣብ ምድረ በዳ እሙን ኮይኑ ስለ ዝተረኽበ እግዚአብሔር ከዓ ንህዝቡ ክመርሕ ባሕሪ ጨዲዱ ከሳግር ንህዝቡ ብጸጋ ኣምላኽ ካብ ሰማያት መና ኣዝኒሙ ብረድኤት ኣምላኽ ንህዝቡ ክምግብ በቂዑ ብሒደት እሙን ኮንካ ኢኻ እሞ ኣብ ብዙሕ ክሸመካ ኣብቲ ዝሃበና እግዚአብሔር ንእሽተይ ነገር ኣመስገንቲ እንተደኣ ኮይንና ኣብቲ እግዚአብሔር ዝሃበና ነገር ለውሃት እንተደኣ ኮይንና እግዚአብሔር ከዓ ብትሕትና ናብ
ዝዓበየ ደረጃ ከፍ የብል ከመይ ትሕት በሉ እሞ እግዚኣብሔር ከዓ ልዕል ከብለኩም እዩ ስለዚ ኣብ ሒደት እሙን ኮንካ ኢኻ ይብሎ ኣብ ሒደት እሙን ኮንካ ኢኻ ኣብ ብዙሕ ክሸመካ እየ ነቲ ናይ ሰማያት በረኸት ብሽመት ብስልጣን ብጸጋ ይሳተፍዎ ማለት እዩ እግዚኣብሔር ምስኦም ይጸንብረና ኣቦታትና ሃዋርያት ኩሉ ገዲፍና ሲዒብናካስ እንታይ ክንረክብ ኢና ኢሎም እንታይ እዩ ዓስበና ኢሎም ሓቲቶሞ ነይሮም ስለዚ ጎይታ ኢየሱስ ክርስቶስ ሽዑ ጴጥሮስ መሊሱ እንሆ ንሕና ኩሉ ሓዲግና ሰዓብናካ እንታይ ኮን ክንረክብ ኢና በሎ ወንጌል ማቴዎስ ምዕራፍ 19 ካብ ቁፅሪ 27 ጎይታ ኢየሱስ በሎም ንስኻትኩም ዝሰዓብኩምኒ ብሓድሽ ልደት በታ ወዲ ሰብ ኣብ ዝፋን ክብሩ ዝቕመጠላ ግዜ ንስኻትኩም ድማ ኣብ 12 ዝፋን ተቐሚጥኩም 12 ነገድ እስራኤል ከም ትፈርዱ ሓቂ ብሓቂ ይብለኩም ኣሎ ስለዚ ኣብ ሒደት እሙን ኮንካ ኢኻ እሞ ኣብ ብዙሕ ክሸመካ እዩ ንዓና እዩ እቲ መልእኽቲ ምርጫ ንዓና እዩ ወይ ከምቲ በዓል ሓደ መክሊት ወይ ከምቲ በዓል 5 በዓል 2 ክንከውን እቲ ፃውዒት ግን ከምቶም ሕያወቱን እሙናትን ሕያዋይን እሙንን ኣብ ሒደት ተኣሚንካ ኢኻ ኣብ ሒደት ተኣሚንካ ኢኻ ኣብ ህይወትና እሙናት ክንኮነሉ ይደሊ እግዚኣብሔር ኣብ ገዛና ኣብ ስድራና እሙናት ክንከውን ይደሊ እግዚኣብሔር ኣብ ስራሕና እሙናት ክንከውን ይደሊ እግዚኣብሔር ኣብ ቤተ ክርስቲያንና ኣብ ኩሉ መንፈሳዊ ኣገልግሎትና እሙናት ክንከውን ይደሊ እግዚኣብሔር ኣብ ሒደት እሙን ኮንካ ኢኻ ኣብ ሒደት እሙን ኮንካ ኢኻ እሞ ኣብ ብዙሕ ክሸመካ እዩ ስለዚ እቲ በረኸት ካብ ብዝሒ ካብ ዕብየት ኣይኮነን ምክንያቱ እምብዙሕ ብእልሃጣን ይህይስ ህዳጥ ዘበጽድቂ እዩ ካብቲ ብዙሕ ናይ ሓጢኣት ክቡር ናይ ሓጢኣት ሒደት ናይ ጽድቂ ይበልጽ ብዙሓት ኣብ ሒደት እሙናት ኮይኖም እዮም እታ በዓልቲ 2 ሳንቲም እተን ዝነበርኣ 2 ሳንቲም ብምዳቕ እምንቲ ኮይና እዩ ኣነ ዳኣ መኻበያ ኣምፅየ ክህብ ኣነ ዳኣ እዚአን ድየን ዘለዋኒ እዚአን ከዓ ንምሸተይ ንፅባሕ ክኾናኒ ክትብል ትኽእል ነይራ ኢሉ እምነታ ኣብ ኣምላኽ ስለ ዘዕብየት ግን ነተን ዘለዋ 2 ሳንቲም ምስ ወደቐት ጎይታ ኢየሱስ ክርስቶስ ኣብቲ ሙዳየ ምጽዋት ተረኺቡ ሞጊስዋ ከም ካልኦት ካብ ትርፎም እዮም እዚኣ ግን ካብ ዘይብላ ሂባ እዛ በዓል 2 ሳንቲም ዝገበረቶ ኩሉ ግዜ እዚ ወንጌል ኣብ ዝተነቦ ዘክርዋ ኢሉ ኣብ ሒደት እሙናት ኮንካ ኢኻ ኣብ ሒደት እሙን ኮንካ ኢኻ እሞ ኣብ ብዙሕ ክሸመካ እዩ ብዙሓት ኣብ ሒደት ተኣሚኖም እዮም ኣብ ሒደት ዘይተኣመነ ኣብ ብዙሕ ክሽየም ኣይክእልን እዩ ስለዚ ኣብ ሒደት እሙን ኮንካ ኢኻ እሞ ኣብ ብዙሕ ክሸመካ እታ መበለት ናይ ሰራጵታ ዕማኾ ሓሩጭን ንጣቦ ዘይትን እዩ ነይሩዋ ኣብ ኢዳ ግዜ ዓፀባ ግዜ ጥሜት እዩ ነይሩ ኤልያስ እቲ ናይ ኣምላኽ ሰብ መግቢ ሃብኒ ክብላ ከሎ መግቢ ዝበሃል የለን ዕማኾ ሓሩጭን ንጣቦ ዘይትን ኣለዋኒ ንዕን ሕጂ ዕንጨታ ኣርየ እጫ ክስንክተየ ንዕን ምሰንከት ኮንካ በሊዕና ኣነ ንወደይን ክንመውት ኢና ኢሉ ቅድም ንዓይ ግበርለ ኢሉ ቅድሚ ወድኺ ቅድሚኺ ንዓይ ቅድም ግበርለይ ስለዚ ብእምነት ኣብ ሒደት እሙን ኮይና ኣነ እንታይ ክገብር ኣብ ዘይብላ እምንቲ ኮይና ስለ ዝቐረበት እንታይ ኢልዋ ኤልያስ ብሓቂ ክብለክ ኣለኹ እዚ ዘመን ዓፀቦ ክሳብ ዝወፅእ ኣብ ጎይብኺ ዘሎ ሓርጭ ኣብ መቐርሰሚቶ ዘሎ ዘይቲ ኣይጎድልን ኢሉ 3 ዓመትን 6 ወርሕን ከዓ ኩሉ ሰብ ብጥሜት ክልብለብ ከሎ ብበረኸት ኣምላኽ ብጸጋ ኣምላኽ ሓሊፋቶ ኢየሱስ ክርስቶስ በረከተ ኤልያስ ዘሰራጵታ ሳሂልከ ወምህረትከ ይመግቡን ቦጾታ ከመ ሃገፋ ዘስሙር ወልታ እዩ ስለዚ ኣብ ሒደት እሙናት ኮን ኣብቲ ዘለና እሙናት ክንከውን ኣብቲ ዘለና ጥዕና እሙናት ክንከውን ኣምላኽ ጥዕና ሂብካና ነመስግነካ ኣብቲ ዝሃበና ሰላም ሂብካና ነመስግነካ ኣብቲ ዝሃበና ምግቢ ዕለት ሰሪዕ ኻልና ነመስግነካ ኣብቲ ዘውዓለና ሰላም ኣውዒልካና ነመስግነካ ኣብ ሒደት እሙናት ክንኮነሉ ኣብቲ ዝሃበና እሙናት ክንኮነሉ ኣብቲ ዘለና እሙናት ክንኮነሉ ከዳኣ ኽኢልና እግዚኣብሔር ካብ ጸጋ ናብ ጸጋ ከም ዘሰጋገረና እዩ
ስለዚህ 2531 ሕያዋይን እሙንን ጊልያ ኣብ ሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ እትወል ኣብታ ንፍርዲ ኣብ መንበር ፍርዲ ኣብ ቅድሚ ኣምላኽ ጠጠው ንብለላ መዓልቲ እዛ ብሰራት እዚኣ ክንሰምዕ ምእንቲ ሙሉእ ዕድሜና ናብዚኣ እናጠመትና ብተስፋ ናብዚኣ እንዳሰጎምና ብተስፋ ክንመላለስ እግዚኣብሔር ዘስተውዕሉ እምሮ ይሃበና እንልኩም ስለ ዝሰማዕኹምኒ ትገብርዎ ጸሎት ኩሉ እግዚኣብሔር ይስማዓኹም ስለቓላቱ እግዚኣብሔር ዝተመስገነ ይኹን ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይ ናብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለቓላቱ እግዚኣብሔር ዝተመስገነ ይኹን አሜን። ለሕይወት ያል ወወልድ ወመንፈስ ቅዱስ እስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ እሕነት ሥጋ ነፍስ እሕነት ሥጋ እጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ካላና ገባሴጋና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛህ በሰማይ በምድሪ እምነትና ንምጽና ባልኻ ርዳና ባርኽ ጉባኤና ወሃቤ ሕይወት ጸጋ ዘንጸጋ አሜን ሃሌሉያ አልፋ ኦሜጋ እግዚአብሔር ዓብይ ግብሪ ገበረልና እግዚአብሔር ዓብይ ግብሪ ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና እግዚአብሔር ዓብይ ግብሪ ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና
እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እውን ተሓጒስና ንሕና እውን ተሓጒስና ተሓጒስና ሆነለይ ኢየሱስ ገፍረኒ ንዓይድኹም ሕሱር ፈቲልኽ ቐርበኒ ዝረአ ቅዱስ በደረ ከመይሉ ኾነለይ ክብለኒ ወደየ ዘሓጒሰ ተመስገን ተመስገን ኣምላኸይ ዓዊተ ተመስገን ኣምላኸይ ከመይሉ ኾነለይ ብኣምላኽ ክናበብ ስጋ ብነፍሲ ኩሉ እንሃበ ካብ ጸላኢ ነፍሰይ ዓወተይ ዘእቱ ዓወት እናሃበ ናብ ሰማይ ዘእቱ ተሓጊሰ ተመስገን ተመስገን ኣምላኸይ ዓዊተ ተመስገን ተመስገን ኣምላኸይ ከመይሉ ኾነለይ ኣብ ዙርያት ዙፋን ኩሎም ኣሕዋተይ ብሓጎስ ምስጋን የሱሰይ ዘለዎ ነጥዕም ዓዲ ከመይሉ ኾነለይ ክኸውን ወራሲ ተሓዊተ ተመስገን ኣምላኸይ ተሓዊተ ተመስገን ኣምላኸይ ከመይሉ ኾነለይ ኣብ ዙርያት ዙፋን ኩሎም ኣሕዋተይ ብሓጎስ ምስጋን የሱሰይ ዘለዎ ነጥዕም ዓዲ ከመይሉ ኾነለይ ክኸውን ወራሲ ተሓጒሰ ተመስገን ተመስገን ኣምላኸይ ዓዊተ ተመስገን ተመስገን ነፍሰይ ናብ ኣምላኽ የማቕባ ኣዳውልዕል ናባኻ ብቕማተይ ተንሲኤ ኣብ ቅድሜኻ ተደልየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ ክሰግዓ ነፍሰይ ናብ ኣምላኽ የማቕባ ኣዳወይ ይርአል ናባኻ ካብ ብቕማተይ ተንሲኤ ኣብ ቅድሜኻ ተደልየ ኣምላኽ ኢኻ እሞ ንጉስ ኢኻ እሞ የምልሰካ ነፍሰይ ናብ ኣምላኽ ኣዳወይ ይልዕል ናባኻ ካብ ብቕማተይ ተንሲኤ ኣብ ቅድሜኻ ተደልየ ኣምላኽ ኢኻ እሞ ንጉስ ኢኻ እሞ የምልሰካ ከመይ ሓዲርኩም እግዚአብሔር ይመስገን እኹም ኣብ ዝተፈላለየ ቦታ ኾንኩም መራኸቢ ብዙሓን ምሳና ዘርፈድኩም ከመይ ቀኒኹም ንኹልኻትኩም ሰላም እግዚኣብሔር ኣብ ዘለኹሞ ይብፅሓኹም እግዚኣብሔር ድማ ዓስብኹም ይሃብኩም ዝማሬና ዝማሬ መላእኽቲ ተቐበለ እግዚኣብሔር ይቀበለልና ነቦና ኣበይ መርጌታ ዝመሃሩና ድማ
على هوت يسمع لنا أدمان طعنان يهبلنا نحنا دما سمعنا كنبرلو سمعنا دما ناي أملاك كنكونلو እግዚአብሔር يردعنا زي علات زي كمتي ببونات تمهرنايو قبرهر إلى آبة كريستيانا تسوعو تم سلسة سمعنا يوم على حمشتن على كلتن على حدن እግዚአብሔር انت اتي نقوس ويدما وانات مكليت هكم عقم محابوم يزبلنا تبع الحدا وعيتو تقبره اتحانتل على عقمو سلا زغونت ايكونتن انتاي دا تيفري هاكاي سلا زغونه يو اب قدم املاك انتاي تباهيلو هاكاي كفو تباهيلو منياتو እግዚአብሔር هاكاي فتنيو ام مصحف مثالي بتفعلالي معرف بزح تعب هاكاي كزارب كله هاكاي سي نتايدو خمزي اغرو اب صحل مساتواسي العلاب بيلو اب افغي اتصم حدر بل يا بيهر تقهاتي زفتو يا بيهر تقهاتي زفتو مو اب كندي اتا وكوي هاكاي بارياس ومن تباهلنا ناب حاغوس ويتاهم اتو زبل دمص خنسمع انت دا خوينا لو يبعل كلته لو دما كم تبعل حمشته كنكون يقبعنا عقم زي بلو እግዚአብሔር زي هابو نخلنا ولا حدا يلن عقمنا كفالاله يخاليو እግዚአብሔር ግን روحو خم عتر زفت أرسب ولا حدا يلن نخلنا ككم عقمنا نخلنا دما نعوز خون نخبري እግዚአብሔር ذهبنا نجر الله مولمي زي نفري مخانات كي نخون زي نفري كمتي بعل حدا ورقو زحاب كي نخون كمت بعل حمشته يبكاني حمشته ربيحه كمت بعل كلته كلته يبكاني كلته دما خالق ربيحه زبله كم اتم كنكون እግዚአብሔር نخلنا يحجزنا እግዚአብሔር عب جبري جبرلنا نحنا وين تحجسنا إلنا زميرنا علات زي كبرنا أملاخ يكون حنتي أدن كم وين حنتي حفتن ناب قدس قربان بزعلات زي سلازق قربائنا እግዚአብሔር عب جبري جبرلنا نحنا وين تحجسنا زبل مخنياتو لعلنا بقدس قربان مقراب لعل بنس حجر كا قدس جون بردا من مبلع كون لعلى حجوس يلن كون لعلى تسفى يلن كون لعلى دماء دستا يلن مو ندى حفتي ناو እግዚአብሔር لذا حق زكن እግዚአብሔር مسجانا عخات كن دماء ني دحنات كم قالوا محرت وذا نبر يقبر الكن جمرت زي كون كن دماء فتسمتي يقبر كن كلنا دماء እግዚአብሔር ጽዋዕና አሎ ቤተክርስቲያን ድማ ተዳልያ ትዕድመና አላ ቤተክርስቲያን ስለሓያ ገፈት አገደፈትና አላ ወኩለና ቶም ዘይ ቀረብና ዘለና ቶም ብንስሓ ዘይ ሓለፍና ዘለና ብንስሓ ተሓጺብና ናብ ማዕድ ጎይታ ክንቀርብ ጎይታ ደልየና አሎ ጎይታ ጽዋዕና አሎ ጎይታ ድማ ዕድመና አሎሞ ዕድመ ጎይታ ንኽብር أوعيت قويتا نسمع قويتا يعزز الله قويتا دما نتعزز تخلو جابير أملاخنا إسقانا يبصحيو عونا دكتورة حبريتا اللومو تحريو بسعولت كن عصينا لخلو جابير مسكانا يخنو
እግዚአብሔር አምላክ ይመስገን። እግዚአብሔር ይመስገን። እግዚአብሔር ይመስገን። አሜን። አስኩም አቦታት አዴታት የሕዋት አሓት ከምኡውን ኩልኹም ደቅና እንቋዕ መድሃኒ ዓለም ባዕሉ ከምዚልና ንኽንረአ ኣብቅዓና። ብቐዳምነት ሎም መዓልቲ ኣብዚ መፅአ ዘለኹ ምናልባት ገሊኹም ረሲዕኩምኒ ክትኮኑ ትኽእሉ ኢኹም እንታይ ዝኾነ ሰብ እዩ ክትብሉ ትኽእሉ ኢኹም ግዜ ስለ ዝነውሐ ገሊኹም እውን እዚ ደኣ ካብዞም ገንዘብ ዘዋፅኡ እንድዩ ዘፋንኻዮ ጋሻ ሳይመለስካ ሕጂ ደኣ ቤተ ክርስቲያን ተሰሪሕ እንድዩ ሕጂ ደኣ እንታይ ኣለዎ መፅኡ ክትብሉ ትኽእሉ ኢኹም። ገሊኹም ከዓ ብልክዕ እቲ ዘሎ ሓሳብን እቲ ዘሎ ድልየትን መንገድን ናበይ ንጓዓዝ ከም ዘለና ከዓ ከም ትርእይዎ ጥርጠራ የብለይን እሞ ትዝክሩ እንተደኣ ኮንኩም ኣብ ዝሓለፈ ግዜ እቲ ናይ መወዳእታን ሻዱሻይ ክፋልን ናይ ስራሕና ናይዛ ገንዘብ ምውፃእ ሽማግለ ፋንድሬዚንግ ቲም ማለት እዩ ጀሚርናዮ ዓሚ ኣብ 2020 ግን ብሃንደበት ንክልተ ሰንበት ወፂና ምስ ጀመርናዮ ስራሕና ጠጠው ኣቢልና ብናይ ኮሮና ቫይረስ ምክንያት ኩነታት ፀልሚቱ ንገዛ እቶ ኮይኑ ሕጂ ግን ኣምላኽ ይመስገን ከምዚ ኢሉ ዘራኸበና ግዚኡ ኣጋወ ጋሕታ ኮይኑ ወገግ መሬት ወገግ ኢሉ ናይ ብሓቂ ብቐፃሊ ብርሃን ክገብረልና ከዓ ንምነን ንፅበን። ኣብዚ ፀልማት ዝነበረሉ እዋን ብቐዳምነት መምፅአይ ምስጋና ንዓኻትኩም እዩ። ስለምንታይ ኣብቲ ፀልማት ግዜ መራሕቲ ሃይማኖትናን መራሕትና ሰበኻ ጉባኤን ምስ ኩሎም ተሓባበርቶምን ተሓጋገዝቶምን ኮይኖም ብቐፃሊ ንቤተ ክርስቲያንና ከፊቶም ኣገልግሎት ንዓበይትን ንንኣሽቱ ደቅናን ብቐፃሊ ክህቡ እሞ ካብ ፀልማት ናብ ብርሃን ስለ ዝሰጋገሉና ምስጋናና ወሰን የብሉን ዓስቦም ብመድሃኒ ዓለም ይርከብዎ። ብምቕፃል ነቲ ስራሕና ዘቋረፅናዮ ንሳቶም ከማና ኮይኖም መራሕቲ ሃይማኖትና ይኹን መራሕቲ ናይዚ ቤተ ክርስቲያን ሰበኻ ጉባኤ ከማና ከም ፋንድሬዚንግ ቲም ኮይኖም ቀፂሎሞ ህዝቢ እውን ፀልማት ከይዓጀቦ ብቐፃሊ ዝተፈላለየ መንገዲ ብኣካል እንዳመፀ ድዩ ብኦንላይን እናኸፈለ ድዩ ኣስታት ካብ ዓሚ ማርች 1 መጋቢት ማለት እዩ መጋቢት ሓደ ክሳብ ሕጂ ክሳብ 150,000 ዝኸውን ንሓገዝ ነቲ ቤተ ክርስቲያን እዚ ብሪፖርት ካብ ዝመፀና ማለት እዩ ፀብፃብ ዝመፀና ካብ ሰበኻ ጉባኤ ማለት እዩ ከምዚ ገይሩ ብቐፃሊ ክኸፈል ምኽኣሉ ብጣዕሚ ዝሕብን ዝኹርዕ እዩ። ዓስብኹም ብመድሃኒ ዓለም ረኸብዎ ብጣዕሚ ነመስግን። ብምቕፃል እምበኣር ሕጂ ከነዘኻኽሮ መፂና ዘለና ንሕና ስራሕና ናብ ምውዳእን ናብ ምዝዛምን ኢና። ልክዕዩ እንኳዕ ንኹላህና ኣሐጎሰና ቤተ ክርስቲያንና ተፈፂሙ ተዛዚሙ እንኳዕ ኣብ ዝብፅሓና
ኮይኑ እትስራሕ ተወዲኡ ማለት ኣይኮነን ሓንቲ ዝፈትዋ ቃል ነራትኒ ሰኻ ቀሪብና ኢና ትብል ያ ማለት እዩ ሕጂ ግን ክጥቀመላ ይክእልኒ ቤተ ክርስቲያንና ተዛዚሚ እዩ ተፈጺሚ እዩ ግን ታቀሪብና ኢና ኣይተረፈትን ቤተ ክርስቲያንና እንቋዕ ተፈጸመ ንዑ ኣይንጥቀመሉን ግን ካብቲ ኩሉ ለወባታት ተዋህበኒ ዋዕ ንሕናስ ዕዳ ናይ ቤተ ክርስቲያን ኣለና ኣብዚ ገለ ካብቲ ከመስግኖ ዝደሊ ንሕና ምስቲ ዝነበረ ንቤተ ክርስቲያን ንምፍጻም ምስኡ እኹል ገንዘብ ስለ ዘይነበረና እምበኣር ብቦንድ መልክዕ ልቃሕ ህሰብ ንክህብ ሓቲትና ህዝቢ ከዓ ብዘለዎ ዓቕሚ ልቕሑ ብቦንድ ኣፍሲሱ ማለት እዩ ኮይኑ እቲ ዕዳ ናይ ቤተ ክርስቲያን ካብቲ ዝነበሮ ልዒሉ ማለት እዩ ሕጂ ንሕና ነቶም ቦንድ ዝሃቡ ምስጋናና ወሰን የብሉን ብጣዕሚ ኢና ንምስግኖም ብሳላ ፃዕሮምን ናታቶምን ከዓ ቤተ ክርስቲያንና ኣብ ዝበፂሕዎ ዘሎ ደረጃ በፂሑ ማለት እዩ ግን እቲ ዕዳ ምዃኑ ስለ ዘይተርፎ እጁን ሓላፍነትና ስለ ዝኾነ ንደቅና ከዓ ትምህርቲ ሃይማኖቶም ባህሎም ንኽፈልጡ ዳ እምበር ዕዳ ከነውርሶም ስለ ዘይንደሊ እቲ ዕዳ ናባና ናብ ወለዶም ኮይኑ ከመይ ጌርና እቲ ዕዳና ነፋኹሶ ከመይ ጌርና ነቃልሎ ኣብ መጨረሽታውን ከመይ ጌርና ንኸፍሎሞ ንደቅና ዕዳ ከይገደፍናሎም ካልእ ዝዓበየ ስራሓቶም ንኸካይዱ ሓደ ካብቲ ድልየታትና እዩ ማለት እዩ ብሕፅር ዝበለ ቀሪብና ኣለና ን1 ሚልዮን ዶላር ንዝፋንድሬዚንግ ልና ከነውፅእ ቀሪብና ኣለና ሕጂ እታ ቀሪብና ቦታ ያቀይራ ዘላ ሕጂ ንሕና ካብ ስራሕና ኣብ ሓፂር ግዜ ደው ከነብል ኢና ምስ ናይ መጨረሽታ ግዜና ምስ መመረቕታ ቤተ ክርስቲያን ክኸውን እዩ ግን እዚ ኣባል ናይ ፋንድሬዚንግ ቲም ናይ ገንዘብ ምውፃእ ሽማግለ ንሕና ብዘለና ዓቕሚ በዚ ንኸዶ ዘለና ዕዳና ንምቅላል ይኹን ንዝተፈላለየ ምምሕዳራዊ ጉዳያት እውን ስለ ዝድለ ኣስታት ን1 ሚልዮን ገንዘብ ንኸነውፅእ ክሳብ 180,000 ተሪፍና ስለ ዘሎ ብዘለና ዓቕሚ ነዚ ንኸነውፅእ እዩ ስለዚ ነዚ ኣብ ግብሪ ንምውዓል መዲብናዮ ዘለና ንዋናጨፍ ኣለና ድሮ ጀሚርና ኣለና እቲ ኣገባብና ከዓ ብቴክስት ገርና ናብ ኩሉ ኣባል ቤተ ክርስቲያን ንሰድ ኣለና እቶም ዝኸፈልኩም ኣለኹም ብጣዕሚ የቐኒየልና ኣብዚ ውሽጢ ዓመት እዚ ብብዝሒ ዝኸፈሉ ኣለዉ ብጣዕሚ የቐኒየልና ግን ሓፃር ስቶሪ ሓፃር ዛንታ ክነግረኩም ንሓደ ኣባል ቤተ ክርስቲያን ሲ ኣብቲ ምስ ጀመርና ቅድሚ ዓመት ኣቢሉ ኣብ ዓመት እውን ኣይገብርን ሓደ እንታይ ትገብሩ ኣለኹም ኣበይ በፂሕኩም ኣለኹም ፋንድሬዚንግ እንታይ ትገብሩ ኣለኹም ኢልኒ ዋ እሞ ሕጅስ ንሕና ንቀራረብ ኣለና እቶም ዝኸፈሉ ከፊሎም እዮም ብኦንላይን ይኹን ብገለ ከፊሎም እዮም ነቶም ዘይከፈሉ ከዓ ወይ ፅሑፋት ክንሰደሎም ብቴክስት ስልክ ክንድውለሎም ንቀራረብ ኣለና እዚ ንገብር ኣለና ኢለዮ ትጋገዩ ኣለኹም እዚ 5,000 ዝኸፈለ እዩ ዝብለን ዘሎ ብዝቁርብ መዓልታት ዝኸፈለ ንሕና ኸ ከፊሎም ኢልኩም ሲ ክትገድፉና በረከት ንመድህኒ ዓለም እኳ እዩ ዝኾነና ስለዚ ንኹላህና ብሓባር ደውሉልና ብሓባር እቲ ቴክስት ስደዱልና እሞ እቲ ዓቕምን ድሌትን ዘለዎ ክሰርሕ እዩ እንደገና ክህብ እዩ እቲ ዝኸፈለ ከዓኒ ዋላ ሓንቲ ዝስምዖ ነገራት የለን እቲ ድልየት ዘለዎ ዓም ዝኸፈለ እውን ክኸፈል ክእል እዩ በረኸት እዩ ዝኾነ እሞ ንኹላህና ዳ ስደዱልና ኢልኒ ንሕና እውን ተዘራሪብናሉ ሓቂ እዩ ዝወዲ ተጋጊና ነርና ንሕና ሓቂ እዩ ዝወዲ ኢልና ናብ ኩልኹም እቲ ቴክስት ክንሰድድ ኢና ድሮውን ዝበፅሓኩም እውን ትህልው ማለት እዩ ከመይ ገርኩም ከም ትኸፍሉ ኩሉ ኣብኡ እቲ ፅሑፋት ኣብኡ ኣሎ
فليتكم مونا لكم جن كنسدلكم هنا أتوم زخفلكم أي تشجروا عند حرد دليكم برختني بيت كريستيان نخا خمتي حاونا زبلنا خمو كتقبروا تقوليهم بتعني نمسجن مالتي كالي اتي بزعبانا لوتري اي رسعنايون لوتري كتودقيا اب ممرقتا معلت مالتيو جن حجون كنجمرينا تلوتري كنقصلينا سلازي بزتخ على متن نيعرختكم يكون بيتسبكم يكون نعاهم قصالي لوتري مسيو كابز مص زلو سومن كنجمرو سلازخنا نزون كتحابرنا بتحتنا نحتت مالتي أبوي كشي ذهبنا حنتي مركوسا لا باينا نزور زلنا نسخة أنت يا تبل أملاخ سماي كقنعلنا إمو نحنا بارتو تنسينا كنعيينا نايب حكي أملاخ سماي أقنعلنايو حجون نتزلو عدانا كنكفلينا كنقدلينا أما يجرشت كنكفلينا عدا ندقنا أي كنقد فلومنينا مالتي بزي نزخونا يكون بنايلو ترز ملكة المدح حجي مس مرحتي كنزارابينا كاو أخت وسد تخليهم أم مخفالون مسيكم تكفلوا تخليهم ويون أونلاين ون صحفات كنسدلكم هنا نايقل يخم قصر السلكي يبلنا ندحر زي دوينا لكم قريتا قصر السلكي سلا زي بلنايو نايقل قل سبات سلا زي بلنايو بزل عقمي قصر السلك رخيمنا خندوا ولينا ندحر زي كإلنا جن قصر السلكي سلا زي بلنا تراحيو أما سعني لكم بالسمعكمني بتعني يغني اللي اتقندي مسقانا زقبو خا كام مجمريا كساب حجي كيسلكهم بحبو بتبعت رغيبكم زي كونه نبيت كريستياننا إلكم كم زجركم نبيت كريستياننا أبز درجازي إذا كل مؤمنا نبيت كريستيان أبزي بزبصحكمو مسقانانا وسنيا بلون يغني اللي كمي حالكم يا مسكن لو زابل استمسجن يخون سمع الله أي سمع عنها دابلكم من أوروب يسكفن اللهم زوم بفلاي أب أونلاين دلهم عوكب الكفتني يا عندنا حاونا سلامون and كلهم جنزب دلباوي fundraising team يقبروا زلهم صراحة زابل عصبهم يهابكم أبصمون زي المسيحهم بأونلاين قد ذهبكم نا قد من بابي حدا أبو قد مور حبي لوسي مكينة مسيحهم أبدا أفدق رهيبا من تشيك هبوني أجيتا تشيك أم مكينة أب غلاب باكس أمتا بس عاد حلقن دايد لهم رهيبا يا مالتي سو كم ببياناتهم ملأتي مدهاني ألم أبوي صلوتي سمعها نزلمنكوخا لازم فتصم كالي إن مسجنكو إنه خم كالي مبسعي نعتان كان شمعة خان إلى
ዝኣተኽዋ $100 ብፖስት ኣብዚ ፖስት ኣብ ፖስታ ገብረል ሰድዳ ኣለኹ ደስ ኢሉኒ ስምካ ይባረኽ ኣሜን ኢሎም ቅድሚ ወርሒ ዝሃቡ ንቦየ እሞ እዚኣ ከንብባ ስለ ዘለኹ እየ ኣብ ሓደ ኣቦ ዝሓለፈ ሰሙን 20 ኢሎም 200 ሓደ ስድራ ቤት ናይ ኣባልነት ኢሎም $100 ሓደ ሓውና ናይ ሓላፍነት ናይ ፍትሓት ኢሉ 150 ሓንቲ ኣደ ሞባይለን 200 ሓደ ሓዊ ናይ ኣባልነት ኢሉ 210 ሓንቲ ሓፍትና ናይ ፍትሓት ኢላ 300 ብመንገዲ ፖስታ ዝመፀና ሓደ ስድራ ቤት ሞባ ናይ ቅዱስ ገብርኤል ኢሎም 100 ሓደ ካብ ዌስት ቨርጂኒያ ንቤተክርስቲያንና ክርኢ ዝመፀ ሓውና ሞባይሉ $100 ሓደ ስድራ ቤት 600 ናይ ኣባልነት 250 መብፅዓ በጠቅላላ 850 ሓደ ስድራ ቤት ናይ ኣባልነት ኢሎም 280 ሓደ ስድራ ቤት 300 ናይ ሞርጌጅ ሓገዝ ኢሎም ናይ ኣባልነት ኢሎም ከዓ 120 ናይ ማሕበር ተስፋ 120 ናይ ማሕበር ተስፋ በጠቅላላ 720 300 ናይ ሞርጌጅ 300 ናይ ኣባልነት 120 ናይ ማሕበር ተስፋ ሓንቲ ኣደ 10 100 ሞባ ድማ 150 ጠቅላላ 250 ሓደ ካብዞም ሎሚ ዘፍትሑ ሞባ ኢሎም 200 ሓደ ስድራ ቤት 20 ኢሎም 300 ካብዘን ሎሚ ተቀበላ ሓንቲ ኣደ ሞባ ኢለን 70 ማሕበር ተስፋ 60 ጠቅላላ 130 ካብዘን ሎሚ ተቀበላ ሓንቲ ኣደ 20 ኢለን 200 ሓንቲ ኣደ ሞባ ኢለን 100 ሓንቲ ኣደ ካብዘን ሎሚ ዝተቀበላ ሞባ ኢለን 200 ሓንቲ ሓፍትና እግዚአብሔር ኣብዚ ስለ ዘብፅሓኒ የመስግኖ ንመድሃንያለም ኢላ 200 ካብዘን ሎሚ ዝተቀበላ ሓንቲ ኣደ ሞባ ኢለን 100 10 30 ማሕበር ተስፋ 20 በጠቅላላ 150 ካብዞም ሎሚ ዝተቀበሉ ናይ ፍትሓት ኢሎም 100 ኣብ ኦንላይን ከዓ ሓደ ሓውና ሞባይሉ 33 ቅርሺ ሓደ ሓውና 20 ኢሉ 106 ቅርሺ ሓደ ሓውና ሞባይሉ 40 ቅርሺ ሓንቲ ሓፍትና ሞባይላ 50 ቅርሺ ሓደ ሓውና ሓገዝ ንቤተክርስቲያን ኢሉ 124 ቅርሺ ሓደ ሓውና ናይ ሞባይሉ 25 ቅርሺ ሓንቲ ሓፍትና ናይ ወርሓዊ ኣባልነት ኢላ 50 ቅርሺ ሓንቲ ሓፍትና ሞባይላ 10 ቅርሺ ሓንቲ ሓፍትና ናይ ኣባልነት 150 ሞባ 20 ጠቅላላ 170 ሓደ ሓውና ብዜላ ቢሉ ዝመፀና ብ600 ቅርሺ ሓንቲ ሓፍትና ናይ ኣባልነት ኢላ 50 ቅርሺ ሓደ ኣቦ ናይ ኣባልነትን ናይ ሞባእን ኢሎም 100 ቅርሺ ጠቅላላ ሓደ ሓውና ናይ ኣባልነትን ናይ 12 ወርሕን ሞርጌጅ ናይ 2021 ማለት እዩ 150 ሓንቲ ሓፍትና 20 ኢላ 50 ሓደ ሓውና ፍትሓት ናይ ወለተ ትንሳኤ ኢሉ 500 ጠቅላላ 258 ሰናይ ሰንበት ይግበረልና ይቀኒየለይ أدنن أرستكم
ቅድመ እግዚአብሔር አምላክነ በደገብሩካ ከመ ይባርክሙ እግዚአብሔር ይባርከነ ወይስሐለነ استغاهم بارك أشياء من هزب خادحن حساب نزل العالم واش هزب خادحن قوم بارك حساب نزل العالم واشياء من العلاب اللي من بخبر دم حدا ودخا ويتانا مدحينا يذكر سو تترخيان بجاز خون كيان بيت كريستيان كحلوا ان نقصات الموكان انت خانات مؤمنان نقدس حزب معقبتكم صباح بيت كريستيان كحلوا بزا قدس بيت كريستيان زي ازمصاكم زتاكبكم تقومكم من زتصلخم من قدسكم زبلعكم كبر دم خاصتكم بفلتة من زي فلتة حاتياتم تكبركم من تسقوا سقام ملكوت من تدموا دم حق سرعة يسوع كريستوس ود እግዚአብሔር ጸሎት ወደ ማርያም ድንግልና ሕልና ንጽሕት ድንግልና ስጋ ኃጢአት ተመዝሓለፈ ይምሓርኩም ብዝመጽእ ያለኹም ባፉን መንፈስ ቅዱስ ከማ ሰር ኃጢአት ፍታሕኩም እግዚኦ መሐረና ክርስቶስ ንበዓሰተ ኩለተ እግዚኦ መሐረና ክርስቶስ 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 ዝሓለፈ ይምሓርኩም ብዝመጽእ ያለኹም ባፉን መንፈስ ቅዱስ ከማ ሰር ኃጢአት ፍታሕኩም እግዝእትነ ማርያም መሐረና ክርስቶስ ንበዓሰተ ኩለተ እግዝእትነ ማርያም መሐረና ክርስቶስ እግዝእትነ ማርያም መሐረና ክርስቶስ ማርያም መሐረና ክርስቶስ ማርያም መሐረና ክርስቶስ እግዝእትነ ማርያም መሐረና ክርስቶስ እግዝእትነ ማርያም መሐረና ክርስቶስ መሐረና ክርስቶስ መሐረና ክርስቶስ እግዝእትነ ማርያም መሐረና ክርስቶስ እግዝእትነ ማርያም መሐረና ክርስቶስ መሐረና ክርስቶስ እግዚአብሔር ያሃሎ ምስለ ኩልክሙ አሜን። እግዚአብሔር ንባረቱ ይባርከና ዝተቀበልና የስጎን ደሞ ንሕድገት ሓጢአት ይኹነና ኩሉ ሓይሊ ሰላም መንፈስ ንደቂ ስልጣን ሃበና ምሕረት ዝመልአት በረኸት ቅዱስ ኢልካ ንዓኹልና ንፅበለና ካብ ኩሉ ክፉ ምግባር ኣርሕቐና ናብ ኩሉ ምግባር ሰናይካ ፀንብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወት ረከብነ ኃይለ መስቀሉ ለኢየሱስ ክርስቶስ ያከብዮ አሁን ናብ ዝቅዱስ ናብ ዝገበል አሁን ድማ ወገይታ ካብቲ ንስኻ ዘዳለኻልና በታትካ ክንቅበል ከቤራ ሓጢአትና ተሓዲጉ ተራጊፍልና የና እግዚአብሔር አምላክ ካኻ ከተብዛሓልና ንለካለና ከምቶም እሙናት ዓብየ يوم ذلك يوم نحن أمنات كنا هنركب هوبتنا خنللي يومنا خفتلنا እግዚአብሔር አምላኽና هوبتنا خنتقمل ድማ بعل خدقفنا وغويتا نتم زحمم ህዝብኻ በፀሓዮም ፈውሶም ነቶም ፈሒሎም ዘለዋ ክቦም ስጋም ብነብስን ተኣስሉ ድማ መቃውዕትን ስለ ዘንበቴኻ ሓራውፃዮም ኣብ ደገ ቤተ ክርስቲያንካ ብእምነትን ምሕረትን ክፈተልና ንሕና ድማ መንፈስ ክንሰግድ እግዚአብሔር አምላኽ ጻድቃ ይኹነልና መንገድና ክንቅይር ንስኻ ብትደልዮ ንስኻ بتحقق تخبرلو نحنا بنصدقلو መንገድ ክንመላለስ ድማ ብርሃን ካብርሃልና ነቶም ዝሓመሙ ፈውሶም ነቶም تعرفوا መንግስትኻ ውርሰልና ንዝሓዘኑ መፀናንዕ መንፈስካ ስደደልና ኦ ጎይታ ኩሎም ባሮትካ ብዙሕን ውሕድን ሕቡእን ግህድን ቤትካ ንዝለኣኹን ዘምፁን ድማ ዘይሓልፍ መዝገብካ ተሓፈሎም ኣብዚ በረኸትካ ፍትሰሎም ኣብ ሰማይ ድማ ንፅድቂ ፀሓፈሎም እግዚአብሔር አምላኽና ካብቲ ዝሃብካና ውህበትካ ምስ ንቅበል ومنات نا يبوي بروخات نعونا بزح تشيوم مزبل سراتا وقالينا نسمع مو እግዚአብሔር አምላኽና ነዝኽ ምስጢር ዝኽ ነስተውዕሎ ድማ ርዳእና ዝዛዕረፉ ባሮትካ ገብረ ክርስቶስ ወልደ ኪሮስ ገብረ ማርያም ወለተ ትንሣኤ ወለተ ነቢያት ወለተ ስላሴ ወለተ መድህን ወለተ ሃይማኖት ወለተ ህይወት አስካለ ማርያም ቅድስት ሐና ወለተ ማርያም ነብስ ኩሎም ሰማዕታት ገነት መንግስተ ሰማይ ዓርፈልና
ከምተን ሃዋርያት ዝመሃርካዮም ጸሎት ኣብ ሰማያት ነብር ኣቦና እናበልና ንጽዋዕካ ኣለና ሰማያት ነብር ኣቦና መንግሥትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንበደልና በደሎም ከም ተሓልፍና ሎም በደልና ብዛና ሕደገልና رب أدهننا برفتنا يجوتنا من مستن حائلا كبر نزلال ناتك إمامين وادينا رسنك الماريا ناكل جبريل ملا سلام لك الله بحلنا خدن قل زقاون نقل خادك زهير قيدا سراوي سلام لك الله نستخاف نستبرخ ديخي رمها تنكم برخي وملت تسقاق جابير مساخي وفتت لسي بلقي حتى أدنان حاركنا نفتوه تخيص كرسوس تانا محل من لنا آمين ክንወፅእ ከለና ከምዛ ሕጂ ኮፍ ኣብ ባህላና ርሕቀትና ሓሊና ጠጠው ኢልና ዘለና ክንወፅእ ከለና ከዓ እታ መኽፈልቲ ክንወስድ ከለና እታ ርሕቀትና ሓሊና ክንወፅእ ሓደራ ኣብኡ ክፅበየኹም እዮም ክንወፅእ ከለና ንሶም ተዘውፅና ከማን ደስ ምበለኒ ብዝሒ ስለ ዘለናሲ በታ ሓንቲ ማዕፆና ነዚያ በዚኣ ይንወፅን ኢና በዛ ማእኸለይቲ ዘይኮነሲ በታ ነወይቲ ማዕፆና እሞ ንወፅእ ኣብኡ ኣለዎ ተቐሪቦም ኣለዉ يأنيلي جن أبتاز اللهم أنت تسنيحكم بعلنا عند تصوعنا خنوصاكم يأنيلي